ኣነ ከምታ ዝበልኩኺ እዚኣ ግን በጃኺ ኢለኪ። እሺ። ክነግረኪ። እንደውም ጽንሒ፣ ኣይትእተው እሞ ላይቭ። ኣትየ ኣለኹ፣ ላይቭ ኣይትእተው። ኣትየ ኣለኹ፣ ከይደ ኣላ። ኦያ፣ እወ። በቃ። ደውልለይ በዚ ኢኺ ብንታ እዚኣ፣ ሽሙ ግን፣ እወ። እዚኣ እወ ክድውለልኪ እንድየ በይኑ ክትኮን ከለኺ ግን ነገሩ እዚኣ ግን ሓደራ ሂበካ እሺ፣ ኣለኹ። ሓደራ። ሓራይ፣ ሓራይ ዓባይ ዝሓፍ። ስራሕ እያ። ኦኬ። ዓባይ ፕሮጀክት እያ። ኦኬ። እዚኣ ንህዝቢ ትጠቅም። ንኹሉ፣ ንመንግስትኻ፣ ንህዝብኻ፣ ንዓድኻ፣ ንብዙሕ እዩ ዝጠቅም እዚ። ያ። ንብዙሕ። ጽቡቕ ኣለኻ። እና ሓደራ እዚኣ ካልኣይ መዓልቲ ደዊለ ሓራይ። ክሓተኪ እየ ማለት እዩ። ሓራይ፣ ሓራይ፣ የቐንየለይ ዝሓፍተይ፣ እሺ። በቃ፣ ዒድ ሙባረክ ንኹልኻ ሞስሊም ኣብ ዓለም ሙሉእ ዘለኻ። ያ። ሞስሊም ዝተባሃልካ፣ ትግራዋይ ኩን ዋላ ካሊእ ኩን። ብመጀመርታ ነቶም ተጋሩ፣ ነቶም ኣሕዋተይ ዒድ ሙባረክ ይብል። ቀጺሉ ድማ ኣብ ዓለም ዘለኻ ሞስሊም ዒድ ሙባረክ። የቐንየለይ፣ ኣላህ ይባርክ ፊክ። ኦኬ። ሓራይ ዝሓፍተይ፣ እሺ። እሺ፣ መዓር። እሺ። እሺ፣ በቃ። ኦኬ። ብጣዕሚ እየ ዘመስግን። ከም ዝሰማዕኩሞ እቲ ፕሮጀክት ዝገለጸቶ ማለት እዩ፣ ብዛዕባ ናይ ነጃሽ እንድዒ ተቋሪጻ፣ ላይቭ ተቋሪጻ፣ ሕጂ እንደገና ሓድሽ ኣትየ ኣለኹ። ብሞባይል እንድሕር ኮይኑስ እንታይ ከም ዝኾነ ቁርጽ ቁርጽ ይብል። ዝኾነ ኮይኑ እስከ ትድውሉ ኣለኹም ካልኦት ክሪኦ። ላይፍ ኣሎ ማለት ድዩ? እቲ ሓደ ኣይወደአን። ክልተ ላይፍ ድዩ ኮይኑ? እስከ ንገሩኒ፣ ክልተ ላይፍ ከመይ ገይሩ ክኸውን ይኽእል? ኦኬ፣ ስቲል እቲ ሓደ እውን ኣይተቋረጸን ማለት እዩ። መጺኹም ዶ ንኢ? ኦኬ። ዓላ ኩሊ ሓል፣ ከምዚ ዝመስል፣ ኣላሁ ሙስተዓን፣ ኣላሁ ሙስተዓን እዩ ዘብል። እስከ መን ኣለኹም ደዊልኩም? ድውለልኩም። ኦኬ፣ መን ኣሎ ዝደውል? ኣለም ደዊላ ኣላ። መን ኢኻ ኸ ደዊልካ? ኦኬ። ዒድ ሙባረክ፣ ኩልኹም ዒድ ሙባረክ። እስከ ሕጂ ዝደወልኩም እንተለኹም፣ እወ፣ መን ኢኻ ደዊልካ? ክድውለልካ። እቲ ሓደ እውን ኣሎ ይመስለኒ፣ ምኽንያቱ ይሪኦ ኣለኹ ላይቭ እቲ ሓደ ከኣ ስቲል። ክልቲኡ ብሓደ ይኸይድ ኣሎ ማለት ድዩ? ይድውለልካ ኣለኹ፣ ብረይ፣ ብረይ። ወይ እቲ ቻርጅ ኣምፅአዮ ሲ ረሲዐዮ ድየ? ሃሎ? ሃሎ፣ ሃሎ። ሰላም ዲ? ሰላም፣ ኣላህ ይባርክ ፊክ። ከመይ? ሰላም፣ ሰላም። ኣብ መስመር ዘለኻ ሓቂ? እወ፣ እወ፣ መስመር ኣለኹ። ተዛረብ። መጀመርያ ዒድ ሙባረክ። ኣላህ ይባርክ ፊክ። ሹክራን። ካብኡ ቀጽለ ብዛዕባ እቲ ሙስሊም ወይ ከዓ ኣብ ትግራይ ዝወርድ ዘሎ ወፅዓን ኩሉ ኣተሓሒዝካ እንድዩ። እወ። እሱ ኣፈላላይ የብሉን ማለት ሲ፣ ትግራዋይ ክጠፍእ ኣለዎ ብዝብል እምበር፣ ያ። ትግራዋይ ሙስሊም ይኹን ክርስትያን ይኹን ከጥፍኡና እንድዮም። እቲ ሓሳቦም ግን ክንጠፍእ ዲና ኣይንጠፍእን ብዘየገድስ። ያ። እቲ ቀንዲ ኣነ ክብሎ ዝደሊ ግን ኣብቲ ናይ እስራኤልን እዚ ፍልስጤምን ያ። ብዛዕባና ማለት ኣነ ብዛዕባ እቲ እስራኤልን ፍልስጤምን ንዓና ኣይምልከተናን እዩ። ያ። ሃገር ምስ ሃገር እዩ። ብዘየገድስ ሙስሊም ይኹኑ ክርስትያን ይኹኑ ማለት፣ እቲ ኣብ ዓድና ዘሎ ጉድኣት ከጋጥም ከሎ ብዛዕባና ዝተዛረባ ነገር የብለን ሰብ። ንሕና እውን ብዛዕባ እንዛረቦ ነገር የብልና። ካብ ወፅለ ግን፣ ብሓፈሻ ግን ሙስሊም ተጋሩ ማራ ኢና ኮሪዕናልኩም። ማራ ኢና ከዓ ዋ እንታይ ሙስሊም ተጋሩ ኢልካ እውን ዘረባ የለን። ኖርማል ኣፈላላይ የለን ኣብቲ ሰብ ብሓንሳብ ኢና ንነብር። ያ። ብዙሕ ኣየናይ ሙስሊም ኣየናይ ክርስትያን እውን ብዙሕ ንምፍላይ እውን ኣፀጋሚ እዩ። ትክክል፣ ትክክል። ናይ ብሓቂ፣ ትግራዋይ ንክነብር ኣይተፈቐደሉን። ብዝጋብሔር ፈጣሪ እምበር ሰብ ክነብር፣ ሰብ እኮ ክንደይ በቲ በቲ ኢሎም ከጥፍኡና እንዲዮም ሕኩት ዝብሉ ኣለዉ። ግን ኣምላኽ ይመስገን ደሓን ኣይንጠፍእና፣ ክነጥፍኦም መሊስና ደኣ ክነጥፍኦም ኢና እምበር። እወ፣ ናብኦም ክትምለስ እያ። ናብ ዝኾነ ግን ኣንዊሐልኪ ኣብዛ ናይ ጭቕጭቕ ንእሽተን ፈጢራ ነራ፣ ኣብዚ ንእሽተን ኣብዚ ቲክቶክ ገለ፣ ኣብዛ ናይ እስራኤልን ናይ ፍልስጤምን ግን ንእሽተን ክዛረብ ደልየ ነረ። ኣብኣ ኣይትምልከተናን እያ። ፍልስጤም እዚ መስግን ናይ ትግራይ እቲ ካልኣይ መበል ካልኣይ ኣብ ዓለም ድዩ? እቲ መበል መስጂድ ኣልኣቅሳ እንታይ ኣይተዛረበ። መስጂድ ኣልኣቅሳ። እስራኤል ከዓ እቲ ብዛዕባ ኣክሱም ኣይተዛረበት። ኣየእትወናን፣ ሃገር ምስ ሃገር እዩ እሱ። ንእሽተይ ናብኡታት ገለ ታሽሙ ተፈጢሩ ነይሩ መስለኒ። ናይ ቲክቶክ እኳ ኣይተኸታተልክዎን። ኣነ ግን ኣውሪደ ነይረ ናይ መስጊድ፣ ብኡ ዝመፀ ፅሑፍ ኮሜንት ገይሮም ነይሮም። ሕጂ እኮ ዓፀዮ፣ ብዙሕ ኮሜንት ገይሩ ኩሉ ኣየንበብክዎን ሓቂ ሓይሽ። ግን ገሊኦም ከምዚ እንታይ እተወና ንስኺ ገለ ገለ ኢሎም ተቢሎም። ኣነ ከዓ እቲ ዘውረድክዎ ምኽንያት ከዓ ቪድዮ ገሊፀ ነይረ። ብናይ ሃይማኖት ተመልኪተ ዳ እየ ተዛሪበሉ እምበር፣ ከም ንሳቶም ሲ ንዓና ሲ ኣበይ ከም ዘለና ኣሰርና ዝፈልጡና እውን ኣይኮኑን። ንዓና ሲ ኣበይ ከም ምህላውና እኳ ዘይፈልጡ ህዝቢ እዮም፣ እንድሕር ብከምኡ ክንሪኦም ኮይንና ማለት እየ። ከም ፍልስጢናውያን ሲ ትግራይ ዋላ ተጋሩ ዋላ እስላምና ዋላ ዘይእስላምናስ ንዓና ቁልሕ ኢሎም ዝፈልጡና ኣይኮኑን። ከም እስላም ናይ ዓለም ግን ክተተሓሕዞ ከለኻ ግን ከምቲ ግቡኡ እንድሕር ብሃይማኖት እኳ እንተርኢናዮ ሲ ዋላ እቲ ክርስትያን ነቲ ክርስትያን ሓዊ ክድግፍ ይግብኦ፣ እስላማይ እውን ንእስላማይ ሓዊ ክድግፍ ይግብኦ። ከምኡ እዩ ነይሩ። እቲ ኖርማል ቀደም እውን ከምኡ እዩ ነይሩ። ከምኡ እዩ ስጋብ ሎሚ ከምኡ እዩ ነይሩ። ግን ኣብ ሰዓት እዚ ግን ከምኡ ይኮነን። ከምኡ ይኮነን። ሕጂ ኣብዚ ኩናት ዝካየድ ዘሎ እቲ ሓውና ክርስትያን እስላም ትግራዋይ እዩ ዝመውት ዘሎ። በቲ ዝቐትል ዘሎ ከዓ እስላማይ ክርስትያን እዩ። ኤግዛክት፣ እወ። እዚ ኣፈላላይ እዩ ዝኸውን ዘሎ ማለት እዩ። እወ። እቲ ቀደም ከምኡ ነይሩ፣ ሕጂ ግን በቲ ብኤርትራ ዝቐትል ዘሎ ኣስላማይ እዩ፣ በዚ ከዓ ዝቕተል ዘሎ ኣስላማይ እዩ። እወ። ኩሎም ሲ ብሓደ እዮም ዝቐትሉና ዘለዉ። ኩሎም ብሓደ እዮም ዝቐትሉና ዘለዉ። እሱ ከዓ ንሕና ከመይ ጌርና ካብዚ ዘለናዮ ጸበባ ወፂና ብሓንሳብ ብሓደ ደው ኢልና ክርስትያን፣ ሙስሊም፣ ካልእ ካልእ ከይበልና ከመይ ኢልና ንውፃእ ካብዚ መከራ? እቲ ህዝብና ከመይ ኢሉ ይውፃእ ደኣ ክኸውን ኣለዎ እምበር ብዛዕባ ዘይምልከተና እንታይ ድዩ ይመስለካ? እንታይ ድዩ ይመስለካ? ንኩሉ ነገር ጽልዋ እንድዩ ግዴታ ኣብ ዓለምና ዝርከብ ዘሎ እንድዩ። ክመጽእ እንከሎ ሲ ናይ ግዲ ንሕና እውን እቲ ርእይቶና ዳ ኢና ክነቕምጥ ዘለና እምበር ኣይትዛረበሉ ክትብል ኣይትኽእልን። ምክንያቱ ናይ ዓለም ጽልዋ እዩ። ኩሉ ኣብ ሜድያ ትከታተሎ፣ ትሰምዖ፣ ትሪኦ ስለ ዝኾነ፣ ግን እንታይ ዓይነት ርእይቶ ኣለካ እሱ እዩ ተገዳሲ። ንኣና ከዓ እንታይ እየ ተማሂርናሉ፣ ርኢናዮ እኮ መን እዩ ናህና መን እዩ ዘይናህናስ ርኢናዮ። ሕጂ ኣብዚ ሰዓት እዚ ተዓዚብና፣ ብዙሕ ነገር ተዓዚብና ማለት እዩ። ስለዚ ሕጂ እውን ነቲ ትግራዋይን ዓቢ ትምህርቲ እዩ ዝኾኖ እምበር ንሳቶም እኮ ርኢኻ ዋላ በምሓሩ ደረጃ እኮ ወፂኦም ይዛረቡ ኣለዉ። ተበዲሉ እዩ ህዝቢ ትግራይ፣ እንታይ ሽግር ኣለዎ? በቃ ዝሓለፈ ሓሊፉ ረሲዕናሲ እንደገና ወላ ሓንቲ ከም ዘይተረኸበስ ኣተዓራሪና ኣሕዋት ንኹን ኢሎም ተዛሪቦም። ደፋራት ኣለዉ ከም ኢሎም እውን ተዛሪቦም እዮም፣ ርኢኻዮም ኢኻ። ሕጂ ሲ ከመይ ገይሩ ከምኡ ክኸውን? ጋና ህዝብና መቐመጢኡ ዘይትፈለጠስ፣ መምሰልቲ። እወ፣ ቀጽል። እወ፣ ጽቡቕ ኣለኻ። እዚ መምሰልቲ እዮም። ኩሉ ግዜ እንታይ ይገብሩ? ይሓርዱኻ እሞ ተመሊሶም ከዓ ይመሳሰሉ። እወ። እዚ ኣምሓሩ ድራማኦም ኩሉ ግዜ ኣነ ክሪኦ ከለኹ፣ እወ። ኣብ ታሪክ እውን ዳርጋ ከምኡ ይመስለኒ እንተዘይተጋግየ። እዩ፣ እዩ፣ ግን ወይ እቲ ጌጋ፣ ይሓርዱኻ፣ ሓሪዶም እቲ ይቐትሉኻ፣ እቲ ሬሳ ይምጥሉኻ። ካብኡ ከዓ ሕርድ ነይሮም፣ ደሓር ከዓ ሰብ ዶ ሓዋት ዶ ገለ እንዳበሉ ዝፀጋግዑ። እሞ መን እዩ ዝዕሾ ዘሎ? ንሕና እቲ ሽግር እንኮ እንታይ ይመስለካ ብረይ? ንሕና ከም ተጋሩ ኢና በቃ ክንቅየር ዘለና ኣብ ሰዓት እዚ። ንሕና ነንሕድሕድና ተደጋጊፍና ንሃገርና ንባዕልናን እምበር ርኢናዮ። ካብ ብሕጂ ሲ ናፍትን ናፍትን ምጽጋዕ ሲ ኣየድልዮን እዩ ትግራዋይ። በቃ ኩሉ ግዜ ኣነ እውን ከምኡ እየ ዝብል። መርገጽ እሶም ሕጂ ወይ ብሃይማኖት ተመሲሎም ክኣትዉ እዮም፣ ወይ ኣሕዋትኩም ኢና ገለ እንዳበሉ ተመሲሎም ክኣትዉና እዮም። ተመሳሲሎም እዮም። ኩሉ ግዜ እዚ ኩሉ መከራ ዘብፅሑና ዘለዉ ዓመታት ዘመናት ዝኸደ እዩ እዚ። በቃ በቲ መገዲ ተሰኣኑ፣ በቲ ብሃይማኖት መፁ፣ ብካልእ እንዳመፁ እዮም እዚ ኩሉ ታሽሙ ገይሩ። ተገሪህና ንሕና ከዓ ንፈልጦ ተኣምር ኣይነበረና። እቲ ነገራት ምስ ተፈጠረ ሕጂ ኢና እምበር ንሪኦ ዘለና። ከምዚ ማለት ፅልኢ ከም ዘለዎም ኣይንፈልጥን ነርና። ብጣዕሚ ስጋብ ከምዚ ኖርማል ፅልኢ ድማ ኣይኮነን እምበር፣ ዋ፣ መጠኑ ዝሓለፈ፣ ገደቡ ዝሓለፈ ፅልኢ። ሰብ እኮ ንማንም ሕብረተሰብ እኮ ክፀልእ ይኽእል እዩ። ናይ ግድን ኣይኮነን ንኩሉ ሰብ ክፈቱ። ግን ከምዚ ዓይነት ግን ስጋብ ጥፍኣትካ ዝደሊ ፅልኣት ግን ረቢ እውን ኣይፈትዎን። ምክንያቱ ገደብ ኣይትሕለፉ እዩ ዝበለና። ንኩሉ ነገር ገደብ ክንሓልፍ የብልናን። ገደብ ተሓሊፉ ግን ሕጂ ማዕሮ ህዝቢ ትግራይ ክጠፍእ ኢሎም፣ እንዳጠፍአ ድማ ታሕጓሶም እንዳገለፁ ዝኸዱ ኣህዛባት በቲ ይኹኑ በቲ ይኹኑ ኩሎም፣ ካብዚኦም ኢና በቃ ንሕና ክንጥንቀቕ ዘለና ድሕሪ ሕጂ። እወ፣ እወ፣ እሳ ወላ ኣነ እውን ከምኡ እየ ዝብል። ምክንያቱ ተበዲልና ኢና ንሕና። ወላ እቲ ፅልኢ ምሕዳር እውን ፅቡቅ ኣይኮነን እንዲ፣ ግን ንሕና ወላ ብወለድና ዲ ብመንግስትና፣ ስጋብ ክንድዚ ፀላኢ ከም ዘለና ኣይንፈልጥን ነርና። ቀንዲ እቲ ኣብዚ ንክንበፅሕ ዝገበረና እውን ኣቐዲምና ምተኸላኸልና ወይ ካልእ ሜላ ምተጠቐመ ነይሩ ሰብ ማለት እዩ። ግን ኣይፈለጥናን ንሕና። ሕጂ ብመንግስትና ድኽነት እዩ እቲ ፀላኢና እንዳተባሃልና ዓቢና ማለት እዩ። እወ። ብወለድና እውን ብዙሕ ክንድዚ ፀላኢ ከም ዘለና ኣይንፈልጥን ነርና። ብጣዕሚ፣ እወ። ብዝኾነ ደሓን ኩሉ ኣብ ኢድና እዩ። ክሓልፍ። ፈጣሪ። እወ፣ እሱ እዩ ቀንዲ ፈጣሪ ብጎንኻ ምዃኑ እሱ እዩ። ያ፣ እሱ እዩ። እንታይ ደኣ ቀንዲ ግን ረቢ ምሳና እንተኾይኑ ወላ ሓንቲ ፀገም የብሉን። ዘይኢዱ ረኺቡ በዚ እቲ ዝኾነ ኮይኑ ኣሕዋትና እዮም። ኣብኡ ደኣ እተው እምበር፣ ኣሕዋትና ኣይኮኑን። ኣሕዋትና ኣይኮኑን። ኣሕዋትና ኣይኮኑን። ኣሕዋትና ኣይነበሩን። ኣሕዋትና ኣይኮኑን። ኣሕዋት ብደም ኣሕዋት ኮንካ እውን እኮ ስማዕ እንዶ ቃቢል ሃቢልን እኮ ኣሕዋት እዮም። ቃኤል ንሃቤል ክቐትሎ ከሎ ሓው እንድዩ ደኣ፣ ወዲ ኣቦኡ ወዲ ኣዲኡ ቀቲልዎ፣ ግን ድሕሪኡ ጠፊኡ ከይዱ። እዚኦም ናይ ዘርኢ ቃኤል እምበረይ ናህና እዚኦም ኣሕዋትና ክኾኑ ይኽእሉን እዮም። ፈጺሞም ኣሕዋትና ኣይኮኑን። ዝኾነ ኮይኑ፣ በዲሎምና፣ ንሕና ከም ኣሕዋትና ኢና። ንሕና እኮ ንፈልጥ እንዳ ሓቂ ንምዝራብ፣ ኣነ ሕጂ ዶብ እየ ዓደይ፣ ዶብ እዩ። ቅድሚ ወሪሮምና ነይሮም፣ ክንደይ መከራ እዮም ኣብፂሖምና። ክንደይ እሞ እንታይ እሞ ሰብ ወሲዶም፣ እቲ ዝውሰድ ኩሉ ወሲዶም፣ ካልእ ትረፍ ፃሕሊ ገለ ከይተረፈ ኩሉ ሰባቢሮም። ቅድሚኡ ማለት ፅልኢ ነበረን ኣብ መንግስቲ ነበረ ነገር እንድዒ፣ እቲ ህዝቢ ግን ብሓንሳብ ይነብር ነይሩ። ካብቲ ናብቲ ሰላማዊ መናበሮ እዩ ነይሩ ማለት ቅድሚ ምውራሮም። ካብ ምንታይ ከም ተበገሰ ግን ኣይርድኣካን እቲ ፅልኢ። ሕጂ ናይ ሕጂ ግደፍዮ፣ 20 ዓመት ናይ ሕጂ እኮ ብጣዕሚ ከፊኡ ዘሎ እኮ ሕጂ ኣብቲ ኣህዛባት ፅልኢ ምልዓል ምርኣይ እዩ። ቅድሚ ሕጂ ሳብ መንግስቲ መንግስቲ ዝበሃል ነይሩ። ሕጂ ግን ከምኡ ይኮነን ዘሎ። ንሪኦ ዘለና ኣብ ኩሉ ብጣዕሚ ዝሕዝን እዩ። ክውቀስ ኣለዎ፣ ክዝረበሉ ኣለዎ ሰብ። እሶም እንድሕር ዘይቕየሩ ኮይኖም ከዓ ንሕና ክንቅየር ኣለና። በቃ ኩሉ ሓውና ኣይኮነን፣ ኩሉ ፈታዊና ኣይኮነን። ዘላ። ብዝኾነ ግን ኣነ ኣብዚ ሓንቲ ነጥቢ ከቕምጥ ደሊ። ጸሊኦምና ኣለዉ፣ በቲ በቲ ኣብ ክቢ ኣቲና ኣለና። ንሕና ንጥቀሞም ቃላት ግን ህዝብና ኣብ ሓደጋ ዘየእትዎ ማለት ህዝብና ኣብ ኢድ ጸላኢ ከም ዘሎ ከዓ እንዳፈለጥና ክንከይድ ኣለና ይብል ማለት እዩ። ንሕና ኣብ ደገ ኮይና ብንዛረብ ብነውፆም ቃላት ህዝብና፣ እመነኒ፣ ስምዓኒ፣ ስምዓኒ ክነግረካ፣ እዚኣቶም ዋላ መዓር ተተዛረብካ ሕጂ፣ ኣቂዶም ዝመፁ፣ ብፕላን ዝመፁ፣ ሓሲቦም ከጥፍኡ ዝመፁ ስለ ዝኾኑ ዝመልሶም ነገር የለን። ነዚኦም ሓይሊ ጥራይ እዩ ዝመልሶም። ነዚኦም ሕጂ እቲ ህዝቢ ትግራይ ሓይሉ፣ እቲ ወታደር ሓይሉ፣ ናይ ተኸላኻሊ ናይ ትግራይ ተሓይሉ፣ ብሓይሉ ብቕልፅሙ ደኣ ከውፅኦም እንተዘይኮይኑ እምበር፣ ላ ጥዑም ቃል ኣይጠቕሞም፣ ወላ ገለ ይጠቕሞም። ትሪኦም ኣለኻ ኣብ ዝኾንዎ ቦታ ክንደይ ሽግር ይገብሩ ኣለዉ። እንተኾነ ግን ረቢ ይሕፈዞ እቲ ሰብ፣ እንታይ ክንብል ኮይንና? ረቢ ይሓልዎ። ረቢ ምስኣቶም ይኹን። ደሓን ኣሎ፣ ኩሉ ፈሊጦም እንዲዮም። ብዓቕምና ከም ንወፃስ ፈሊጦም እዮም። በቲ ዓወፅ ወፅ ኣብዚሖም ዘለዉ። እቲ ሰላማውያን ሰባት ኣንጋላቲዖም እምበር ደሓን ክንወፃ ኢና። ያ፣ እሱ እዩ። ክንወፃ ኢና። በዚ ድሕሪ ሕጂ ኣነ እንድዒ ብኢትዮጵያ፣ ኢትዮጵያ ኢልካ ትፅዋዓሉ ግዜ ይመፅእ ኢለ ኣይግምትን እየ። ኣይ፣ ኣይ፣ ከምኡ ሓሳብ ተልዩ ከማነይ ንሕና ከም ሰብ ኢና፣ ንሕና ኣብቲ ስልጣን የለናን፣ ንገብሮ ነገር የብልናን። ከም ውልቀ ሰባት ግን ድሕሪ ሕጂ ንሕና ኢትዮጵያ ክንከውን ኣይንደልን። ዝሰምዐና እንተረኺብና፣ 100 ሚእታዊት ትግራዋይ፣ ሙሉእ 100 ሚእታዊት ኢትዮጵያዊ ክኸውን ደሊ ትግራዋይ የለን። እንትርፊ እዚ ጥቕማ ጥቕሚ ዝለመደ ባንዳታት ገለ እምበር። የለን፣ እወ፣ እሱ እዩ። የለን። ካብዚ ንላዕሊ እሞ እንታይ ክመፀና እዩ? ወላ ሓንቲ። ካብዚ እሞ እንታይ ዝኸፍአ ነገር ኣብ ዓለም እኮ እቲ ዝኸፍአ ነገር ኣባና እዩ ተፈፂሙ። እንታይ እሞ ተሪፉ? ብጣዕሚ፣ ብጣዕሚ። ሕማቕ ዝበሃል እኮ ኣባና እዩ ተፈጺሙ። እንታይ እሞ ክትብልዮ? ዝተረፈ ነገር የለን። ያ። ዝግበር ኩሉ ገይሮሞ እዮም። ንሱ እዩ። እስኪ ካብኡ ዝተረፈ ግን፣ ኣብዚ ሕልኪ ሕጂ ሓፍተይ። ሕራይ፣ የቐንየለይ፣ ብጣዕሚ እየ ዘመስግነካ። ጽቡቕ እንታይ ሽሙ ይመልሰልና፣ ንኸይር ይመልሰልና ረቢ። ሕራይ ዝሓወይ። እሺ። ኣሜን፣ ኣሜን፣ ኣሜን። እሺ፣ እሺ። ቻው በል። ኣለኹም ዶ? ፍሪዝ ኮይኑ ኣሎ። ኦኬ፣ ምን ኣሎ ዝደወለ ካልእ ኸ? ሃሎ? ሃሎ? ሃሎ፣ እስከ ዓው በል፣ ድምፅኻ ርሒቑ ኣሎ። السلام عليكم أستاذة سعاد. وعليكم السلام ورحمة الله وبركاته. كيف؟ الحمد لله. ከመይ? كل عام وأنتم بخير. وأنت بخير. كيف الحال؟ ከመይ ኣለኻ? الحمد لله رب العالمين. ጽቡቕ፣ ጽቡቕ። ዒድ ከመይ? تمام. الحمد لله رب العالمين. ያ። كل عام وأنتم بخير لشعب التجراي وأنت بخير. أجمع، وللشعب السوداني، الله يبارك. ولمحبين الشعب التجراي. شكرا، جزاك الله خير، بارك الله فيك. بارك الله. እምበኣር፣ እዚ ከበልኩ ኣነ ክስታና እየ። ያ። ኮይኑ ግን ብዝተወሰነ ደረጃ ወላ 1% ይኹን ስለ እስልምና ቁሩብ ክብል ስለ ዝደለኹ እየ፣ ካልእ ኣይኮንኩን። እወ፣ ትፈደል፣ ተዛረብ፣ ኣብሽር። እቲ ቀንዲ ግን ያው ዒድና ስለ ዝኾነ፣ ዒድ ትግራይ፣ ያ። በዚ ኣጋጣሚ እዚ ንኩሎም ተቓለስትና ዓወት ይምነየሎም፣ ያ። ንህዝብና ሰላም ይምነየሉ። ኣሜን፣ ኣሜን። ካብኡ ቀፂሉ ንሕና ኣርደል ሓበሻ ማለት፣ ብኻልኣይ ደረጃ በዓል መስጂድ ድሕሪ መካል ሙከረማ፣ መስጂድ ነጃሺ፣ ያ። ሲሓባ ረሱል ተቐቢላ ዘጽለለት፣ ወስካዕ ሕጂ መቃብር ናይቶም ሲሓባ ሂጅራ ዝገበሩ ናብ ነጃሺ፣ እወ። እስካዕ ሕጂ እውን ዕቂባ ትርከብ። ኣብ ዓለም ብዘይ ወከባ፣ ብዘይ ገለ እስልምና ዝተቐበለት ሓንቲ ትግራይ ጥራሕ እያ፣ ኣርደል ሓበሻ ማለት እዩ። እወ። ረሱል ዓለይሂ ሰላቱ ወሰላም ከማን ናብ ኣርደል ሓበሻ ኺዱ እዩ ዝበለ። ያ። ኣርደል ሓበሻ ናይ ፍትሒ፣ ናይ ሰላም ሃገር ምዃና ያ። ቅድሚ 1442 ዓመት ያ። ብረሱል ዓለይሂ ሰላቱ ወሰላም ዝተመስከረላ እያ። ትክክል። ብውልቀ ሰብ ኣይኮነን። እዚ እስካዕ ዝኾንና ንሕና እስላም፣ ክርስትያን፣ ተጋሩ ኣዴና እውን ኣይትፈልየና፣ ንትረፍ ዶ ካሊእ ህዝቢ ዓለም። ኣደ ክስታናይ ነቲ እስላማይ ኣይትፈልዮን ካብ ወዳ፣ ኣደ እስላማይ ከዓ ንክስታናይ ካብ ወዳ ኣይትፈልዮን። ሓቂ፣ ናይ ብሓቂ። እዚ እስካዕ ዝኾንና ንሕና ብግርህነትና፣ ያ። ብግርህነት ክንብሎ እምበር፣ ብቲ ናቶም ኣሰራርሓ፣ ብቶም ዝነበርናሎም ሃገር ያ። ኣሰራርሓ እኮ ግርህነት ኣይብልዎን፣ ዕሽነት እዮም ዝብልዎ። ከም ዕሽነትና እዮም ዝቆፅርዎ። ምክንያቱ ንሕና ኩሉ ታሪክና ኣሕሊፍና ሂብናዮም፣ ብሽሞም ኣመዝጊብናዮም። ያ። ብሽሞም ከመዝጊብና ኣብ መዝጋብ ኣብ ዩኔስኮ ስለ ዝሓዝዎ ብሽም እታ ዚፊጥ ሃገሮም። እወ። ኢትዮጵያ ተባሂሉ ኩሉ። ብኡ ይምክሑ ኣለዉ። ኮይኑ ግን እቲ መፀውዒ ሽም ናትና ስራሕ ይወስዱ። ያ። እንተ ንዓና ግን ዘይደልዩና። እሱ እንዲ ዝገርመካ። ብጣዕሚ። ብጣዕሚ። ሕጂ ኩሉ ትግራዋይ እምበር ትግራዋይ ደይኮነ እንዳ ሓወልቲ ናይ ጥልያን ዝወሰድዎ ሓወልቲ ካብ ዓዲ ጥልያን ዘምለሰ ደኣ መለስ ደይኮነን እዩ። መለስ ተኻቲዑ ዘምፅአ እኳ እዩ። ማዕረ ሓወልቲ ዝመለሰ እዩ። ግን ናዓም። እሞ ግን ብጅግንነት እንተርኺ ፖለቲካሊ ያው መለስ ኣብ ዓለም ዘመስከሮ እዩ። ብስብእናት ብወታደራዊ ሳይንስ እንተደሊኺ ካብ በዓል ሃፀ ዮሃንስ ራእሲ ኣሉላ እንተዘይህልው ነይሮም እታ ዚፍጢ ሃገር ሽማ ክፅዋዕ ስለ ዘይደሊ እየ። ሓቅኻ። እታ ዚፍጢ ሃገር ወረገይ ሓቅኻ ብጣዕሚ። ብባዕዲ ዘይተገዝአት ሃገር ክትበሃል ኣይምኸኣለትን ነይራ። ፍፁም። ጭቡጥ መርትዖ ኣለና። ጭቡጥ መርትዖና ንሕና ተጋሩ ንተጋሩ እምበር ካሊእ ኣይኮናን ስለ ዝበልና ሕጂ ይድፈሩ ከም ዘለዉ፣ ይውረሩ ከም ዘለዉ፣ ብባዕዲ ይግዝኡ ከም ዘለዉ ጭቡጥ መርኣያ እዩ። ኣብ ዓለም ይምስክር ኣሎ። እወ፣ ንዓና እኮ እንታይ ድዩ ይመስለካ፣ ምስ ጉድኣት ምስቲ ህዝብና ምጥፋእ ኮይኑ እዩ እምበር፣ ሓቂ ትግራዋይ እኮ ወፂሉ እዩ ለብዘበን። ብብዙሕ ነገር እዩ ረብል ዓለሚን፣ ማዕሮ እቲ ጅግንነቱ ንባዕሉ ርኢኻ ዘይፍለጥ ዝነበረ፣ ንሳቶም ብፈኸራ፣ ሕጂ እውን እንዳፈከሩ፣ እዚ ኩሉ እዛ መልሓስ ኣላቶም እያ፣ በትን በትን ክልቲኦም ሃገራት መልሓሶም፣ መልሓስ ጥራይ ካልእ ዘይብሎም። እቲ ትግራዋይ ድማ ስራሕ ጥራይ እዩ ዝፈቱ፣ ስራሕ ይሰርሕ፣ ኣይዛረብን። ወላ ዝበደሎ፣ ወላ ጽቡቕ ዝገበረ ኣይዛረብን። ርኢኻ፣ ካብያ በዓል ጣፍሲ በዓል ኣፍ ኮይኑ። ሲ ጎዲኡና። ሕጂ ግን ተሓቂ ወፂኡ። ሕጂ ግን ብብዙሕ ነገር ስርኢኻዮ። ኮይና ሕጂ ግን ኣልሓምዱሊላህ ረብል ዓለሚን። ባዕሎም ባዕሎም እቲ ታሪኽና ኣብ ዓለም ንኽፍለጥ፣ ስሬና ኣብ ዓለም ንኽፍለጥ መገዲ ከፊቶምልና። ትኽክል፣ ትኽክል። ካብ ጌጋ መገዲ ናብ ትኽክለኛ መገዲ ንኽንመጽእ ባዕሎም እቲ መገድና ኣርእዮምልና። ንሕና ኸኣ እዛ ሕጂ ሒዝናያ ዘለና መገዲ ካብኣ ወለም ዘለም ክንብል የብልናን፣ ብኣ ክንቅጽል እዩ ዘለና። ያ፣ ከምኡ ይኸውን። ኩሉ ሰብ እሱ የቅዱ፣ ሓድነቱን ስምረቱን ከጽንዳጽንዐ፣ ምንም ዕድል ከይሃበ፣ ንማንም ዕድል ከይሃበ፣ በቃ እሳ እዩ ክገብር ዘለዎ። እወ። ያ። ቀጽል። ሕጂ እዛ ኣብ እታ ዋና ከተማና ዝብልዋ እቶም ህባይ ህዝቢ እወ። ኢፍጣር ጀማዒ ኢሎም ክመፁ እንከለዉ ብቡምባን ገይሮም ኣፍጢሮሞም እወ። ኣብ ዘይሰዓቱ። ያ። ብድሕሪኡ ኸዓ እታ ከንቲባ እየ እትብል መፅያ ኣብ 6 ሰዓት ዘይመልአ በሉ ይቅርታ ሓቲተ ኣለኹ፣ ንፅባሕ ከዓ ኢፍጣር ዓዲመኩም ኣለኹ ኢላ። ደይ ፖለቲካ እዮም ዝሰርሑ ዘለዉ። ኣሕዋትና ሙስሊሚን እኮ ኣፍጡሩና ኢሎም ኣይሓተቱን መጀመርያ። ከነፍጥር ኢና፣ ከነፍጥር ኢና፣ ኣብቲ መሬትና ከነፍጥር ኢና፣ ጀማዒ ክንእከብ ምእንቲ እዮም ዝበሉ። እወ። ብቶም መንግስቲ ኢና በሃልቲ ኣካላት ግን ትክክል። ኢፍጣር ዓዲምናኩም ኣለና። ዘይተሓተቱ እኮ እዮም መሊሶም። ያ፣ ትክክል። እቲ ህዝብና ዝሓተቶ ከነፍጥር ኢና እዩ። እሳቶም ግን ብሓይሊ ኣባሪሮም ብቡምባን ኣፍጢሮሞም ከብቅዑ ንፅባሒቱ ንዑ ከነፍጥረኩም። ኣብኡ ዝተረኸበ ከዓ ሓደ ኣብ ፌስቡክ ዝዘዋወር ዝነበረ ናይ ኤቅሳ ወል ምዕራጅ መስጂድ ሒዙ ስለ ፍልስጤም የቃልሕ ነይሩ። እዚ ከዓ ኣዲኣ ሓዲጋስ ሓትናኣ ትናፍቕ እዩ። እወ፣ ትኽክል። መስጅድ ናይ ነጋሺ ናይ ባዕሉ ሓደ ናይ ባዕሉ እንዳሃለዎ ገዲፉስ ወረገይ ሓደ ንምንታይ ቀርሐ ይኮን ክቀርሕ ኣለዎ። ክውቅዑ እንከለዉ ፍልስጤማውያን። ሓደ ዘይረኣይዎም እውን እዩ፣ ስለ ጋና ዘይረኣይዎ። ሕጂ ሓደ ካብቶም ኮመንት ዝፅሕፍ ዝነበረ ዝገርመካ ዘንበብክዎ ሲ፣ ዋ ኢትዮጵያውያን ኣይኮናን ምሽ ትብሉ ነርኩም፣ እንታይ ደኣ ሕጂ ትዛረቡ ኣለኹም ኢሉ። ንሕና ብተግባር እንታይ እዩ ዝበሃል፣ ብፕሮቶኮል ናይ ግድን ሕጂ ስጋብ ናይ ባዕልና ሃገር ሒዝና፣ ናይ ባዕልና ፓስፖርቲ፣ ናይ ባዕልና እንታይ ሽሙ ከይሓዝና፣ ተጋሩ ኢትዮጵያውያን ኢና ንበሃል። ዝከሓድ ነገር ኣይኮነን። ግን እዚ ጋና ኩሉ ከይኮነ እንዳሃለዎ ግን ማዕረ ከምዚ ኢሎም ዝምልሱ እውን ኣለዉ። ስጋብ ክንደየናይ እዮም ንዓና ንክንርሕቀሎም እውን ከም ዝደልዩ ሲ እቲ ሰብ ክርዳእ ኣለዎ። በቃ ይኣክል፣ ይኣክል። ካብዚ ንላዕሊ ብሓይሊ ተፀጊዕካ ምንባር እዚ ትኽክል ኣይኮነን። ኣለዉ ሓደ ሓደ ተጋሩ፣ ብዘይ ኢትዮጵያ ከመይ ኢልና ክንነብር፣ ብዘይ እዚኦም ከመይ ኢሎም ክንነብር ዝብሉ ሰባት ኣለዉ። ኣብዚኣ እወ። ኣብዚኣ ሰዋል ሓብተይ። እወ። እዞም ተጋሩ ኢና ኢትዮጵያውያን ኣይኮናን ዝብሉ ኢልኩም ኢኹም። ሕጂ እንታይ እትይኩም ዝብሉ ሰባት እወ። ብፖለቲካሊ፣ ብዲፕሎማሲያዊ፣ ብሓቂ ስነ ፍትሒ ክረትዑና ስለ ዘይኽእሉ፣ ንሕና ክንረትዖም ስለ ንኽእል፣ ኣብዚኣ ንረትዖምን ክኸርሑና እዮም ዝደልዩ። ያ፣ እሱ እዩ። ዝኾነ ኮይኑ፣ ዕድል ንኻልኦት ክህብ ሃብና ይብሉ ኣለዉ። ብጣዕሚ እየ ዘመስግነካ። ረቢ የጸብቆ መጠረሽትኡ። የቐንየለይ። ኦኬ። እሺ ዝሓወይ። እሺ፣ ኦኬ፣ ኦኬ፣ እሺ፣ ኦኬ፣ እሺ። ኦኬ፣ ሽክረን፣ ባረከላሁ ፊክ። እሺ፣ ጀዛከ ቻው። ላሁ ፊክ ኩሉ ኸይር። እሺ፣ ሽክረን፣ ባረከላሁ ኦኬ። ፊክ። ሕራይ። ኦኬ። እስኪ ኣባና ኸዓ መቕሪብ ይኣትው ኣሎ። ኣበይ ኣለኹም? ዕድል ሃብና ዝብል ዘለኹም። ኦኬ። السلام عليكم. السلام عليكم. وعليكم السلام. عيد مبارك أستاذ سعاد. أهلا وسهلا، عيد مبارك. الله يبارك فيك. እንዴት ነሽ? الحمد لله، كيف الحال؟ አልሐምዱሊላህ። ዒድ እንዴት ነበረ? ደሓን፣ አልሐምዱሊላህ። እኛ ውጭ ነው የሰገድነው። ከነ ትግራይ ባንዲራችን ወጥተን ሰገድን። ቢካውስ ተጋሩ ኢና። ማሻኣላህ። ትግራይነትና ክንኮርዕ ኣለና። ፋሽን ምዃን ኣለና። ያ፣ ያ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ንሕና ኣብዚ ሰላት ልዒድ ኣብ ደገ ብዙሕ ኣይነበረናን ኣብ ስዊድን። ኣብዚ ኣብ ደገ እዩ ዝሰገደ። ብጣዕሚ ደስ ዝብል ነይሩ። ያ። ብዙሕ ሰባት ኣናጊረ። ኦኬ። ትግራይ እንታይ ከም ዝኾን ዘላ። ናብ ላይቭ ኢኺ ደዊልኪ ዘለኺ፣ ፌትኪ ኣለኺ ምሽ? እወ፣ ናብ ላይቭ እዩ። እወ። እወ፣ ናይ ትማሊ ዝነበረ ቶፒክ እንድዩ ምስዚ፣ መን እዩ ስሙ ወደይ? እዚ ቀሺ እየ ዝብል ሌባ ኣሎ ሓደ ናይ ኣምሓራይ። መን እዩ ስሙ? ንገርኒ። መን እዩ ዝበሃል? ዮሃንስ ድዩ? ዮሃንስ? ኖ፣ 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 ኖ። ቆይ፣ ስሙ ይፈልጦ እየ፣ ኧረ፣ ብደንቢ እየ ዝፈልጦ፣ ከዝረስዕ እየ እምበር። ኣታ ጸሓፍዎ ድዮም፣ ኣው ይፈልጥዎ እዮም። እስከ ጸሓፉ፣ እቲ ዝሕሱ ዝነበረ ቀሺ እንድዩ ዘኽልስዎ ዝነበሩ፣ ሕማቕ ቀሺ። ኣይትሓዙ። ኖ፣ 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 ኖ። እዚ ቀሺ እሱ ረሳሕ እዩ፣ ሕደግዮ። እሱ ቀሺ ሕደግዮ። ናይ ኣብይ ኣሕመድ ኧረ ቀሺ ትማሊ ማለት እዩ። እዚ ዳይቆን፣ ናይ ዳንኤል ዳቆን ሰራሕተኛ ኣለ። መን ደኣ ምህረትኣብ፣ ምህረትኣብ። ስለ ምህረትኣብ እየ ከውግዐኪ ደልየ። ኣይፈለጥኩዎን፣ መን እዩ እሱ? ምህረትኣብ ልበሃል፣ ምስዚ ናይ ትግራይ ምሁር እየ ዝበለ ሽማግለ ስብኣይ፣ ኣምሓራይ ትግራዋይ ከመይ ክዕረቕ ኢሉ ተናገረ። እወ። እንታይ፣ እና ኣሕና ተጋሩ ማንም ሰብ ሽማግለ ኣይንደሊ። ዋላ ትምሃረ እየ ልበል፣ ለይትምሃረ ይበል፣ ትግራዋይ ትግራዋይ ኣላ። ጸላእና ጠንቂቕና ንፈልጥ ሰባት ኢና። እወ። ማንም መጺኡ ኣነ ምሁር እየ፣ ኣነ ፈላጥ እየ ናበለ፣ ኣነ ናይ ፖለቲካ ፍልጦ ኣለኒ ናበለ፣ ህዝብና ላጨርስዎ ለለዉ እሳቶም እዮም። እቶም ተጋሩ ኢና ልብሉ ድቃሉን ማለት እዩ። እወ። ኣብዚ ምስሊ ምሕረትኣብ ሲ ባይን ሒሳብ እዩ ኣብ ፌስቡክ መጺኡ ልናገር ሰብኣይ እዚ። ናትና ኣሕዋት ትሞቱ ተለዉ እኮ ብምሕረትኣብ እዩ። ኣዶ ትግራወይቲ ክትጠሚ ኣለዋ፣ ኣዶ ትግራወይቲ ክትቅተል ኣለዋ፣ ትግራዋይ ክጠፍእ ኣለዎ ኢሉ ናሰበኹ ዝነበሩ እዞም ናይ ኣምሓራ ክርስትያናት እዮም። ስለዚ ብምንታይ ሒሳብ እዩ? ብምንታይ ሒሳብ እዩ እሶም ሲ ከይዶም፣ ናይ ፖለቲካ ፈላጢ ኢሎም ከናግርዎ ዝኸኣሉስ መን ኢሉ ይኽዎም? ናተይ ጥያቄ እሱ እዩ። መን ኢሉ ይኽዎ ሰብኣይ እዚ? መን ኢሉ ይኽዎ? ክንደይ ኣሕዋትና ስኢና፣ ክንደይ ጀጋኑ ኣሕዋትና ቀቲሎምና፣ ክንደይ ብትምህርቲ ቤት ዝተምሃሩ ኣሕዋትና ሞይቶም፣ እናንተ ትግሬዎች ናችሁ ተብሎ ተሓሪዶም፣ ተዘሪዶም፣ እንደገና ደምክን ንቕይረልኽን ኢሎም ኣሕዋትና ደፊሮም። ብምንታይ ሒሳብ እኛ ከኣማራዎች ጋር ምንታረቀው ምን ሰው ምንሆነው? ባንዳ እዩ ትብለክላ፣ ባንዳ እዩ። ዘመድኩን በቀለ ይበሃል። ኣሃ፣ ዘመድኩን በቀለ ይበሃል። ዘመድኩን ናይ ዳንኤል ክብረት ቃል ኣቀባሊ። ተላላኪ፣ አዎ ተላላኪ። ግን የእሱ የእኛ ደግሞ ትግራይ ነኝ የተማርኩ ብሎ የአማራ ማንነት ያላቸው የትግራይ ልጆች ሆኖ ልክ እንደዛ እንደ ቴድሮስ እና እነሱ ያጠፉት ነገር እና በረሃ ላይ ሆኖ ሰው እየተታገለ ለመብቱና ለራይቱ እዚህ መጥቶ ደግሞ አዋቂ ነኝ። ትግርኛ ተዛረቢ። ሶሪ፣ ናይ ፖለቲካ ፈላጥ እየ ኢሎም እዚኦም ከምዚ ዝበሉ ሰባት እዮም ቤተሰብና ላወድእዎ ለለዉ። ምሁራት ኢና ንብሉ። ናይ ትግራዋይ ምሁር በረኻ ከይዱ የርእየና። ሓሰውቲ ኣብ ምንታይ ቦታ ተገንዮም እዮም? ከዚ መፂኡ ምስ ኣምሓሩ ከተዓርቀና እሱ ኣሕዋትና ብትወደኡ፣ ቤተሰብና ብልሃለቀ፣ ዓድና ብልፈረሰ፣ ትግራይ ትበሃል ዓዲ ብላድመይዋ ምስ መን ኢና ንተዓረቅ? ምስ ፀላኢና፣ ምስ ቀታልና። ነገ ኸ እንታይ ዓይነት ውሕስና ኣለና? ተዓሪቕናስ እንታይ ዓይነት ውሕስና ኢና ንረክብ ካብዞም ሰባት እዚኦም? ኧረ የለን፣ ውሕስና ዝበሃል የለን። ናተዓረቐት፣ ኣሃ፣ ትግራይ ኩሉ ግዜ ናተዓረቐት፣ ኩሉ ግዜ ግደፍዎ ናተባሃልና ልሞቲ ልቕትል ልምድፋሪ ኮይንና ኣለና። ኣብ ትግራይ ብሙሉእ ካብ ዝለለ ትሰምዕ ኣለካ። ፀላእና ጠንቂቕና ክንፈልጥ፣ ደቅና ፀላኦም ክፈልጡ ክናምህሮም ኣለና። ፀላእና ሓደ ሓደ እዩ። ካብ ኢትዮጵያ ኣምሓራ ፋኖ፣ ኣምሓራ ምልሻ ቀቲሉና እዩ። ናይ ኤሪትራ ደሞ፣ ናይ ኤሪትራ ኣርሚ ደሞ ቀቲሉና እዩ መፂኡ። እና ስለዚ ፀላእና ፈሊጥና ተጠንቂቕና ክንሰርሕ ኣለና። ኣብዚ ናመፃ ኣነ ፖለቲከኛ ተምሂረ እየ፣ ኣነ እንታይ ድኾን ተምሂረ እየ። ኣንተ ኢሎም ይስርሕሉ ተደለዩ ትምህርቲ ዝተምሃርዎ ስራሕ ሰሪሖም ቁርሺ የምፅኡ። ሰብ ግን ከቕትልሎ እሳቶም ክመሃሩ ኣይኽእሉ። ሰብ እናተቓተለ ለይትናገሩ። እዚ ኩላ ዘመን ኣሕና በይንና ናታገልና ኣብ ፖለቲካ ዓለም ለይነበርና ኣሕና ህይወትና ገዲፍና ኣብ ፌስቡክ ይኹን ኣብ ትዊተር ይኹን ትገትርና ንሓደርና ናውዐልና 24 ኣወርስ ንትግራይ ሂብና ገንዘብና ይቐሪ ምናምን ኣይቐሪ መፂኦም ደሞ እሶም ካፍርሱልና። በበይ እዮም ከ መፂኦም? ብምንታይ ሕሳብ እዮም ከዚኦም? ዘይከውን ነገር እዩ። እና ለይኸውን ነገር እዩ። እና እዚኦም ሰባት ትግራዋይ ርኺ ኢኺ ናይ ምህረት ኣብ ቃል ዝሃበ ሰብኣይ ኣምሓራይ ይመስል ግን ትግራዋይ ኢሎምኒ። ኣነ እንድዒ ርእየዩ እንድዒ እሱ ተኾይኑ። እሱ ይመስል ዝረኣኹ። ግን ብጣዕሚ ይገርመኒ። ያ መን ሽሙ ኣትየ ኣለኹ፣ ምሳኺ ኣትየ ኣለኹ። ዕድል ሃብዮ እሞ እስጋብ ቆልዓ ትርኢ ስኺ ይበኽየኪ ኣሎ። ተዛረብ፣ ካልእ ኣትየ ኣለኹ። ተዛረብ ጎብለል። መርሓባ። እወ፣ ድምፂ ታሽም ግበርያ፣ ሚዩት ግበርያ ናትኪ ድምፂ። እንኳዕ ኣብፀሐኪ ንዒድ ዓልፈጥር። ሽክረን፣ ሽክረን፣ ሽክረን። ብሰላም ምስ መላ ቤተሰብኪ ብሰላም እንኳዕ ኣብፀሐኪ ይብለኪ መጀመርያ። ሽክረን፣ እወ፣ የቐንየለይ። ብጣዕሚ ኣንቶ ተሰሚዕኒ፣ ኣንቶ እንደረኣኹ እየ ነይረ። ብጣዕሚ ክትበኺ ከለኺ ኣነ ኣብኪ ክንዲ ክጸኒሕኺ። የብክየካ እንዲ እንታ ወደይ የሕዝን እዩ ብጣዕሚ። እወ፣ እቲ ስምዒት ኣብ ኩልና ስለ ዘሎ ኣጋጣሚ ድማ ኣነ እውን ኣጋጣሚ ሎማዓንቲ ስልኪ ሰሪሑስ ኣብ ሽረ ዳረገርኳ ነይረ እየ ንኣበባ ሓፍተይ። እወ። ካብ ሽረ ተደዊሉ ኣንተውስ ድሕሪ ሰዓት ተነጊሩኒስ እዞም ቀረባ ኣዝማድካስ ገለ ንገለን ተረሺኖም ኢሎም ነጊሮምኒ። ነጊሮምኻ። ዋይ ጽንዓት ይሓብካ ወደይ፣ እንታይ ክግበርካ እዩ። ማለት እዩ። እና ስለ ናይ ትግራዋይ ማንነት ብኢትዮጵያውያን ዓይኒ ክረአ ከሎ ወየዳይ ንሕና ይበርሃልኩም ኢልና እምበር ሕጂ ኣይኮነን ንሳቶም ዝጸሉና እኮ ጸኒሖም እኮ እዮም። ብቀዳማይ እውን ተዘራሪብናሉ ኢና። እወ። ንሳቶም ንዘመናት ዝኣክል ጽልኢ ነይርዎም እዩ። ንዘመናት ዝኣክል ጽልኦም ግን ኣብ ውሽጢ ኣብ ጸሊም መጋረጃ ሓቢኦም እዮም ጸኒሖም እስካብ ሕጂ ማለት እዩ። እዚ እንታይ እዩ? ሓደ ኣብቲ መሪሕነት ዝነበረ ጌጋ እውን ነይሩ እዩ። ጌጋ እንታይ እዩ? ድኽነት እዩ ጸላኢኹም ዝበሃል ኣበሃህላ ነይሩ እዩ። ሓንትና ሓንቲ ድኽነት ጸላኢትኩም እያ ዝበሃል ነይሩ እቲ ንዓና ዝንገረና ዝነበረ። ቅድም ክብል ሓደ ሓወይ ዝዛረብ ሰሚዐ ነይረ፣ ኣሕዋትና እዮም ዶ ገለ መለ ዝብል ወዲ ሰሚዐ ነይረ። እወ። ሓወይ ኣነ ይቅርታ ግበረለይ ደኣ እምበር በበየናይ መስፈርቲ እቲ ሓውካ ክኾን ዝኽእል? በበየናይ መስፈርቲ እዩ እቲ ሓወይ ትብሎ ዘለኻ? ናተይ ኣሕዋተይ እኮ ደቂ ኣኮታተይ ዝወልድዎም እኮ ሰለስተ መናእሰይ ኣንጢፎሞም ዘኒኦ ሕጂ ሰሙኑ ይመስለኒ። ሰለስተ መናእሰይ ኤርትራውያን እዮም። ካብ ተከዘ ጀሚሮም እስካብ ዘረኸርበ እስካብ ሰኸላ ከዓ ኣብ ሽረ ዘሎ ኤርትራውያን ወተሃደራት እዮም። ኣብ ገዛ እንዳማቶም ኮፍ ኢሎም ገዛውቲ ኩሉ ቃጢሎም። ስለዚ እንታይ እዩ እቲ ኣሕዋትና እዩ ዘብል ኣባዚ ሒዝዎም ዘኒኦ እዞም ዓዲ እዚኦም? በበየናይ መስፈርቲ እዮም ኣሕዋትና እናበሉ ዘሕምሱ ዘለዉ? ኣይ እሱ እኮ ሕጂ ባህሉ ትግራዋይ ኣሕዋትና እዮም ዘይኮነስ ከምቲ ግቡኡ ሲ እዩ ኢሉ ዓንተወይ ከምቲ መሰረት ሲ እዮም ነይሮም ኢሉ። እንታይ ዋጋ ኣለዎ? ኣይኮነን። ካብ መሰረቱ እውን ኣይኮኑን እየ ዝብል ኣነ ከዓ ድማ። ምክንያቱ ካብ መሰረቱ ኣይኮኑን ዘብለኒ ምክንያት ያ ቀፅል ኣለኻ። ኣነ ደግሞ ካብ መሰረት ጀሚሩ ኣሕዋትና እዮም ዝብል ግምት የብለይ። ንምንታይ? ዝተፈላለየ ዓመት ንምሳሌ ብጣልያን ግዜ ምስ ጣልያን ኮይኖም መፂኦም ወጊኦምና እዮም። ብ90 ዓመተ ምህረት ወጊኦምና እዮም። ብ77 ዓመተ ምህረት መንገዲ ዓፅዮም ወጊኦምና እዮም። ብጥሜት ህዝቢ ትግራይ ንክውዳእ ገይሮሞ እዮም። ሕጂ ኣብ ኤርትራ ዘሎ እስላማይ ኣብ ትግራይ ዘሎ እስላማይ ወጊእዎ እዩ፣ ይርሽኖ ኣሎ፣ ይቀትሎ ኣሎ። ኣብ ኤርትራ ዘሎ ክርስትያን ኣብ ትግራይ ዘሎ ክርስትያን ይቀትሎ ኣሎ፣ ይርሽኖ ኣሎ፣ የጥምዮ ኣሎ፣ የዕርቆ ኣሎ። ሕጂ ትማሊ ብጣዕሚ ስምዒታዊ ኮይነ ኣነ እውን ትማሊ ሓዲረ ሓደ መቃልሕ ትግራይ ትግራዋይነት ዝብለና ሓደ ወዲ እሱ ኣብኡ ዘቕርቦም ሰባት ነይሮም ሓሳቦም ገሊፆም እዮም። ሓደ ፕሮፌሰር ኣለዉ ስለ ዕርቂ ዶ ስለ ምናምን ኢሎም ኣትዮም እሞ ከዓ ኣብቶም ሓረድትና ኣብቶም ቀተልትና ሕጂ እዞም ሰብኣይ እዚኦም ብክምንታይ መስፈርቲ እዮም ናብኡ ኣትዮም ስለ ዕርቂ ክዛረብሉ ዝኽእሉ መንገዲ ኣሎ ድዩ ሕጂ? ብጣዕሚ ድፍረት እዩ እምበር ናይ ብሓቂ። ስለ ዕርቂ ንዘራረበሉ ነገር ድዩ ዘለናዮ ሕጂ? መጀመርያ ናይ ህይወት ጉዳይ እዩ ዘለና። ንቐኒ ዶ ኣይንቐንን ብዝብል ጉዳይ ኢና ዘለናዮ። ደቂ ኣንስትዮና፣ መናእሰይና፣ ወለድና ኣብ ሞትን ኣብ መግረፍትን ሬሳ ምቕባርን እዩ ዘሎ። ስለዚ ዝተወረርናዮ መሬት ኣይተመልሰ፣ ዝተኸሰርናዮ ክሳራ ኣይተመልሰ፣ ዝተወሰዳ ንብረትና መካይን ዲኺ ናይ ገዛ ኣቑሑት ዲኺ ኩሉ ኣብ ዓዲ ኣምሓራን ኣብ ኤርትራን እዩ ዘሎ። በበየናይ መንፈስ እዩ ንዕርቂ ተባሂሉ ከፍ ክበሃል ዝግቦስ ብምንታይ እንታይ ተሪፉና ንኽበሃል እዩ ዕርቂ? ሰቶም መይሎም እዮም ዝፃወቱ ዘለዉ። ሰቶም ኣምሓራይ ነዚ ንይስዎ ኣይኮነን። ካሊእ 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 ጎይላ ክሰርሕ እዩ፣ ካሊእ ጎይላ ክሰርሕ እዩ። ስለዚ ካሊእ መላታት ክጥቀሙልና እዮም ሰቶም። ንሕና ግን ንምንታይ ኢና ምሁራትና ንምሁራትና ኣለውና ወከልትና ኣለውና እናበልና እምነትና ሃብና ሕጂ እውን መይሶም ኣብ ዓብዪ ስሕተት እዮም ዘእትውና ዘለዉ። ካብኡ ተወሰኸ እውን ኣብ በረኻ ዘለዉ እውን ኣነ ኣይምቸወንን ዘሎ እቲ ዝገብርዋቶ ዘለዉ። ቆልዑ እንድዮም፣ ቆላዑ እዮም ተገዲዶም ወፂኦም ዝበሃል ኣብ TMH ዝመሓላለፍ ዘሎ ንዓይ ቅር ከም ግለሰብ እየ ብጣዕሚ ቅሬታ እዩ ዘለና ኣብ TMH። ያ ሓቅኻ ኻ። እቶም ናይቶም ተማረኹ ዲኻ? ናይቶም ተማረኹ ማለትካ ዲኻ? ኮይኑ እሞ ኣየናይ ቆልዓ እዩ ደኣ ዙ 23 እና ዙ 23 እናተኮሰ መድፍዕ ከተማታት ዘዕኑ ዘሎ ኣየናይ ቆልዓ እዩ? ኣረ ቆልዑት ኣይኮኑን፣ ተዓጢቖም ዝመፁ ሰባት እዮም። ኣነ እውን ቅድሚ ሕጂ እውን ተዛሪበሉ እየ፣ ሕጂ እውን ዝድገም እዩ። ንፖለቲካ ኢልካ ዋላ ዝስራሕ እንድሕር ኮይኑ እቲ ዝገብርዎ ዘለዉ ዲፕሎማት ገለመለ ተባሂሉ ብጣዕሚ ዝሕዝን እዩ። ምክንያቱ እሳቶም ኣይገድፍዎን ህዝብና፣ ከምቲ ዝወርዶ ዘሎ ህዝብና ከዓ ክወርዶም ኣለዎ እዩ። ዝቐተለ ይቕተል፣ ወላ ብሃይማኖት ወላ ብሕጊ ከምኡ እዩ ዝብል። ግን ምሩኻት እዮም ስለተባሃሉ ምሩኻት እንዳምፁ 10 ግዜ ከዓ ንዓና ካብ ዘሕብጡና ሱቕ ተዝብሉ መሓሸ ነይሩ። ኣየርእዩና። በቃ ንሱ እየ ዝብል ዘለኹ ኣነ። 10 ግዜ ህፃውንቲ ቆልዑ እንዳበሉ ሓደ ክልተ ሰለስተ እንዳቆፀሩ እንዳምፁ። TMH እኮ ናይ ሕማም ኤርትራ ዘለዎም እዩ፣ ኩሎም ርኢናዮም ኢና። ግን ንሕና TMH ንድግፋ ንምንታይ ይመስለካ? ንህዝብና ስለ ትበፅሕ ኢንፎርሜሽን ስለ ዝኾነት ኩላህና ክንሕግዝ ኣለና። እታ ሜድያ ሳ ኣድላይት ስለ ዝኾነት ንህዝብና ኢና እምበር ዝገብርዎ ብዙሕ ነገራት ሲ ደስ ዘይብል ነገር ኣሎ እዩ። ግን በቃ ንህዝብና ሲ ብኡ ኢንፎርሜሽን ስለ ዝበፅሖ ግን ኩላህና እዚኣ ሜድያ እዚኣ ጠጠው ክትብል ኣለዋ። ክስተኻኸሉ ድማ ኣለዎም፣ ሓሳብና ነብፅሓሎም። እታ ሜድያ ግን ብጣዕሚ ኣገዳሲት እያ፣ ንህዝቢ ትግራይ ኣገዳሲት እያ። ንክበፅሖም እዩ፣ ንክስተኻኸሉ ንክበፅሖም እዩ። ብኣኻትኩም ብሚድያታት ኣቢሉ ዝተኻኸሉ እንተኮይኖም ከስተኻኽልዎ እዮም። ህዝቢ ቅሬታ ሒዝ ከም ዘሎ ንሕና ቅሬታ ኣለና እዩ። ኣነ ከም ግለሰብ ብጣዕሚ ቅር ይብለን ዘሎ ምክንያቱ ሓደ ህዝበይ ይውዳእ ኣሎ፣ ቤተሰበይ ይፀንፉ ኣለዉ፣ ይውድእዎም ኣለዉ። ጭራሽ ንፍርቅኹም ትሓርስዎ ተባሂሎም ኣለዉ። እቲ መሬት እውን ኩሉ ነገር ማለት እዩ። ንፍርቅኹም ትሓርሱ፣ ኣለበለዚያ ግን ኩልኹም ኣብዚኣ ክትውድኡ ኢኹም፣ በቃ ተወሲኑኩም ኢሎምና እዮም ኢሎም። ተወሲድኩም እዩ። በቃ ማንም ኣይድሕነኩም መፂኡ። ንስኹም ንሕና ኢና መድሕንኩም፣ ንሕና ኢና ነውፀኩም፣ ንሕና ኢና ንጥፈኩም። ስለዚ ንሕና ንዛረብ ዘለና እቲ ሚድያ ደሓን ፅቡቕ ይኹን፣ ንሕና ብዙሕ ናይ ጣሽሙ የብለና። ግን ክልተ ሰለስተ ቆልዑ እንዳምፁ ግን፣ ቁንጮ ቆልዑ እንዳምፁ ግን ንዓና ኣይሕሙምና። ምክንያቱ እዚ ኩሉ መካናይዝድ እናተኮሰ ዝዕንዎ ዘሎ ዓዲ ህፃን ቆልዓ ድዩ? ህፃን ቆልዓ ድዩ? መን እዩ እቲ ህፃን ቆልዓ? ንምንታይ እንዲያው ብረድዮ ተጠሪሑ ዝሰማዕክዎ ክልተ ጀነራላት ተዛረብዎ። ዋ ኣታ ስማዕ እስቲ መሲሉና ዳ እዩ ነይሩ እምበር ለካ ኣስፋልት ኣስፋልት እንተረኣናዮ ዝሓለፈልና መሲሉና ነይሩ። ለካስ ውርድ ተልካ ኣብቲ ገጠር ስለካ ምንም ኣይሓለፈላን። ኣብ ዑና እያ ዘላ እዛ ዓዲ። ምንም ኣይሓለፈሎምን። ተፃዊትሎም መንግስቶም እናበሉ ክዛረቡ ሰሚዐዮም መሸ። ያ ሰሚዕናዮም፣ ሰሚዕናዮም እዚኦም ሓሳዳት። ያ እንታይ ክብለካ፣ ዕድል እሞኒ ትግራዋይ ዝብል ደሞ ዕድል ሃበለይ እሞ ክምለሰኩም እየ ክልቲኹም እንዳተዛረብኩም ሓንቲ 5 ደቂቃ። እና ክናገር ኣበባ ፅንሒ ንትግራይ ኣርባዕተ ሰለስተ ኢኹም ዘለኹም እሞ እንዳተቃበልኩ ንቀደም ንትግራዋይ ሃበለይ። ተዛረብ ምን ኢኻ? መርሓባ። ዓውበሊ ወላስ ዓውበል ወዲ ዲኻ? እዎ። እዎ ዓውበል፣ ዓውበል እሞ ተዛረብ ንዓኻ እዩ መስመር። ኩላ ዓመት ብኸይር እንኳዕ ርሑቕ ኣሎ ግን ድምፅኻ። ንመላእ ህዝቢ ንመላእ ሙስሊም ትግራይ እንኳዕ ኣብፅሐኩም ክብል ደሊ ብዚ ኣጋጣሚ እውናይ። የቐንየልና። كل عام وأنتم بخير الشعب السودان. وأنت بخير. ኣበባ ተኸታትልለ ኢኺ መጻኹ ቀጽል። ጽቡቕ ዕላል ፍሉይ ሓሳብ የብለይ ካብ ኣሕዋተይ ካብ ናታትኩም እዩ። ያው ናይ ኤርትራውያን ኣነ እውን ኣሕዋትና ኣይኮኑን በሃሊ እያ ካብ ሓደ ግለሰብ ማለት እዩ። ምንም ብሓደ እውን የብሎም እዩ። ምሩኻት ዋላ እውን ኩሎም ይስደድዎም ብለይ የገድስ። ንሕና ደገ ኮይንና ዋላ ሓንቲ ንውስኖ ነገር የለይ። እቲ ከምቲ ሓሳብ ግን ናያትኩም ሓሳብ እያ። ምሩኻት ላወሎ የምፁልና ዝበሃልስ ኣነ ለይደልያ እየ። ምክንያቱ እዚኣቶም ገዛ እንዮም ገዛ ካልእ ንብረት ብለይ የገድስ ህይወት ቀቲሎም ንምንታይ ደኣ ኣነ እንድሕር 100 ሰብ ንፁሃን ይኹን ዋላ ካልእ ይኹን ብለይ የገድስ ህፃን ይኹን ሰበይቲ ይኹን ዓሚፀ ቀቲለ ገለ ህይወተይ ከድሕን ላዝም ኢደይ ክህብ እየ። ዓሻስያ ደርሆ ትፈልጦ እዩ። ኩነታት እዚ ብስሩ ኣነ ብወክለይ ተቐባልነት የብሉ። ኻላስ ለኣተየ ዝተገነየ ክርምሰስ እኒኦ። ምክንያቱም ራህሪኻ ይኹን ፅቡቅ ጌርካ ይኹን ፅቡቅ ኣይፈድዩን ኣለዉ ይበሃል እየ ኣነ ብወገነይ። ፅቡቅ ኣለኻ። ምክንያቱ ርኢናዮ ኢና ካብቲ ተመክሮ ቅድሚ ሕጂ ዝሓለፈ ክልተ ግዜ ተማረኹ፣ ክልተ ግዜ መፂኦም ክወግኡ ንህዝቢ ትግራይ መፂኦም። ስለዚ ካብዚ ተማሂሮም እዞም ሕጂ ዘብሉ ዘለውስ መዓስ እዮም ክመሃሩ እንድዒ ይፈልጥን። ንምንታይ ካብ ጫፍ ላብ ጫፍ እኮ እዚኦም ሃይማኖት የፈለዩልና፣ ብሄር የፈለዩ፣ ከለር የፈለዩ፣ ልምን ጸሊም ነዊሕ ቁመት የፈለዩ እዚኣቶም ዋላ ኣራጊ ንእሽተይ ህፃን የፈለዩ ቆልዓ 4 ዓመት እግራ ሰኢና ዋላ ሓንቲ ራሕማ ዘለዎም ሰባት ይኾነ ንሕና የገድሰና እዩ። ለኣተየ ቆርመም እኒኦ ብስሩ እውን ብረት ዓጢቑ ለኣተየ ኮነ ብስሩ ነፃ እውን ኤርትራውያን ኣነ ኣት ይፈቅድ ኢላ ኣነ ለባዕሊ ወገነይ ማለት ኣለኻ። ኣበባ እንዳተቐባበልኩም ቀጽሉ ኢኹም። 5 ደቂቕ ዕድል ሃቡኒ። ቀጽሉ። ኣበባ ቀጽሊ። ትግራይ ሓወይ ሰሚዐካ እየ። የስ እዚኦም ኤርትራውያን ግደፍዎ፣ ታሪክ ክናገር እዩ ስለናቶም ናቶም ንዓቶም ናይ ታሪክ ኢና ንገድፎ። እዚኦም ኣምሓሩ እውን the same thing ንታሪክ እዩ ዝትረፍ። እዚኦም ሕማቓት፣ ሓሳዳት፣ ጨካናት፣ ቃል ዘይብሉ ቃልሲ ዘይገልፆም ናይ ኤርትራውያን ድማ ይሕደጎም። እቲኣ ንዒማ እኮ ጋዜጠኛ ኣትያ ናይ BBC ናይ CNN ጋዜጠኛ ኣትያ እኮ ናይ CNN ጋዜጠኛ ኣትያ እኮ ናይ ኢትዮጵያ ወታደር ሕለፉ ኢሎማ ናይ ኤርትራ ወታደር ኣይነሕልፍ ኢሎማ ዓለም ርእይዎ። ጉዳቶም ሲ ብዓለም ተነጊሩ ለይውዳእ ኣዘግናይ ኣዘግናይ ዝኾኑ ፍጥረታት። እውነት እዚኦም ሰባት ኣይኮኑ። እዚኦም እስከ መጨረሻ ኢና ንፋለሞም። እስከ መጨረሻ ናትና ህዝቢ ነፂቱ ብገዛ ዓድና ብገዛ ምድርና ምንቅስቃስ ስኢና ኣሕዋትና ናተሓረዱ ናተቃተሉ ናተደብረዩ ከም እንስሳ። እንስሳ እኳ ሲ እንድዒ ለይብላዕ ተበኒ ዕንፅዋይ ቀቲልካ ክድብረይ እምበይ ዝተፈለየ እንስሳ እኳስ ኣይድብረይ። ከምዚ ብግፍዒ ዝቕተል እንስሳ ክበልዐካ ልመፀ እዩ ዝብኢ ተበናት እዮም። ሰብ ወዲ ሰብ ከማኻ ልመስል ፍጡር ከምዚ ዓይነት ጭካነ ርኢና ንፈልጢ። ንሰይጣን እኳ ሲ ብሚልዮን ዓመታት እዮም ዝበልፅዋ። እዚኦም ደሞ ኣፋቶም ለይሓፍር ረሳሓት። ኣክሱም መስጊድ ኣልተሰራኣልሽም፣ ምን ኣልተሰራልኽን፣ ንኣክሱም ለይተሰርሐልክ መስጊድ ገለመለ ኢሎም ይናገሩ። ካልገርመካ ኣክሱም ኣይሶም ኢሎም ላፍረስዎ ናይ ኣሕመድ ነጋሽ ውቅሮ። ኣይሶም ኢሎም ጉዕዞ ናይ መስጊድ ሰሪሕኩም ንኸድኩም። ሌባታት፣ ሌባታት፣ ለይምስራሕ ምስራሕ ለይትፈልጡ ረሳሓት። እስኻትኩም ሰብ ዲኹም? ካብ ሰብ ዝወረድኩም ሕማቃት ጨካናት፣ ጨካናት ሲ ቃል ኣይገልጸኩም እዩ። ንዓኹም ቃል ኣይገልጸኩም እዩ። I hate you። ብጣዕሚ እየ ዝጸልአኩም። እስኻትኩም ሓሰውቲ፣ ሃይማኖት ለይብልኩም፣ ክርስትያን ኣይትበሃሉ፣ ሙስሊም ኣይትበሃሉ፣ ደሞ መዳኸዕቲ፣ ከም ልክዕ ኣማኒ ኮይንኩም ኣብ ጽዮን ኣቲኹም ሰብ ትሓርዱ፣ ኣብ መስጊድ ኣቲኹም ኣሕመድ ነጋሲ ሰብ ትቐትሉ። እስኻትኩም እንታይ ዓይነት ታሪክ ኣለኩም? ዋ፣ ሰብ እኮ ሓደ ሓደ ግዜ እኮ እዞም ኤሪትራዊ ነወፅና፣ ኤሪትራዊ ትብለኹም ጥራይ ኣምሓራይ፣ ኣምሓራይ ናትኩም ርእዩ ዝገበረ ከምኡ። ኣምሓራይ ናትኩም ርእዩ፣ ናትኩም ሕማቕ ነገር ርእዩ፣ ከምኦም ልዛረብ ትግርኛ ከምዚ ዝገበሮም፣ ኣሕናማ ካብኡ ንላዕሊ ዋላ ተገበሩና፣ ኣነ ንዓቶም ይሕዘሎም። ረሳሓት፣ ደሞ ማንነት ትግርኛ ኣለኒ ትብለኹም። ትግርኛ ንዓኹም ማንነት ኣለኩም። እስኻትኩም ኣው ርገፂ ኣበባ፣ ኣው ርገፂ። ኣነ እውን ዘለኹ እኮ እንግሊዝኛ፣ ማነው ስሙ? ጣልያን ገዚኡ ከም ባርያ፣ ከም ስሌቭ ሸይጡኩም ስለ ዝኸደ፣ ወታደርኩም ደሞ ንዓዲ ኣምሓራ ይሽየጡ ኣለዉ። ረሳሓት። እስኻትኩም ሰባት ኣይኮንኩም። ሰብ ንምቕታል ወታደርኩም ሸይጥኩም እዮም ትቐትሉ። እስኻትኩም ዓድኹም ኣይትሕልዩ። ዓድኹም ንዓዲ ኣምሓራ ካብ ትወሰድኩማ። ኣምሓራይ እንድሕር ወሲድዋ እታ ባሕሪ፣ ኣምሓራይ ክወስድ ኣነ እየ ክወስዳ። እስከ ኣዶልስ ክኸይድ እየ። ምማተይ ኣይተረፈኒ። ካብዚ ንላዕሊ ዝመፀኒ ነገር የለን። ትግራዋይ ካብዚ ንላዕሊ ግፍዒ ዝመፆ የለን። ንራእይቱ ገና ክመውት እዩ። It doesn't matter። ዝፈጠርናዮ ክንመውት እምበይ ዘለኣለም ነበርቲ ይኮናን። ስለዚ ንዓኻትኩም ምንም፣ ምንም ሓዘኔታ የብሉን። ኣነ ከም ሰብ ቀቲለ ይፈልጥ፣ ዶሮ ትሕረድ እኳስ ዝፈርሕ ሰብ እየ። ኸዚ ግን ምቕታል ኣምሂርኩምና፣ ጭካነ ኣምሂርኩምና። ስለዚ ካባኹም ልትማሃርናዮ ኣባኹም ንፍጽሞ ኢና። Believe me። ረሳሓት ኢኹም ብጣዕሚ ጨካናት። ብዓድማትኩም ብናማትኩም ርስቲ ኣብ ናተይ ርስቲ መጺኻ ንሲኤንኤን ኣሕልፊ ማለት መን የሕልፉካ? ሌባ፣ ኣብ ዓለም ሌባ ምዃንኩም ተርእዩ። ኤሪትራዊ እኮ ተገዲዱ እዩ ዝኸደ። እንታይ ኮይኑ ተገዲዱ? ሌባ፣ ስርቂ ገዲድዎ እምበይ፣ ሽፋ ገዲድዎ እምበይ። ንሱ እኮ እዩ ዘናደን ዘሎ ኣበባ፣ ንሱ እኮ እዩ ዘናደን ዘሎ። ኣነ ኩለይ እኮ ዘቃጽለን ዘሎ፣ 24 ሰዓት ዝሕዝነና ዘሎ እኮ ተገዲዶም እዮም እንዳበሉ ክልተ ሰለስተ ቆልዑ ኣብ ቴሜች እንዳምፁ ኣብ ነደደቢት እንዳቆለሉ ንዓና ሓንጎልና ዘዙርና ዘለዉ እዞም ሰባት እዚኦም ስርዓት ይሓዙልና ወይ ድማ ቅዋሞም የፍልጡና። ኣነ ሕጂ ደፊረ ዝዛረብ ዘለኹ ኣብ ኢትዮጵያ ኮይነ እየ። ሓቀይ ዶ? ደገ እኳን ኣይኮንኩን ዘለኹ። ህይወተይ ኣብ ኢደይ ኣትሒዘ እየ ዝዛረብ ዘለኹ። ትግራይ ሓወይ ትሰምዐኒ እንተሃሊኻ እውን፣ ትግራይ ሓወይ ትሰምዐኒ እንተሃሊኻ እውን በዚ ኣጋጣሚ ይነግረካ ኣለኹ። ኣነ እንዲያውም ሰሙኑ፣ ሰሙኑ ዘሕረረኒ ሓደ ነገር ኣሎ። ብውሽጢ እውን ዝሰማዕክዎ ነገር ኣሎ። ኣብ ኣኽሱም ተኸቢቦም፣ ኣብ ኣኽሱም ተኸቢቦም ልዕሊ 3000 ሰራዊት ናይ ኤርትራ ተኸቢቡ ከይስውዕዎም ዶ ከይርሽንዎም ተባሂሉ ካብ ላዕሊ ዝወረደ መምርሒ ወሪዱ እዩ ዝብል ካብ ሓደ ሚድያ እውን ዝወሰድክዎ ነገር ኣሎ። ንምንታይ እዮም ዘይውቅዑ እዞም ሰብ? ንምንታይ ከይትውዕዎም ተባሂሉ ዝእገደሉ ምክንያት እንታይ ኣሎ? ኣብ ሰንሰለት፣ ኣብዚ ናይ እዚ ሰንሰለት እዚ መን እዩ ከምኡ እናገረ ዝሓባረኽ ዘሎ? ክፀሪ ኣለዎ። ቅዋሞም ከፍልጠና ኣለዎም። ህወሓት ሕጂ እውን ቅዋማ ከተፍልጠና ኣለዋ። ህዝቢ ትግራይ ንምንታይ እዩ ዋጋ ዝኸፍል ዘሎ? ንሳልሳይ ንራብዓይ ግዜ መስዋእቲ ዝኸፍል ዘሎ? ቅዋሞም ይፍልጥና። ንኤርትራዊ ምሕረት የብለይን ብግለይ። ንኤርትራዊ ምሕረት የብለይን። ትማሊ ቦር ትማሊ ኣነ እውን ከምኡ እየ፣ ኣውርገጽ። ኣነ እውን ከምኡ እየ። I hate them። ንዕኦም ሒደ ከለኹ ኣይድቅስ። ከምቲ ሓንቲ ዝበልኩ ኣበባ፣ እቲ ቃልሲ ክቕጽል እዩ፣ ኣይቀርን። ከምቲ ሓንቲ ዝበልኩ፣ ከምቲ ሓንቲ ዝበልኩ ኣበባ፣ ድሕሪ ሰዓት እዩ ኣንቶ ኣብ ሽረ ስልኪ ተሰርሑለይ፣ ደዊሎምለይ፣ ነጊሮምኒ። ደቂ ኣኮታተይ ዝበልዎም ሰለስተ ደቂ ኣኮታተይ ኣንጺፎሞም እኒኦ ኣብ ገጠር። ስለዚ ንምንታይ እዮም ኣሕዋትና እዮም ነበሩ እዞም ሰባት እዚኦም ሓንጎልና ዘናውጹና ዘለዉ? እንታይ ማለት ሕውነት ማለት እንታይ ማለት እዩ? ከመይ ዝበለ ኣባዜ ሒዝዎም ዘለኒ? ከመይ ዓይነት ሓደ ንፈልጦም ኣለና። ኣብቲ ውድብ ዝነበሩ ኣነ ብግልፂ ገይረ ክዛረብ ኢሎም መዓልቲ ኣብ ውድብ ዝነበሩ ኩሎም ሓደ እግሮም ኣስመራ ሓደ እግሮም ኣዲስ ኣበባ ገይሮም ዝነበሩ ነበሩ። ክልተ ተወለድቲ ናይ ደቃላ ደቃሉ እዮም ሕጂ ዘውድና ዘሎ። ሕጂ እውን፣ ሕጂ እውን ኣብቲ ናይ ቃልሲ ዘለዉ ሰባት ደው ካብለካ። እዚኦም ሰባት ቀደም ተቐፂዖም እዮም። ሰብ ኣጥፍኡ እንድዩ ምንምሃር ኣጥፍኦም እዮም። ኣሕዋትና እቶ ኢሎም ኣሕሪዶምና። ኦፍ ኮርስ ያ ሎሚ ግን ከምኡ የለን። ኩሎም ፈሊጦሞም እዮም። ቀተልትና ምዃኑ ኣብ ደገ ለሎ ኣብ በረኻ ለሎ ፈዳይ ሕልና መፀሎም እዩ። ሱቕ በል፣ ሕሳቦም ክረኽቡ እዮም። ሕሳቦም ክረኽቡ እዮም። You will see። እቲ ፈዳይ ሕነ ሓው ልሞቶ እዩ። እቲ ፈዳይ ሕነ ኣዶ ልተቐተለትሉ እዩ። እቲ ፈዳይ ሕነ ሓፍቱ ልተደፈረትሉ እዩ። ትግራዋይ ደሞ እንኳን ከምዚ ዓይነት ግፍዒ ኮነ ኣይነኸየካ፣ እንድሕር ነኺኻዮ ግን ኣይለቀካይ። ናይ ትግራዋይ ባህረት እዚ እዩ። ባዕሎም ይፈልጥዋ እዮም። እዚኦም ሌባታት፣ ሓሰውቲ። ደርጊ መፂኡ ክድብርዎም ዘሎ እኮ፣ ናትና ተጋደልቲ እዮም ከይዶም ላድሐንዎም። እቲ ኤሪትራ ትበሃል ዓዲ ላዎም እኮ ትግራዋይ እዩ። ግን ውለታ ኣይፈልጡ፣ ውለታ ቢሳት፣ ሕማቓት፣ ልጠቕሞም ሰብ ኣይፈልጡ። ኩሉ ግዜ ከዚ ዓዲ ምሓራ ባሕሪ እዮም ልብሎ። ዓዲ ምሓራ ኣይወስድዋይ። ኣነ እየ ልወስዳ፣ ናብ ቦይ ባሕሪ ናተይ እያ። ናተይ እያ፣ ባሕሪ ነጋሽ ናተይ እያ። ባሕሪ ነጋሽ እስከ ኣዶልስ ክኸይድ እየ። ሙማተይ ኣይተርፈኒ፣ ሞይተ ግን ዓደይ ከውሕስ እየ ንደቀይ። ኣይገርመካን? ገንዘበይ ወርቀይ ሸይጠ እየ ካብ ዋግኦም። ኣይገርመካን? ሓንቲ ነገር ተርፈኒ ነገር የላይ። ንምንታይ? እዚኦም እስካብ ሕዚ ከምዚ ዓይነት ሕረና እዮም ኣእትዮም ኣለዉ ኣብ ትግራዋይ። ትግራዋይ ብእስላም ብክርስቲያን ምፍላይ ኣይኽእሉ። ኣነ እስላም ናይ ትግራወይቲ እየ። መጀመርያ ሃይማኖተይ ክኸውን ከድሕር ገዲም ትግራይ እያ። ትግራይ ክበልዕ፣ ትግራይ ክሰቲ፣ ትግራይ ክድቅስ። ድሕሪ እዚኦም ሃይማኖተይ ደሓር እየ ላስተኻኽላ። ሃይማኖተይ ደሓር እየ ራይተይ ለሐልያ። ከዚ ናይ ሃይማኖት ጉዳይ ኣይኮነ። ናይ ምህላዊ ናይ ምህላዊ። ትግራዋይ ክርስቲያን፣ ትግራዋይ ሙስሊም ኣብዚ ክትነቅሕ ኣለካ። ሕደግዎ፣ ግደፍዎ፣ ልግዜኡ ሃይማኖት ዝበሃል ነጥፍኦ ኢና። ልግዜኡ ሃይማኖት ከም ዘይብልና ቁፀሩና። ኣነ ንባዕለይ ኣነ ሃይማኖት እሞ ክዓንቅፈክሲ ኣብዚ እዋን እዚ ሓድሽ ይኾነ ያው መጀመርያ ብዛዕባ ሃይማኖት ይኾነ ኣይ ሃይማኖት ግን እታ ብዛዕባ መስጊድ ምስራሕ ኢለ ምስራሕ ይብልዋ ኣለዉ። እታ ለላ ኣክሱም ከም ሓደ ጉልናስ መጋረጃ ጌርና እውን ንክልቴና ማእኸለትና ነርና። ንሕና ላብ ጎይታ ዲና ዋላ ናብ ክርስትያን እስላማይ ይኾነ ላብቲ ጎይታ ጸሎት ስለ ዝኾነ ክርስትያን ኣብ ገዛና ከጻልት ይኽእል እዩ፣ መጽሓፉ ሒዙ ክሓድር ይኽእል እዩ። ኣስላማይ ኣብና ክርስትያን ገዛ ከይዱ ይሰግድ እየኾነ እሱ ብለየገድስ እሱስ ቃሲልና ነመለሶ ኢና። እታ ዓላማ ካብ ዝጸንሐ ጥንቲ እውን ኣብ ኩናት ኣቲኻ ኣስላማይ ክርስትያን ልበሃል የለ። እቶም ክኣትዩ እናደለዩ ነበራት እውን ብልበለፀ ተዓዚብዎን እዩ። ኣብኡ የኾነ እታ ተገድሰና ንሕና ግን ሕዚ ሓንትን ሓንትን እያ። ትግራይ ነፃ እያ። ቃሺ ቀሬና እታ ጽዮን ናተይ እያ። ኣነ ሙስሊም ጓል ትግራይ እየ። ኣነ ኣብ ጽዮን ተፈጠርኩ። ደመይ ጽዮን፣ ደመይ ኩሉ ነገረይ እዳዘማረር እስላም እየ ኣይኮነ። ብጽዮን ግን ይሕበን ይኾርዕ። ታሪክ ናይ ወለደይ ቅርሰይ እዩ። ጽዮን ለኣትዮ ፍርያት ናተይ ናደቀይ እዩ። ኣሕመደል ነጋሽ ለኣትዮ ፍርያት ናትኩም ናደቅኩም እዩ። ናይ ኩሉ ማለት ትግራዋይ ዝኾነ ሰብ ብሃይማኖት ኣይኮነ፣ ኣብ ቅርስና ኣብ ምድርና ሓደ ኢና። ደቂ ሓደ ሰብ፣ ደቂ ሓደ ዘርኢ፣ ደቂ ሓደ ደም። ግን እዚኦም ኣብ ማእኸል መፂኦም ከዚ ኣክሱም ለይትሰርሐ ኣይሰራሕ፣ ንዘለኣለም እውን ኣይሰራሕ። I don't care። ኣክሱም ኣይኮነ ከዚ ላቕትለኒ ዘሎ፣ ማንነተይ እዩ ላቕትለኒ ዘሎ። ትግራይ ልምንታይ ተፈጠረት? ልምንታይ ታሪክ ኣለያ ትግራይ? ልምንታይ ቁርኣን ኣይንወስዳይ? ልምንታይ ረሱል ዝለኣኽዎ ሪሳላ ለምን ኣይንወስዲ? ናይዞም ሰሓባ ቀብሪ ልምንታይ ላይነፍርሲ? ታሪክ ናብ ኤሪትራ ለምን ኣይኸይድ እዮም ዝብሉ ዘለዉ። ናይ ጽዮን ከምኡ ዓዲ ምሓራ ክወስድዎ። ኩሉ ግዜ ድማ ምስ ነብር። ያ መፂኦኩም ኣለኹ። እዚ ለቃሪ እውን የኾነ እዚ ካሊእናዮ ዳ እንትን ምልባልና ጌርናዮ እምበሪ እዚ ለቃሪ የኾነ እዚ ሲ ዋላ ሓንቲ ለቃትል የለ። ኣዳሚ ሄዋኒ ምፍጣሮም ሓደ ምዃኑ ኣንሕና ዋላ ኣፈላላይ ይሃሊ ተፈላላይስ ክርስትያን ብክርስትያን እስላማይ ለእስላማይ ለመጠነ ካርዳ እዩ እምበይ ሓደ ፍጥረት ኢና ንሕና ክብለኪ እየ። ተሰማምዑ። ሓንሳይ ክለይ ስምዒ ኣበባ። ትግራይ ሓወይ፣ ስምዕ። ትግራይ ሓወይ፣ ኣዳም ሄዋኒ ንዓና ጥራይ እዮም ፈጢሮም። ንዚኦም ሰያጥን፣ ንዚኦም ክልተኦም ካብ ሰይጣን እዮም ተፈጢሮም። እሞ ምሳይ ኣነ ኣብ ውሽጥና እየ ኣለኹ። ኣነ ኣብ ገዛና እየ፣ ኣነ ካብ ገዛና ኣይወፀኹ። ኣብ ውሽጥና እየ ኣለክ ኣለኹ። ኣብ ውሽጥና ሲ ንሕና ብለየገድስ ኣፈላላይ ዳ እዩ። ተፈላላይና እውን ንባዕልትና ልምጥንኻር፣ ሃይማኖትና ልምፍላጥ፣ ዋላ ሓንቲ ፍልልይ ብለየገድስ። ኣንሕና ግን ባይታ ይጸበናይ። ባይታ ይጸበናይ፣ ሰማይ ይጸበናይ። ተረዲኺ? ተፈላላይ ለሎ ልወለጸ ኣለዎ፣ ንሕና ለክንሕወሰሉ ኢና ኣለዉ ላበልና ንኸዶ ግዜ የለ። ንሕና እውን ኣለዉ ንበሃሎ ግዜ በፂሕና ኢና። ህፃውንቲ ነርና ንኾን፣ ዋላ ካልእ ነርና ንኾን፣ ብለየገድስ ማለት እዩ። ኣንሕና እታ ሓንቲ ለኣና ንሕተተላ ኣይተድልየና ደው ንለላ ግናይ ሓንቲ ሓንቲ እያ። በቃ እታ ዓላማና ዋላ እውን ንሕናስ ንወዳዳእ ብለየገድስ። ዋላ ሓንቲ ኣብ ገዛና እኮ ንሕና ሓሙሽተ ተሃሊና፣ ሓሙሽትና ጓላት የወዳቲ ዋላ ግሩፕ ጌርና ዛሕ ንበሃል ንኾንና ገዛና ዓፂና። ግን ላብ ዳጓነት ኣይነውፅኦ እዩ። ተረዲኺ? እታ ኣነ ንሕና ሒዝናዮ ዘለና ግን ቃሺ የቐርየና፣ ፍቑራ የቐርየና፣ እስላመይቲ የቓርየት፣ ክስታነይቲ የቓርየት፣ ዝተጎለወት የቓርየት፣ ዝተቓልዐት የቓርየት፣ ህፃን የቓርየ፣ ወዲ የቓርየ፣ ኣንሕና ከም ቆፅሊ ንረግፍ ኣለና። ግን እታ ሓንቲ ሓንቲ ዓላማ ብልበለፀ ከም ውሕጅ ልፈስስ ኣሎ ኣብ ውሽጢ ዓዲ ለሎ ሰብ ማለት እዩ። ንሕና እውን ጊደና ክንሰርሕ ኢና። እታ ዋናስ ትግራይ ነፃ ምፃእ እያ። ንሕናስ ብለየገድስ ዋላ እውን ንወዳዳእ ንሕና ባዕልትና ንባዕልትናስ ዋላ ብለየገድስ። ዋላ ሓንቲ ኣብኡ ርገፅ፣ ኣብ ትግራይ ሓወይ፣ ኣብኣ ርገፅ፣ ኣብኣ ኢና ሕጂ ንብል ዘለና። ሕጂ ንሕና ንዛረብ ዘለና፣ ኣነ ካብ ኢትዮጵያ እየ ዝዛረብ ዘለኹ ሕጂ። ንሕና ሕጂ ቅዋሞም ይፍሉጥና። እዛ ምድብስባስ ትበሃል ነገር፣ እዛ ክልተ ቆልዑ ሰለስተ ቆልዑ እናምጻኻ TMH እና ኣብ ደደቢት ሚድያ እንዳምጻኻ እዚ ፕሮግራም ምስራሕ ግን ንሕና ኣይተመቸወትን ከም ግለሰበይ። ኣቋሞም የፍሉጥና። ምስ ኢትዮጵያ ድዮም ክቕፅሉ ዝደልዩ ዘለዉ ወይስ ዓርሰ ውሳነ ንምውሳን ድዮም ዝዘጋጀዉ ዘለዉ? እዚዩ ቅዋሞም ከፍልጡና ኣለዎም። ኩሉ ትግራዋይ ሕቶኡ እዚዩ ክገብር ኣለዎ፣ ኣብዚዩ ክዓስል ኣለዎ። ምክንያቱም ሕጂ እውን ቅዋሞም ከይፈለጡ ሰራዊት እንዳዕሰልካ ዕሰል እንዳበልካ ስእልካ እንዳዘለልካ እዙይ ዝበሃል ዓላማ ቤት ከይኸውን እዚኣ ክትንፀረልና እያ ንደሊ ዘለና ንሕና። መስመርና ከትሕዝዎ ኣለዎም። ስለዚ ንሕና ንብል ዘለና እቲ ቃልሲ ተጀሚሩ ኣሎ። እስላማይ ክርስትያናይ ኣይብልን፣ ናይ ህልውና ጉዳይ እዩ። ትግራዋይ ብምዃንካ ጥራሕ ትጠፍኣላ ዓዲ ኮይና ኣላ። ንሕና ግን ዘለና ቅዋሞም የፍልጡና። እንታይ እዩ እቲ መስመሩ እዩ። ያ ይመስለኒ ግን ኣብ ሰዓት፣ ቀፅል። ካሊእናየን መድረክ ለክልቴና ጌርናያ እምበይ፣ እታ ዓላማ እሳ እያ፣ እታ ቅዋምስ እሳ እያ። ዋላ ሓንቲ ምሩኽ ልበሃል ክንደሊ ንደሊ ንሕና፣ ምክንያቱ ኣብ ዓድና ስለ ዝካየድ ለዚ ኩናት እዚ ንሕና ኢና ተሃሰይቲ። ዋላ ሰብ እውን ኣይቕተሉ። ንምንታይ ዋላ ሓደ ሰብ ኣይቕተሉ? ንጹሃን የኾነይ ዋላ ወታደር የኾነይ ዋላ ማንም ኣይቕተሉ። ቶ ለተኣጓጉልዎ ኣለዉ፣ ትልረግፅዎ ኣለዉ፣ መሬትና ለባላሽዎ ኣለዉ እኳ ባዕሉ ኣንሕና ኢና። ምክንያቱ 6 7 ወርሒ ማለት ክንደይ ዓንዩ፣ ናብ ምዕና ይሕደጎ፣ ክንደይ ህይወት ሓሊፉ፣ ህይወትና ይትካእ እዩ። ኣብ ዓድና ስለ ልካየድ ኣሎ ኩናት እዚ ግን ኣንሕና ኢና ተጎዳእቲ። ብቲ ዋላ እውን ሙሉእ ንተዓወት ማለት እዩ። ኣብዚ እዋን እዚ ግን ለኣተየ እንድሕር ሰዲድካ ደኣ ከመይ ጌርካ ዓወት ክመፅእ፣ ከመይ ጌርካ ሓራ ክወፅእ? ኣነ እውን ኣብኣ ደጋፍነት ኣለኒ እዩ። ምክንያቱ ለኣተየ እንድሕር ተቆርሚሙ ተወዲኣ። ዋላ እውን ንወዳእ፣ ዋላ ሓደ ይቕረ፣ ኣነ ብለይ የገድስ። ወደይ ጓለይ ሓፍተይ ሓወይ ልበሃል ነገር የለይ። ተረዲኻ? ግን ልለኣተየ ኸላስ ክኣቱ የብሉ፣ ፈሊጡ ሓዊ ምዃናስ ክፈልጣ እኒኦ። እታ ብኣፎም ትበሃል ረመፅሲ ብተግባር ክትኮን እኒዋ። ምሩኽ ባ ኣምሓራይ ባ ኣድግባ ይኾነ። ክውድእዎምስ ብላዕላይ ብታሕታይ ብመሬት ብሰማይ ሓዊ ነስኒሶምሎም። ሕዚ ግን ካብ ነበረ ይኸፍእ ልመፀ ክቆርቦም እኒኦ እየ ልብል ኣነ ብወገነይ። ዝሰምዐና የቐንየለይ። ኩልኹም ብጣዕሚ ፅቡቕ ሓሳብ ኢኹም ሂብኩም። ናይ ሙርኸኛ ደሞ ናትና ሙርኸኛ ሪኢኹሞም ኢኹም ከመይ ገይሮም ዝቐትልዎም ዘለዉ። ሓደ ተመሪኾም ከመይ ገይሮም ከም ላሳቐይዎ። ለዚ ትግራዋይ እስካ መጨረሻ ልዋጋእ ለሎ። ኣይምረኽ ኢሉ ኣሎ ሕማቓት ፍትሒ ስለለይብሎም ዋላ ዓዲ ኣምሓራ ኽድ ኤሪትራውያን ኽድ። ንዓን ናትና ግን ተማሪኾም እቲ ካብዚ ልንሰዶ ገንዘብ ንድኻታት ምግቢ ልስራሕ እዚኦም ምርኸኛ እዮም ልበልዕዎ ለለዉ። ሕነኹ ተሳቒና ብለም ዘበን። ዋይ ላድያ ኣፋንዎም ኣብ ሓደ ጉድጓድ እንዲዮም ኣሕዋተይ ቀቢሮምለይ ለለዉ። ኣብ ሓደ ጉድጓድ እንዲየን ወለድና ልቐበሩልና። ኣብ ሓደ ጉድጓድ እንዲዮም ኣዶታት ደቀን ልቐብራ ለለዋ። ንምንታይ እሶም ኸ ኣብ ሓደ ጉድጓድ ሓደ ፈንጂ እትዮም ሲዮም ኤሪትራዊ ክጠፍኡ ኣለዎም። ክምረኹ የብሎም። እዚ ኣሕዋትና ንሓደ ንሰርሕ ኢና። ኖ ኣይሰርሕ ኣባና። በቃ ቆሪፅና ኢና ሕና። ኤሪትራዊ ልበሃል ሰብ ኣብ ናተይ ደም እውን የለይ። I don't know ካልእ ሰብ ልስዳቃለ ካለይ ናብ ባዕሉ ጉዳይ። ኣነ ግን ስለዚ ትግራይ ለውጥዋ ለለው ዞም ተስፋ ንገብር ክበፅሖም ሓሳብና ተስፋ ንገብር። ዝሰምዐ ከብፅሓሎም ተስፋ ንገብር ይመስለኒ። ኣብ ሰዓት እዚ እንድሕር እዚ ሓሳብ እዚ እንተዘይተቐቢሎሞ ብዙሕ ሽግር ክመፅእ ስለ ዝኽእል ይመስለኒ ለውጢ ክመፅእ እዩ። ኣነ ከምኡ እየ ዝሓስብ። ኣሕዋትና ዝብሉ ተኮይኖም ግን ዝቕበሎም ሰብ የለን። እዛ ጋዜጠኛ መእተይ ሲኖም ኤሪትራዊ ወታደር ከምዚ ዓይነት ሰብ ንምንታይ ክትምሕርዮ? ልቲ ሰብ ልቲ ህዝቢ ምግቢ ከይኣቲ ዓፅዮም፣ ልቲ ህዝቢ መድሓኒት ከይኣቲ ዓፅዮም፣ እንደገና ጋዜጠኛ ከይኣቲ ዓፅዮም። ደፊኣ ኣትያ 10 መዓልቲ እዮም ሒዞማ። እንታይ ዓይነት ሰባት እዮም እዚኦም? ሕጊ ይፈልጡ? ኣብ ዓለም ለሎ ሕጊ ይፈልጡ? ካሜራ ምህላው ከይፈልጡ ዶ? ካሜራ ኣብ ንቕረፅ ይፈልጡ ዶ? እዚ እኮ ዓለም ሪኣቶ ከዚ እኮ ጉድ ኢላ ኣላ። ኣክሽን ንውሰድ እናበሉ ኮይዶም ክድብድብዎም እዮም፣ ኣይተርፈሎም። ኣስመራ ሕሩፅ ምኾነት ኣነ ደስታ ኣይኽእሉን። ኣነ ሰብ ክሞት ኣይፈሪደ ይፈልጥ ቅድሚ ከዚ። ከዚ ግን በፂና መሪሩ። ዕድል ሃብዮ በሊኒ መን ሽሙ እሞ በቃ ኣጠቓልሉ ካልኦት ክንህብ። ብልተረእየ ነገር ስምዒታዊ ትኾኒ፣ ብልተረእየ ነገር ይኾነ ለይተረእየ ነገር ልመፅእ ብኸመይ ክኾን እኒኦ ወይ ክኾን እኒኦ ዓላማ ኸይ ኣይትጎድአ ጆኺ። ያው እታ ዝኾነት ኮይና እያ እታ ትኾን ግን እታ ልመፅእስ ብኸምዚ ነገር ሰብናን ዓድናን ክነድሕን ኣለና ክኾን እኒኦ። እቲ ዓላማ ኸ ናልሓለፈ ቂምታ ይቕረ ተለይኮነስ ንባዕልኺ ክጎድአኪ እምበይ ዋላ ሓንቲ ረብሓ የብሉ። ልክመፅእ ለለዎ ግን ተሓሰብኪ ኢልሐሽ ብካምኡ ሕላወልኪ እንትን ምባል። ሓወይ ሃብሪና እኮ እንደ ነገራት እኮ ንድሕሪት ቆፂርና ቆፂርና እኮ። ንሕነን ኣቃፀለለን። ግደፍዮ ይኾነ ምግዳፈይ ይውስኽ ኣሎ እኮ ኣይቀነሱ። እዚኦም ሕማቓት እዮም። ሕማቓት ምዃኖም ክዝረበሎም ኣለዎ። ኣነ እሱ ደኣ ኖርማል ዋ ልባዕልኺ ሕማቓት ምዃኖም እኮ እቶም ሕማቕነቶም ዝመፅእ ዝኾነስ ብኸመይ መልክዕ ክኾን እዮ እቲ ሓሳብ እና ኡስታዝ ለጊ ወሲድናልኪ። እሺ የቕንየለይ። እወ ንኻልኦት ከዓ ዕድል ክህብ። ብዙ ኣጋጣሚ ክብለካ ይደሊ። ሓራይ ብጣዕሚ እየ ዘመስግን። ትግራይ ትዕወት። ኣሜን። እሺ። ኣሜን ንኩልኹም። ኩልኹም የቕንየለይ ብጣዕሚ ፅቡቕ። እሺ። ኡስታዝ በተለይ የመስግነኪ፣ ብጣዕሚ የመስግነኪ። ኣምላኽ እንኳዕ ብሰላም ናብዚ ናብ ዒድ ኣሜን። ኣብፅሐኩም ኩልኹም ኣሕዋተይ። ኣሜን ኩልኹም። ዘኽብረኩም ኣሕዋተይ ኢኹም። በዚ ኣጋጣሚ ግን ሓንቲ ኣስሚረላ ዝሓልፍ ሕጂ እውን ንዝምልከትና ንዝሰምዑና ሰባት ተሃልዮም ኣነ እንታይ ዝኣክል ስምዒታዊ ከም ዝኾንኩ እሞ ከዓ ብዘይ ፍርሒ ካብ ኣዲስ ኣበባ እናደወልኩ ዝዛረብ ዘለኹ እዚዩ ካብቲ ዝሞት ዘሎ ካብቲ ዝቕዘፍ ዘሎ ህዝበይ ኣይበልፅን ብዝብል እዩ። ነገር ግን ከስምረላ ዝደሊ ሕጂ እውን ኣብ TMH ዘቕርብዎም ዘለዉ ክልተ ሰለስተ ቆልዑ ኣይተምፁልና፣ ኣጥፍእዎም፣ በቃ ተደሊኹም ሓቢኹም ኢንተርቪው ግበርዎም። ንሕና እዋንኩም ኢና ንደሊ፣ መስመርኩም ሓዙልና። ህዝብና ይውዳእ እዩ ዘሎ። መስጊዳት ሽንቲ ቤት ገይሮሞ፣ ቤተ ክርስቲያን ሽንቲ ቤት መፀዳዲኦም ገይሮሞ። ክነግረኩም፣ ግልፂ ክነግረኩም፣ መስጊድና፣ መስጊድ ናይ ትግራይና ቤተክርስትያን ናይ ትግራይ ናይ ሽንቲ ቤት ኤርትራዊ ወታደር እዮም ገይሮሞ ዘኒአው። ስለዚ ንሕና ቅዋምኩም ኣፍልጡና ኢና ንብል ዘለና። ቅዋምኩም ኣፍልጡና። ክልተ ሰለስተ ቆልዑ እናምፃኹም ኣሂ ቆልዑ እንድዮም ተገዲዶም እንድዮም ዝበሃል እዚ ኣይ ከምኡ እዚ ኣይሰርሕን እዩ። ትግራዋይ ዝሕረር ዘሎ ኣቑሙና እዩ። ኣይ ቆልዑ እንድዮም ዝሕረሩ ዘለዉ። በቃ ከምኡ ክንገብር ኢና። የቕንየለይ ንኻልኦት ዕድል ክህብ። ሓራይ ሓራይ የቕኒ እሺ እሺ የቕንየለይ እዞም ኣሕዋተይ። እሺ እሺ። ክብረት ይሃበልና። ኮንፈረንስ እያ ነይራ እዚኣ ናትኩም። እሺ ቻው ቻው የቕንየለይ። መንጎ ስለ ከሰግድ ስለ ዝኸድኩ ጠቒማትኒ። ኣበይ ኣለኹም ሕጂ ካልኦት ዝደወልኩም እስከ ደውሉለይ። ኣበባ ደዊልኪ ነርኪ እስከ ከደውለልኪ። ኦኬ ቢዚ ኢኺ ዘለኺ። ክድውለልካ መን ኢኻ? ጌርሜሶ ጌርሜሶ። ሃሎ። ሰላም ዓለይኩም። ወዓለይኩም ሰላም። ከመይ ኣለኺ ማማና? ጽቡቕ ጽቡቕ። ከመይ? ሰላም ዲኺ? ኣለኹ ኣልሓምዱሊላህ። መቸም ኣልሓምዱሊላህ ንኹሉ። ኣብ ላይፍ ኣለኹ ዋላ? እወ ኣብ ላይቭ ኣብ ላይቭ ናብ ላይቭ ደይኮንካ ደዊልካ? እወ ያው ንማንኛው ብጣዕሚ ኢና ንፈትወኪ። የቐንየለይ። ከመዲና ኢና ያው ኣብ ከማኺ ኣዴታትና ኣብ ከማኺ ዘለዋ ኣዴታት ስለ ዝዓበና ኣብ ከባቢና ሙስሊምና ክርስትያን ብሓበራ ኢና ዓቢና። እወ። ከም ልክዕ ከማኺ ዘለዋ ኣዴታት ሙስሊም ይኹና ክርስትያን ብሓበራ እንዳገረፋና ሕማቅ ክንገብር ከለና እንዳገረፋና ኢና ዓቢና። ኣኪድ ኣኪድ ብጣዕሚ እወ ትኽክል ኣለኻ። ንዓኺ ክንርኢ ከለና ከዓ ብጣዕሚ ኢና ንሕጎስ። ኣብ ዘለና ከባቢ ሕጂ ጀማዓና ኣለዉ ሙስሊም ዒድ ሕዚ ሓቢርና ኢና ነብዕሎ ኣለና ኣብ ከባቢና። ደሓን ሓደጋ ከይከውን ኣበይ ከም ዘለኹም ኣይትዛረቡ። ኣብ ዓዲ ዲኹም ዘለኹም? ኣላ ኣብ ስዑድ ዓረብያ ኢና ዘለና እና ሓቢርና ኢና ነብዕሎ ዘለና ኩላህና ጀማዕና ዒድ ሎማዓንቲ ብጣዕሚ ኢና ነብዕሎ ዘለና። ደስ ይብል ደስ ይብል። እንታይ ደኣ ከምኡ እቲ ሓቢርና ማለት እዩ። እወ ክንድሰት እዩ ዝግብኣና። ከምዚ ፍርቂ ፍርቂ ልብና ኮይኑ ግን ደሓን ብዘሎ ናይ ግድን እዩ። ወእናት ብጣዕሚ ኢና ንፈትወክና ኣብ ዘለኽዮ ብሓበራና ኣብ ሓበራዊ ኩነታት ክትሰርሒ ከለኺ ብጣዕሚ ኢና ንፈትወኪ። ከምዘን ኣብ ዓዲ ዝነበረ ኩነታት ኣባኺ ስለ ንሪኦ ኣብ ዓዲ ዘለዋ ሕማቅ ክንገብር ከለና ኣተዓባብያና ሙስሊምና ክርስትያን ዝኾነ ይኹን ሓፈሻዊ ዓበይ ያ። ተቋሪፁ ኣለኻ ዶ? ንርኢ ከለና ከዓ ብጣዕሚ ኢና ንሕጎስና። ዒድ ሙባረክ እንዳበልኩ። ኣላ ይባርክ። የቕንየለይ ሕራይ እዛ ወደይ ወደይ ትኸውን ኢኻ ወይ ሓወይ ብጣዕሚ እየ ዘመስግን። ንኩሉ ሰላም በለለይ ኣብኡ ዘሎ። ኣጆኹም ንስኻትኩም እውን ብትኽእልዎ። ወደይ ትኸውን ኢኻ ወኒ ወዲ 30 ዓመት ኣለኒ ወደይ። ስለዚ ትኸውን ኢኻ። ስለ ዝኾንኩ በዚ መሰረት እየ ንዓኻ ብጣዕሚ ዝፈትወኪ። ካብ ኣብቲ ኣብ ዓዲ ዘሎ ኩነታት ኣባኺ ስለ ዝሪኦ። ሕራይ ወደይ ናተይ። በርትዒ። እሺ፣ እሺ፣ ብጣዕሚ እየ ዘመስግን። ማዕረ ሓድነትና ኣጠናኺርኪ ንክትሰርሒ ማማና ብጣዕሚ። እሺ፣ ብጣዕሚ እየ ዘመስግን ኣነ እውን። እሺ፣ እሺ፣ የቐንየለይ ወደይ፣ የቐንየለይ። ሰላም በለለይ ንኹሉ። ሕራይ፣ እሺ፣ ቻው። እሺ፣ እሺ። ኦኬ። መብራህቱ ይድውለልካ ኣለኹ። ሃሎ። ሃሎ። ሃሎ፣ ሃሎ። ሰላም ዶ? ሰላም፣ ከመይ? ሰላም፣ እግዚኣብሔር ይመስገን። ዒድ መባረክ መጀመርያ። የቐንየለይ፣ ኣላህ ይባሪክ ፊክ። እሞ ኣሕና ብጣዕሚ ኣብ ስዑዲ ዓረብ ኮይነ ኣነ እውን ድወል ከለኹ ዝሓወይ ኣብ ስዑዲ ዓረብ እኒኹ ይብለኪ ኣሎ። እወ። ብጣዕሚ እከታተለኪ፣ ኩሉ ግዜ እየ እከታተለኪ። መጀመርያ ግን ሎማዓንቲ እየ ዝኣቱ ኣለኹ ኣነ። ኣቲኻ ትዛረብ ዘለኻ። እሺ፣ ጽቡቕ። እሞ ከም ዝዳርዎ ነበሩ ብመጀመርያ እዞም ተኸታተልናዮም ነበርና ሰባት። እወ። ብትኽክለኛ ኣሕና ምሩኽ ዝበሃል ክንርኢ የብልናይ። ጭራሽ ብስሩ። እወ፣ ብጣዕሚ ከፊእዎ ሰብ። ኣወ፣ ስለዚ ኣንሕና ኣብ ምንታይ ኩነታት ደቅና ይኹን ኣሕዋትና ይኹን ውላድና። ያ። ተዓጽያትካ። ኦኬ፣ ካልኣይ ክድውለልካ ዶ? ምሩኻት ምርኣይ ሰብ ብጣዕሚ ሰልችይዎ፣ በቃ ብጣዕሚ የሕሞ ኣሎ። ሓቂ እዩ ድማ ሰብ ክሓምም። ምሩኻት ኣኪብኩም እንዶ ቪድዮ ስኢልኩም ነቶም ዝምልከቶም ኣካል ጥራይ ኪዱ ለኣኸሎም። ንህዝቢ ኣይተርእይዎ በጃኹም። ቅድሚ ሕጂ እውን ኢልና ግን በዚሕዎ ሰብ። ኔት ይመስለኒ ኣብይዎ ተቋሪጹ። እስኪ ካልኣይ ደውል ኢኻ ባዕልኻ። ክነጠቓልል ኢና እንድሕር ብውሽጢ ዝደወልኩም እውን ኣለኹም ብዙሓት። እስከ ሊድያ ከባን ኩስዒትለይ። መን ይደውልለይ ዝብል ዘሎ? ሃሎ። ሄሎ ሱዓድ። ሃሎ፣ ሃሎ። ዒድ ሙባረክ። ኣላህ ይባሪክ ፊኪ። ሹክራን። መን ይደውልለይ ዝብል ዘሎ? ሄሎ። ሃሎ፣ ሃሎ፣ ቀጽሊ። ኣላህ ይባሪክ ፊኪ። ሰሚዕክኒ? ያ፣ ሰምዐክ ኣለኹ። እወ። ያ። ከመይ? ደሓን እዩ፣ ጽቡቕ። ያ። ያው ወፍ ከምቲ ናትኩም ሓሳብ እዩ፣ ኣነ እውን ፍሉይ ሓሳብ የብለይን። ያ። እና ኣሕዋትና እዮም ገለ እንዳበልኩም ደሓን ኣይና ሱዓደይ። እወ። ኣይተውድኡና ማለት ክብል እየ ዝደሊ። ጸላእትና ክንፈልጥ ኣለና፣ ሓደ መስመር ክንከውን ኣለና። ኩሉ ሰብ እዩ ምሩኻት ኣይተርእዩና ዝብል ዘሎ። ኣላህ ይባሪክ ፊክ። ሚዛን ዛይድ። ኣለኺ ዶ? እወ፣ እወ፣ ሰምዐክ ኣለኹ። ቀጽሊ፣ እወ፣ ቀጽሊ። እወ፣ ማለት በብሓደ ሓደ እንዳምጻኻስ ንዓና እሞ እንታይ ትርጉም እኒኤዎ? እሳቶም እንታይ ድዮም ዝብሉ ዘለዉ? ነቲ ዲፕሎማት፣ ነቲ ናይ ዓለም ናይ ፖለቲካ ጉዳይ ክርእይዎ ማለት እንድዩ፣ ጽቡቕ እዩ። ግን ንዓና ከፊኡና ስለ ዝኾነሲ መሊኦም ወላ ዘይሰድሎም ነቶም ሓለፍቲ ናይ ከምኡ ዘድልዮም። እንታይ እዮም ዝብሉና ንዓና? እንታይ እሞ እቲ ህዝቢ እኮ ይመውት ኣሎ። ኦልረዲ 6 ወርሒ ሓሊፍዎ እኒኤ ሱዓደይ። እንታይ ትርጉም ኣለዎ? እወ፣ እሱ እዩ። እሱ ኢና ንብል ዘለና። መዓዝ እሞ ተረዲኡ፣ መዓዝ እዩ እሞ ጠጠው ኢሉሉ እቲ ኲናት? ይዝረፍ ኣሎ፣ ይሕረድ ኣሎ፣ ብኹሉ ይዝረፍ ኣሎ ህዝብና። እወ። እሱማ ከማይ ኢሉ ኣይዓረፈን። እንታይ እሞ ክንገብር ኢልክና ኢኺ? እንድዒ ረቢ ባዕሉ መፍትሒ የምጻልና እምበረ። ንሱ እዩ። ካልእ ተወሳኺ ጥሜት እኒኤ ምስኡ ትርእዮ ኣለኺ። ዘዝመጸ ርዳእታ ንባዕልቶም እንዳወሰድዎ ኣግሊሶም ናብ ኤርትራን ናብዚኦም ካልኦት ጎረቤትናን ይወስድዎ ኣለዉ። እወ፣ ወላ ኣብቲ ኮመንትታት ኣይትሰምዕን ዲኺ? ናይ 77 ጥሜት ክንእትወኩም ኢና ኢሎም ድዮም ዝፍክሩ ዘለዉ ዓዲ ገሊኦም? ረቢ ንርእሶም ይግበረሎም በስ፣ እንታይ ክንብል ኮይንና? ዋ፣ ብጣዕሚ ይገርመኪ። ዋላ ሕዚ ዝብሉ ዘለዉ እኮ ንሕና ኢና ክንመርሐኩም፣ ንሕና ኢና ክንመርሐኩም፣ ኣዲስ ኣበባ ትኾንና እውን ንሕና ኢና ዘለና፣ ንሕና ኢና ንመርሐኩም ዘለና እኮ እዮም ዝብሉ ዘለዉ። እወ፣ ደሓን ንእሽተይ ግዜ ይተሓጎሱ ደሓነይ። እዚኦም ፈጺሞም ክምርሑ እምበር ክመርሑ ኣይክእሉን እዮም። ንጽይቅና እንተዘይኮይኑ። መዓስ ስቕ ኢሎም ክጸንሑ ኮይኖም ንሳቶም ምስ ሕጂ እውን እኮ ኣማራጭ ስኢኖም እምበር ሰብ እንዳተበለ እኮ መጠረሽትኡ ነጺጉ ክወጽእ እዩ። ደፊኡ ክወጽእ እዩ እቲ ህዝቢ። ንሕና ግን ንቐደም ምዃንና ይመሃሩ ካብኡ። እንተዘየለ ግን ክንርኢ ኢና። ዝበልዕዎ ምስ ሰኣኑ እንተጸኒሖም እወ። ክንርኢ ኢና። እወ፣ እዚ THM ትብልዎ ከዓ ስውዓደይ እንታይ እዮም፣ ያ፣ ሓደ ሓደ እንዳመፁ ሲ የርእዩና፣ የቕርብዎም። ኣብ ሓደ መስመር፣ ኣብ ሓደ ዘይንፀንዕ፣ ዘይንምክሮ፣ እቲ ናትና ቃልሲ ንበይንና ኮይንና ዘይንምክሮ። እሞ እንታይ ክንገብር? ልብና እኮ ሓቢጡ እንቲ ሊድያ፣ ትዕብና እኮ ብከም ዘረባ ክንዛረብ። ምዝራብ ኣይንገድፎ ኢና፣ ክነዘኻኽር ኢና ስጋብ መጠረሽታ፣ ስጋብ ዝርድኦም። ብዙሕ ሰብ እውን ሕጂ ተረዲኡ እዩ። ብዙሕ ሰብ፣ ኣነ ብጣዕሚ እየ ሕጉስቲ። ምኽንያቱ መጀመርታ ይመስሎ ነይሩ። ሕጂ ግን ትኽክል ከም ዘይኮነ ይሪኦ ኣለዉ። ኩሉ ሰብ ትኽክል ከም ዘይኮነ ይዛረብ እዩ እኮ። ኩሉ ሰብ ቦታ ስኢኑ፣ ዕድል ስኢኑ ንኽዛረብ እምበር ሕጉስ ኣይኮነን ዘሎ ዝበዝሕ ሰብ። ያ፣ እንታይ እዩ ዝብል ዘሎ ዝርኢኺ? እንታይ እዩ ሓቂ ንምዝራብ ድዩ ጽሊእዎ? ደሓን፣ ደሓን፣ ደሓን። ኣየድልየካን ኣብዚ። እንተ ህዝቢ ትግራይ ጽቡቕ የውርደሉ፣ ህዝቢ ትግራይ ጽቡቕ ክወርደሉ ተትደልዩ ደኣ ከምኡ መዓስ ኮይኑ ነይሩ? ዝኾነ ኮይኑ የቐንየለይ ሊድያ፣ ካልእ ሓሳብ ተዘይብልኪ፣ ሓራይ ስውዓደይ ሓራይ መዓረይ። መባርክ ብድጋሜ። እሺ ዝሓፍተይ። ሓራይ። ሓራይ ብሩኽ ምሸት ስውዓደይ። እሺ ዝሓፍተይ፣ እሺ፣ ቻው። ሓራይ ብሩኽ ምሸት፣ ብሩኽ ሰላም ምሸት፣ እምሲ። ቻው። መን ይደውለይ ዘሎ? እስከ ጽናሕ። ኦኬ። መን ኢኻ ደውለይ ዝበልካ? ንብስ ከተረኺበካ። ገሪሙ። እስከ፣ እወ፣ ኣብ ዘሎ ገሪሙ። ገሪሙ። ብውሽጢ ተትድውለይ እስከ መፂኦ፣ እስኻ ዲኻ ኣብዚ እናሃለኻ መስለኒ። ኣብ ፍሬንድ ስለ ዘይኮና ድዩ? ይድውለልካ ኣለኹ። ገሪው ግን ኣይሰርሕን ዘሎ። እስከ፣ ኦኬ፣ ሕጂ ምናልባት ይድውለልካ ኣለኹ፣ ገሪው ግን ኣይኮነን። ባዕልኻ እስከ ፈትን። በዚ ኸ ኣይደወልካን። ሃሎ? ሄሎ። ሄሎ፣ ሄሎ። ሰላም፣ ሰላም። ሄሎ፣ ሱዓድ፣ ዒድ ሙባረክ። ኣላህ ይባርክ ፊኪ። ከመይ? ሙባረክ። ሰላም ድዩ? ደሓን ኢና፣ ኣልሓምዱሊላህ። እንኳዕ ኣብጽሓኪ፣ እንኳዕ ኣብጽሓኪ። ሕጂ ኣብ መስመር ርእየኪ። ኣሜን፣ ኣሜን፣ ደስ ኢሉኒ፣ ዝሓፍተይ። ብጣዕሚ ኣይርእየክን እየ ነይረ። እወ፣ ኣትኹን እና እቲ ኩነታት ትገልጽዮ ዘለኺ ብጣዕሚ ደስ ዝብል እዩ። ያ። እዚ ንርእዮ ዘለና፣ ዝገብርዎ ዘለዉ እዞም ከፍትታት፣ ደፈርቲ ኣባጊዕ እወ። ከይተረፉ ነዘን ኣሕዋትና ዝደፈርወን ሎማዓንቲ ቪድዮ ተለቂቑ ዘሎ ዝረኣናዮ፣ እወ። ይቐፅዕዎም እዮም ነይሮም ብበትሪ ድዩ ብቁልፊ ድዩ፣ ግን እታ ኣብ ግንባሮም ክብልዎም ነይርዎም፣ ግንባሮም ክሰድዎም ኣይነበሮምን። ብዝኾነ ብጣዕሚ ዝገርም እዩ። ምንም እንተኾነ እታ በትሪ ሓቂ ዝተቐጥን መራይ ትስበርን። ፀላእቲ ኣብ መሬት ዝገብርዎም ዘለዉ ፈልጥዎ እዮም ባዕላቶም። ኣብ ተልከስከስ ዝብሉ ዘለዉ ገዛ ገዛ ከይዶም ኣሕዋትና ዝውድእዎም ዘለዉ ግን ሕጅም ናይ ኢዶም ክረኽቡ እዮም። ስለዚ እዚኣቶም ሕማቓት ሰባት እዮም። ንሕና እቲ ቃልሲ ክንቅፅለሉ ኢና። ብዘለናዮ ከይጠፋእና ኩልና ንስኹም ኣይትጥፍኢ። ብዝኸኣልናዮ ብኩሉ መዳያት ኣለና ኢና። ትግራይ ትዕወት። ዒድ ሙባረክ ክብለኪ ደልየ። ኣውራ ሓራይ ማዕረ ብጣዕሚ እየ ዘመስግነኪ። ንኣጆና ትግራይ ትስዕር። ትግራይ ትስዕር። ኣጆኺ ክንዕወት ኢና ብሓይሊ ረቢ። እሺ ዝሓፍተይ፣ እሺ ቻው ቻው። እዚ ቃልሲ ጠጠው ዝብል ቃልሲ ኣይኮነን፣ ተጀሚሩ እዩ እምበር ዝውዳእ ኣይተወደአን። ኦኬ፣ በዚ ደዊልካ ኣለኻ። እስኪ ሃሎ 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 ሃሎ፣ ሰላም። السلام عليكم. وعليكم السلام. عيد مبارك. الله يبارك فيكي. علينا وعليكم. ክብርቲ ሓፍተይ፣ እኳ ኣብፅሐኪ፣ እኳ ኣደይ እውን ኢኺ፣ እኳ ኣብፅሐኪ ክብል ይፈቱ። ማዕረይ፣ እሺ፣ የቐንየለይ። እንደገና ኣብታ ዝትለዓል ዘላ ምሩኻት ብጣዕሚ ብጣዕሚ ኢና ተሰኪፍና፣ ብጣዕሚ ወለድና ኣሕዋትና ስኢልና ኢና። ክብርቲ ኣደይ፣ በጃኹም ከኣለኩም ነቶም እንታይ ዝበሃሉ ናትና ትግራይ ሚድያ ሃውስ ክበፅሖም ኣለዎ። ተፃሒፍዎም እውን ኣይርድኦምን ጭራሽ ማለት እዩ። ኣነ ይፅሕፈሎም እየ ኩሉ ግዜ። ብጣዕሚ ኢና ተማሪርና ዘለና። ግደፉና በልዮም በጃኺ፣ ተተኻኢልኪ ብዝተኻኣለኪ መጠን ንስኺ እውን ማለት እዩ። ኖ፣ ፅቡቅ እዩ ብጣዕሚ። ሰብ ይስምዕዎ ክንነግሮም ኢና። ሓለፍቲ እውን ኣለዉ፣ ንዓቶም እውን ክነብፅሐሎም ኢና። ኣብ ዓዲ ይጋፍዑ ኣለዉ። ኣዴታትና እኽሊ ስኢኖምወን። እንታይ ኢና ክንገብር? እንታይ ኢና ኣሕዋትና ንብሎም? ኣሕዋትና ንብል እስካብ ሕዚ ተሸዊድና ፀኒሕና። እንደገና ንደጋግሞ ኣለና። ብጣዕሚ ዝገርም እዩ። እና ሓደ ነገር ክብለኪ ዝደለኹ ዋና ኣርእስተ ነገር፣ ኤርትራውያን ኣለዉ ፕሮፋይል ናትና ገይሮም ሙስሊም ገለ እናበሉ ይፀርፉኹም ኣለዉ፣ ይፀርፉና ኣለዉ። ብቻ ግን ከይትጠራጠሪ። ኣፅኒዐዮም እንዴ ኣንዳ ፈልጦም እንዴ። እንኳን እንደዚስ ካልእ ክብሉ ዝውዕሉ፣ ካልእ ዝዛረቡ፣ ካልእ ዝገብሩ፣ ካብዚኣቶም እሞ እንታይ ክትፅበይ? ነቶም ሓደ ሓደ ጥዑያት ውሑዳት ዘለዉ ከማን ይልክምዎም ኣለዉ፣ ግን እቶም መብዛሕቶም ፈሊጥናዮም ኢና፣ ኣይንደናገር ኢና ድሕሪ ሕጂ። ክብርተይ፣ ናይ ብሓቂ ኣነ ኣብ ዓዲ ጉደም ኮይነ ዝተወለድኩ፣ ምስ ኣስላማይ ክርስትያን ተባሂልና ኣይኮንና ዓቢና፣ ብሓደ ሓንቲ ኢና ዓቢና። ባይዘው ኣይትሸወዲ፣ ጭራሽ ክትፃረፊ ወይ ደሞ ክትኹሪ ኣይብልኪ፣ ተጋሩ ከምኡ ኣይብልና ብጭራሽ። ሓደ ሓደ ክህሉ። እወ፣ ንዓና ደኣ ከመይ ኢሎም ከም ዘዕበዩና ቤተሰብና ንፈልጥ እንዲና። ህዝቢ ትግራይ ከመይ ከም ምዃኑ እኮ ንዓና ማንም ኣይነግረናን። ስለዚ ንሕና እኮ ንዕኦም ከማነይ እዚ ኩሉ ከምዚ ኢሎም እንዳተፃረፉ፣ እዚ ኩሉ ዘለኣለማት፣ ኣነ ብናተይ ዕድመ እኳ ንበል ቆልዓ ኾንካ ደሓን 5 ዓመት ኣይርደአካን እሞ፣ 45 ዓመት ኣነ ሰሚዐ እንታይ ከም ዝብሉ፣ እንታይ ከም ዝዛረቡ ብዛዕባ ትግራዋይ። ንዓይ ማንም መፂኡ ኣይነግረንን እዩ። እቲ ትምክሒቶም፣ እቲ ፅልኦም ስለ ዝፈልጦ ሲ፣ ኣብቲ ወለድና ንዓና ዘዕበዩና ግን ከምኡ ክንብሉ፣ ንምንታይ እዮም ከምኡ ክንብል ከለና፣ ደሓን ኣሕዋትና እዮም፣ ግደፍዎም፣ ንዓቕዎም ገለ እንዳተባሃልና ኢና ዓቢና። ከምቲ ናቶም ሕማቕ ዘዕበየና ወላዲ፣ ዘዕበየና ሕብረተሰብ የብልናን። ንሕና ግን ሕጂ ግን በቃ ይኣክል፣ ካብ ብሕጂ ግን ኣይንቕበሎን ኢና። ማንም ክፀርፈና፣ ማንም ከዋርደና፣ ማንም ከናእሰና ኣይንቕበሎን ኢና። ክድውለልካ እያ ዳኒ፣ ሓራይ ዳኒ ክድውለልካ። ብጣዕሚ ኢና ያኔ ተኸኣኢልና ኢና፣ እስካብ ህዝቢ ትግራይ ተኸኣኢሉ እዩ ዝነብር፣ ኣስላማይ ክርስትያን። ብቻ ግን እቶም ኣምሓሩ ይኹኑ፣ እቶም እንታይ እዮም ዝበሃሉ፣ እቶም ኣኮሎግዛይ ዲና ገለ ዲና፣ ኣነ ክርስትያን፣ ኣኽራሪት ክርስትያን እየ። ባይዘወይ ግን ሙስሊም ሓወይ ክፅረፈኒ ኣይደሊ። ኣብ መንጎና እናኣተው ብዙሕ ነገር ዝፅሕፉ ኣለዉ እዮም። ውሽጦም ኣቲኺ ተሪእኽዮም ግን ፕሮፋይሎም ናይ ኤርትራ እዩ። እወ፣ ስምዒ እንዶ ክነግረኪ፣ ንሓደ ሓደ ኦሮሞ እንታይ ኢሉ መስለኪ? እንዳኣተውስ ጋላ ኢሎም ይፅሕፉ፣ ብናይ ትግራይ ገይሮም ሲ ጋላ ይብልዎ ነይሮም። ስምዑኒ ኢልዎም። ኣነ ዘይትርስዓኒ ሓደ ኦሮሞ ኣክቲቪስት እዩ። ትግራዋይ ሲ እንኳን ዶ ጋላ ኢሉ ክፃረፍ ሲ ንሓቂ ንክዛረብ ከማን ይስከፍ ኢልዎ። ኤርትራውያን ኢኹም ፈሊጥናኩም ኣለና፣ ኣብዚ እንዳኣተኹም መን ምዃንኩም ንፈልጥ ኢና ኢሉ ተዛሪቦም። ስለዚስ ንሕና ፈላጢና ይፈልጠና። ከምኡ ዓይነት ሰብ ከም ዘይኮነ ከዓ ትግራዋይ ክህሉ ክእል እዩ። ሓደ ሓደ ተዓሽዩ ዝኸይድ፣ ንዕኦም ሰሚዑ ዝኸይድ፣ ኣሚኑ ዝኸይድ ኣይሰኣንን እዩ። ናይ ኣብ መስጊድ ይሃለወና ይሃለወና እንታይ ገደሰካ ተወልደ? ንዓኻ ዝምልከተካ ዘይኮነ፣ ኣክሱም ይሃለወና ይሃለወና መስጊድ ንዓኻ ዝምልከተካ ኣይኮነን። ቻው። ኣይዋ፣ እንታይ እዮም ዝገብሩ ዘለዉ? ኣብዚኣ እየ ብጣዕሚ እቶም ኣምሓሩ እውን ከምኣ ኢሎም ብቐደማይ ሓቲቶም። ባይ ዘ ወይ ኣብ ናይ ርኢናዮም ኢና። ስምዒ እንዶ፣ ከምኡ መስጊድ ዘግድሶም እንተኮይኑ፣ ህዝቢ ትግራይ እንዳሞተ፣ ኣስላማይ ትግራይ እንዳሞተ እንዳጠመየ ዘይግድሶም፣ ድሕሪ ሕጂ ኣብ ናይ መስጊድ ኣፎም ከፊቶም ክዛረቡ ኣይክእሉን እዮም። ማንም መሰል የብሉን ኣፉ ከፊቱ ብዛዕባ ናይ ትግራይ ጉዳይ ኣስላም ክዛረብ። ንሕና ባዕልና ኣለናዮ፣ ንዑ ዝምልከቶ ኣይኮነን። እወ፣ ብጣዕሚ ክብርቲ ኣዲ፣ ብጣዕሚ እየ ለመስግነኪ። ግን ኣብታ ብዙሕ ነገር ኣብቶም ኣምሓሩ እውን መለስ ከምዚ ይገብሮም ነይሩ ንሙስሊም ገለ፣ ሕዚ ይረኣይዎ ፈቲኖምዎ ኣለዉ። ፅቡቅ። ሓቂ እንደ ይወፅእ ኣሎ፣ ሓቂ እንደ ይወፅእ ብጣዕሚ እየ ዘመስግነኪ፣ ዘኽብረኪ እውን ሚዛናዊት ስለ ዝኾንኪ የመስግነኪ። እሺ፣ እሺ፣ እዛ ጓለይ፣ እሺ፣ ዝሓፍቲ፣ እሺ፣ ቻው፣ ቻው። ኣዳነ ክእትወካ እሞ ስኢነካ እኳ በቲ ኣዳነ። ኦኬ፣ ንክስዕ እሞ ክእትዎ። ሃሎ። ሄሎ፣ ሄሎ። ሃሎ፣ ሃሎ። ሄሎ፣ መምህር። ሰላም። ከመይ ውዒልኪ? ከመይ? ጽቡቕ፣ ኣልሓምዱሊላህ። ከመይ ውዒልካ? ጽቡቕ፣ ጽቡቕ። ዒድ ማብሩክ። ኣላህ ይባርክ ፊክ። የቐንየለይ። እንቋዕ ኣብፀሐኩም። ኣሜን፣ ኣሜን ዝሓወይ። ዓድና ሰላምን ራህዋን ረቢ የርእየና። ኣሜን፣ ኣሜን። ብጣዕሚ እቲ ትገብርዮ ዘለኹ ኩሉ ጽቡቕ እዩ። በቃ ብጣዕሚ ደስ ዝብል እዩ። እና እቲ ኣርእስቲ እኳ ብዙሕ ኣስታይ ኣይገበርኩዎን፣ ግን ኣይ፣ ናይ ዒድ ኢለ ኣትየ ስቕ ኢለ ሰላም ክብል ናይ ዒድ ሲ ኣነ ብጣዕሚ ሓዘነይ ክገልጽ፣ ምኽንያቱ ስለ ዒድ ሙሉእ ሙሉእ ከ ስለ ከም ዘይተሰማዓኒ ክገልጽ ኢለ ኣትየ። ዒድ ናይ 2021 ዝብል ጥራይ እዩ። እምበር ካልእ ስፔሻል። ጽቡቕ ኣለኺ። በቃ ጽቡቕ እዩ ትገብርዮ። ካብቶም ኣለዉ ዝበሃሉ ንፉዓት ተጋሩ ሓንቲ ንስኺ ኢኺ። እና ንፍዕቲ፣ ብጣዕሚ ደስ ዝብል ፕሮግራም እዩ ትገብሪ። እና በቃ ሰላም የውርደልና። ዒድ ሙባረክ። እዚ ናይ ምሩኻት ገለ ዝብልዎ ዘለዉ ብዛዕባኡ ኣይትጨነቑ ተበልክዎም። ኣነ ከም ምኽሪ ኣይጨነቑ። ምኽንያቱ ንሶም ባዕሎም ሃንድል ክገብርዎ እዮም፣ ክፈልጥዎ እዮም ኩሉ። ያ፣ ማለት እቲ ሰብሲ እቲ ሕማሙ እዩ ዝገልጽ ዘሎ። ምሽ ኣለካ እቲ ጠቕሙ ይርድአና እንድዩ እቲ ዲፕሎማቲ ገለ ተባሂሉ፣ ግን በቃ ብጣዕሚ ይሕምም ከም ምዃኑ ግን ኣትሊስት ስምዒቱ ይግለጽ እሞ ክኣልይዎ ብኻልእ መንገዲ ተኽኢሎም ሓሳብ ምምጻእ ጽቡቕ እዩ እምበር ወላ ሓንቲ ካብ ኢድና ንገብሮ ነገር እውን የለን። ግን የጉህየካ እዩ ግን። የጉሂ፣ ብጣዕሚ ልቢ ዝሰብር እዩ። ግን ሃንድል ይገብሩ ባዕሎም ኣለዉ። ኣብ ሜዳ ባዕሎም ኣለዎ። ንሕና ክንገብሮ ንኽእል ብዙሕ ነገር ኣሎ። ክንሕግዞ ንኽእል ብዙሕ ነገር ኣሎ። እሱ ባዕሎም ሃንድል ክገብርዎ እዮም። እኹልን ትሩፍን ዓቕሚ ኣለዎም ንዕኡ። ክቐትልዎም ተደልዮም ኣብ ኢዶም ይኩሉ፣ ክሰድዎም ተደልዮም ኣብ ኢዶም እዩ። ስለዚ ብጣዕሚ ትገብርዮ ዘለኺ ቃልሲ ብጣዕሚ ዝድነቕ እዩ። ኣጆኺ በርትዒ። ሙባረክ። እሺ፣ የቐንየለይ። ሓራይ ዝሓወይ። እሺ፣ ብጣዕሚ ደስ ዝብል፣ ብጣዕሚ ሓያላት ተቓለስቲ ዘለኹምና። ስለዚ ዘኹርዕ እዩ ብጣዕሚ። ሓራይ ዝሓወይ። ደጊመ በቃ ሙባረክ። ኣላህ ይባርክ ፊክ። ሽክረን። የቐንየለይ። ኣዳነ ይደልየካ ኣለኹ ግን ኣይረኸብኩኻን። ኣዳነ ኣናልናይ ኣዳነ ቤት ኣሎ። ኣብ ዘለኻ። ኦኬ፣ ረኺበካ ሕጂ። ተቐበለኒ በል፣ ይድውለልካ ኣለኹ። ሃሎ። ሃሎ፣ ስማዕ ኣለኹ ዶ? እወ፣ ትስማዕ ኣለኻ። ዒድ መብሩክ እዛ ሓፍተይ መዓረይ፣ ከመይ ኣለኺ? ኣላህ ይባርክ ፊክ፣ የቐንየለይ። ደሓን እየ፣ ኣልሓምዱሊላህ። ደሓን እየ። ኣነ እውን ብዙሕ ግዜ ክኣቱ ይደሊ፣ ግን ወዲ ግብፃዊት በራኽ፣ ክልቴና ብሓደ፣ ኩለና ብሓደ ዝዓበና፣ ሙስሊም እንዳበልና ከምዚ ዝዓበና ኢና፣ ግን ጸላእትና ወሪሮምና፣ እንደገና ከዓ ክፈላልዩና ብዙሕ ይፍትኑ ኣለዉ። እና ኣጆኺ። እወ፣ ሓቅኻ። ንዓኺ ክድህሉ ብብዙሕ መንገዲ ፈቲኖም እዮም። እዞም ንባዕሎም ፍሪ ነፃነት ዘይረኸቡ ካባና ክሽካዓልሉ ይፍትኑ። ቀፅልሉ። እዚ ኩሉ ክንዕወት ኢና፣ ንዕወት ኣለና። እዚ ብጣዕሚ ነገር እቲ ትገብርዮ ዘለኺ ግን ዓብዪ ዋዕረነት እዩ ዝሰርሒ ዘለኺ። እንኳዕ ናና ኮንኪ እየ ክብለኪ። ዒድ መባረክ። የቐንየለይ፣ ሓራይ ዝሓወይ። እሺ። እወ፣ ኦኬ። እንደገና ኣባና ምሳና ዓብያ እንዳበሉ ክጀሃሩ ይገርም እዩ። ምሳና ከምዚ ዓብዩ ኣብ ትፈልጡ እየ ካብቲ ኣከባቢ ክንደይ ጁራማት እቶም ደቂ ዓዲ እዮም ዓብዮም ምሳና። ጥራይ ንሳቶም ዘሰድዱ ይመስል እምበር ተሰዲዶም ኣብ ሙሉእ ዓለም ተሰዲዶም። ምሳና ዓብየ፣ ኣነ ምስኦም ዓብየ ኣብቲ ናቶም ኣብ ዓዲ ኤርትራ ማለቶም ድዮም? እወ፣ ከምኡ ይብሉኺ። ኣነ ኣይዓበኹን፣ ኣብ ኤርትራ ኣይዓበኹን ኣነ። ይፈልጥ እኮ እየ። እወ፣ ኣይዓበኹን። ትግርኛ ኣክሰንት ናቶም ጥራይ እናመሰሎም። ናህና እዩ ኣክሰንት። ከምኡ እንዳመሰሎም። ኣነ ቤተሰበይ ብምሉኡ ኣደይ ከይተረፈት ኩሎም ከምኡ እዮም ዝዛረቡ። በዓል ሽረ፣ በዓል ሸራሮ፣ እዚ ዝተፈላለየ ዲያለክት እንድዩ። ኣብ ኩሉ ትግራይ ሲ ከምዚ ዘይዛረብ የለን። ግን ንሳቶም ከምኡ እዩ ዝመስሎም። ናቶም ጥራይ በቃ ጽሩይ ትግርኛ ይብሉኻ። ጽሩይ ትግርኛ፣ ረሳሕ ትግርኛ ዝበሃል የለን። እምበሻ ኣነ ከም ናይ በዓል መቐለ፣ ከም ናይ በዓል ተንቤን፣ እቲ ቀንዲ ናይ ዓጋመ ኣዘራርባ ክዛረብ ተዝኽእል ከመይ ደስ ምበለኒ፣ ግን ኣይክእልን። ስለ ዘይዓበኹ ኣብቲ ቦታ ንሱ። ቋንቋ ኣብ ዓዲ ኩሉ ናቱ እዩ። ግን እቲ ትግርኛ እንዲያውም እንታይ ይገብሩ ኮነ ኢሎም ኣክሰንት እቲ ናይ ሽረ ወይ ድማ ናይ ከባቢና ናቶም ክገብሩ እዮም ዝቃለሱ። ጣልያነኛ ሓውሰሉ፣ ገሌና ሓውሰሉ፣ እታ ትኽክለኛ ትግርኛ፣ ናይ መቐለ ትግርኛ ትግርኛ፣ ናይ ራያ ትግርኛ ኩላ ሓንቲ እያ። ኩሉ ትግርኛ እዩ። ዘይርድኦም ኮይኑ እምበር ኣብ ኩሉ ዓዲ እኮ ተፈላለየ ዲያለክት ኣሎ። ኣብ ኩሉ ዓዲ ቋንቋ እንድሕር ኬድካ ኣብ ስዊድን ንባዕሉ ሲ ኣብ ስቶክሆልም ዝዝረብ ኣዘራርባ ንበይኑ እዩ፣ ኣብ ካልእ ዮተቦሪ ዝበሃል ካልእ እዩ፣ ኣብ ስኮነ ዝበሃል ኣሎ። ኩሉ ዓዲ ከምኡ እዩ። እዚኦም እንታይ ዓይነት ሓንጎል ከም ዘለዎ ኣይፈልጥ እምበር፣ ደሓር ኣነ ላኤርትራ ዓበኹ፣ ተዛሪበ እየ ቅድሚ ሕጂ ጓል 4 ዓመት ካብ ሰለኽለኻ ወፅየ ማለት እዩ። 4 ዓመት ኢትዮጵያ እያ ነይራ ሽዑ ኸ። ኤርትራ ኢትዮጵያ ዝበሃል ኣይነበረን። ሓንቲ መሬት እያ ነይራ፣ ኢትዮጵያ እያ ነይራ። ኣስመራ ባፅዕ እንዳበልና 6 ዓመት ተቐሚጥና፣ ጓል 10 ዓመት ስዑድያ ኣትየ ኢለ። ዝበዝሕ ዕድመ ኣብ ስዊድን እዩ ሓሊፉ፣ 35 ዓመት። ትኽክል፣ ሰሚዐ እየ። እወ፣ ኤርትራዊት ክገብሩኒ ኩሉ ግዜ እዮም ዝፍትኑ፣ ግን ኣነ ኤርትራዊት ኮይነ ኣይፈልጥን፣ ኤርትራዊት ኢለ ኣይፈልጥን፣ ክኸውን ደልየ ከማን ኣይፈልጥን። ይቃወም እየ ነይረ። ንምንታይ ኤርትራዊት ዝብሉኒ ትፈልጥ? ንምንታይ እዮም ክነግረካ? ሓደ ንፉዕ ተኾይኑ ትግራዋይ ክኸውን ኣይክእልን ኢሎም ስለ ዝኣምኑ። መልክዐኛ እንድሕር ኮይኑ ትግራዋይ ኣይኮነን፣ ኤርትራዊ እዩ። ጎበዝ ተኾይኑ ከምኡ እዩ በቃ። ከምኡ ስለ ዝኾነ ኣነ ብጣዕሚ ኢሪቴት ዝገብረኒ ነይሩ። ኤርትራዊት ኢኺ ተኢሎምኒ ደስ ኣይብለንን። ካብቲ ምኽንያቱ ኣነ ብመንነተይ ኮሪዖም ዘዕበዩኒ ቤተሰብ እዮም ዘለውኒ። ኤርትራዊት ተሓቢአ ኤርትራዊት ክብል ከምቶም ካልኦት ብትግራውነቶም ዘሕፍሮም ከምኡ ይኮንኩን ኣነ። ኣይነበርኩን፣ ኣይኮንኩን ሕጂ እውን። ትኽክል። እምበኣር ኣንበጣ ሰራዊት ኤርትራ ኣብቲ ከባቢና ዓዲታ ይኹን ኣብ ከባቢ ቡተ ተዛሕዚሖም ኣለዉ። ናይ ዒድ ጽቡቕ ኣለና። ጸላትና ንዓና ከጥፍኡ እዮም መጺኦም፣ ይጠፍኡ ኣለዉ፣ ክጠፍኡ እዮም። የጥፋዮም፣ ረቢ የጥፋዮም። እወ። ኣጀና፣ እቲ ምሩኻት ገለ ዝበሃል ዘሎ ኣጀና፣ TDF ህዝቢ ትግራይ ሒዝዎ እዩ። ከም ቀደም ከይመስለኩም፣ እቲ እዚ ኣይትጨነቁ። ኣብ ብዙሕ 3,000፣ 4,000፣ 20፣ 10 ተማሪኾም ኢና ንሰምዕ ዘለና። ስለዚ ኣይንጨነቕ፣ ጥራይ ክንሕግዝን ክንተሓባበርን ንሕሰብ እምበር ኣይንጨነቕ፣ ኣጆኹም። እዚኣ ክብለኩም፣ ዒድ መብሩክ። ብጣዕሚ ጽቡቕ። ሓራይ ዝሓወይ፣ የቐንየለይ፣ ብጣዕሚ ዘመስግን። እሺ፣ እሺ፣ ቻው። ያ፣ ጽቡቕ እዩ። ከምኡ እንድሕር ኮይኑ ሓቦ እውን ንዓና እውን ክንገብር ኣለና። እቶ ቀታሊ ዝመጸ ግን ረቢ ይቕተሎም፣ ረቢ የጥፋእዮም። ከምቲ ከጥፍኡና ተሲኦም ዘለዉ ንዖም ረቢ የጥፋእዮም። ረቢ ዝለመናዮ ዱዓ ኸኣ መቕቡል ገይሩልና ረቢ ይኹን። ንሃገርናን ንህዝብናን ንዓድናን ነዚ ዝተበደለ ህዝቢ ሰላም ከምጻሉ፣ ካብቲ ዝነበሮ ዝበለጸ ሃገር ክኸውንና ንረቢ ለሚንና። ሃሎ፣ ሃሎ። ሰላም ዓለይኩም። ወዓለይኩም ሰላም። ሃሎ። ወዓለይኩም ሰላም። ዒድ መባረክ ያ ማመየ። ኣላህ ይባርክ ፊኪ። እንኳዕ ኣብፀሐኩም። ኣሜን ዝሓፍተይ፣ ከመይ ጓለይ? ሰላም እየ፣ ኣምላኽ ይመስገን ማመየ። ጽቡቕ፣ ጽቡቕ። ዒድ መባረክ ክብለኪ እየ ደዊለልኪ ማመየ። ኣነ ትግራወይቲ እየ፣ ትግራይ። እወ። ቀጽሊ። እንኳዕ ኣብፀሐካ ክብለኪ እየ ደዊለልኪ ማመየ። ሓረ ይርሕቕ ኣሎ ድምፅኺ። ሸበካ ደኣ ዝፈራረቅ። እወ፣ ሕጂ ሰምዐኪ ኣለኹ። ቀጽሊ። ኣርሴማ። ኣነ ትግራወይቲ እየ። እንኳዕ ኣብፀሐኪ፣ ዒድ መባረክ። ሕራይ ዝሓፍተይ፣ የቐንየለይ። ኣብዚ ኸኣ ኣርሴማ ጓል ትግራይ እያ ትጽሕፍ ኣላ እሞ ንኢ ኣሕዋትኪ ይፈልጦም እየ ትብለኒ ኣላ ኣብዚ። ኦኬ። أنا في كنت مع توايا، الله يرحمها، مع محمد كمال، شكرا. ያ። ገሬው ኣብዩኒ እኮ እሞ ናሃትካ። ገሬሞ ገብረማ ኣብዩኒ። ተቋሪፅዋ። ኣሃ፣ ኔት ማለት እዩ። ኣርሴማ ጓል ሰልኬ፣ ሰልኬ ዓደይ፣ ጓል ዓደይ፣ የቐንየለይ። ኦኬ፣ ኦኬ፣ ኣቢዋ ማለት እዩ። ኦኬ፣ ክድውለልካ እሞ መን ኢኻ? ክነጠቓልሎ ኢና። ጽቡቕ ምሸት ኣምሲና። ትግርኛ ጥራይ ገይረዮ፣ ኣምሓርኛ እውን ሓሲበ እየ ነይረ። ብዓረብኛ እስኪ ደሓነይ ቀስ ኢለ ክገብር። እቲ ኔት ቀልጢፉ ኣይበጽሕን ዘሎ። ሃሎ። ሰላም፣ ሰላም። ከመይ ውዕልኪ? ኣልሓምዱሊላህ። ዒድ ሙባረክ። ኣላህ ይባሪክ ፊክ። ኩሎም ሙስሊም ተጋሩ እንኳዕ ኣብፀሐኩም በለይ። እሺ፣ እሺ፣ ይሰምዑኻ ኣለዉ። የቐንየለይ። ኣራይ፣ ኣነ ክልተ መልእኽቲ ኣለዋኒ ብሓፂሩ። እሺ፣ ቀጽል። ወያናይ እንድየ ዝበሃል ኣነ። እወ። ምእንቲ ክትፈልጥኒ ንቐጻሊ ክትጽውዕኒ እታ ሽመይ ስለ ዘይትንበብ ኣብቲኣ ጽሑፍ ዘላ። ኣሃ፣ ኣነ ኸዓ እውን ከንብባ ኣይከኣልኩን። እወ፣ ኣይትንበብን እያ። እወ። እወ። ሕጂ እተን መልእኽተይ እንታይ እየን? ሓንቲ ኣላህ ይባርክ። እወ። እንድሕር ፈቒዱኒ፣ ሓንቲ ብኣምሓርኛ፣ ሓንቲ ብትግርኛ፣ ክልተ መልእኽቲ ሓፂረ ኣለዋን። እሺ፣ ቀጽል። ብሽም ዒድ እውን ክኾና ይኽእላ እየን፣ ጸገም የብለን። ጽቡቕ። እወ፣ መጀመርያ ብኣማርኛ፣ ለምትሰሙት፣ እዚህ የምትሰሙት ሰዎች እና ሰምታችሁ ወደ ሀገር ቤትም ማስተላለፍ የምትችሉ ካላችሁ እንድታስተላልፉልን እንፈልጋለን። እኛ ሃይማኖት አለን፣ እኛ ባህል አለን፣ እኛ ታሪክ አለን። ለእኛ የሚሆን ሁሉም ነገር አለን እና ደግሞ በእኛ ባህልም በእኛ ሃይማኖትም በእኛ ስልጣኔም ሰው መግደል አይቻልም። ዝም ብለህ ነፃ የሆነ ሲቪል የሆነ ሰው መግደል ነውር ነው። ትክክል። እና ለግድያ የሚጠባበቁን፣ ለግድያ የተዘጋጁ፣ በአብይ አህመድ ሴራ ለግድያ የተዘጋጁ ህዝብ ስላሉ እንዲጠነቀቁ ብዬ ነው። እሳቸው ደግሞ እነማን ናቸው? በወልቃይትና በራያ የአማራ የፋኖ ውሽማዎች፣ በወልቃይትና በራያ የትግራይ ግዛት የሆነ መሬት የትግራይን መስታወቂያ ቀዶ የአማራ መስታወቂያን ይዞ የተገኘ የራሱ ጉዳይ የሚል መልእክት አለኝ። ኦኬ። የራሱ ጉዳይ ነው። ምክንያቱም የትግራይ መስታወቂያ፣ የትግራይ ግዛት የተባለ፣ የትግራይ ክልል የተባለ መሬት ምን ሊያደርግ ነው የገባ? የዘር መጽዳቱ ተባባሪ፣ የጦርነቱ ተባባሪ መሆኑን ያሳውቃል። ስለዚህ ሰተት ብሎ ወደ ክልሉ እንዲገባ፣ እንዲመለስ፣ ወደ አማራ ክልሉ እንዲሄድ አሳስባለሁ። ምክንያቱም የአማራ የፋኖ ውሽማዎች በድል አስመለስነን በምናምን ምናምን እያሉ አታልሎ ያስገባቸው ብዙ ማህበረሰብ ስላለ እኛ ደግሞ መግደል አንፈልግም። እኛ ልንገድል፣ ሲቪል ማህበረሰብ ልንገድል አንፈልግም። ስለዚህ ሰተት ብሎ ወደ መሬቱ ወደ ክልሉ እንዲወጣልን በሰላም እናሳስባለን። አለበለዚያ አልወጣም ካለ የትግራይ መስታወቂያ ቀዶ በአብይ አህመድ ሴራና በፋኖ ሌባ አስተባባሪነት የትግራይ መስታወቂያ ቀዶ የአማራ መስታወቂያ ይዞ የተገኘ ትልቅ ይሁን ትንሽ፣ ሴት ይሁን ወንድ የራሱ ጉዳይ የሚል መልእክት አለኝ። ይሄ የትግራዋይ መልእክት ነው። ኦኬ። ብኻልኣይ ደረጃ ብትግርኛ ንኤርትራውያን ደለይቲ ፍትሒ ምናልባት እንተሰሚዖም እንተመሓላለፍዎ ናብ ኤርትራ፣ ኣነ ኤርትራ ከምዚ ዝጥቀሞ ኣይመስለንን፣ ሚድያ ዝጥቀሞ ኣይመስለንን። ዝጥቀሙ እንተዝኾኑ ካብ ብዙሕ ነገር ምተቆጠቡ ነይሮም። ምናልባት ግን ደለይቲ ፍትሒ ተቐቢልኩም ኣብዚ እዛ ኣርእስቲ እዚኣ እውን ኣስፊሕኹም ኣጀንዳ ጌርኩም ንማሕበረሰብኩም ክተምህሩ፣ ንማሕበረሰብኩም ክትነግሩልና ንደልያ ነገር ሓንቲ ነገር ኣላ። ንሳ እውን እንታይ እያ? ንሕና ሰብ ተቐቲሉና እዩ። ንሕና ኣብ ልዕሌና ዘይተፈጸመ ግፍዒ የለን። ኩሉ ተፈጺሙ እዩ። ሕጂ ግን ናይ መጨረሻ እንዳረኣናዮም ብዓይንኹም ትሪእዎም ኣለኹም ኢኹም። ረድኤት ከይንቕበል እውን ይኽልክሉና ኣለዉ። ህዝብና ንኽሃልቕ፣ ዘርኢ ከይንቕበል እውን ይኽልክሉና ኣለዉ እዮም። ሕልፍ ሓሊፎም ኣብዑርና ሓሪዶም፣ ናይ ገባራት ኣብዑር፣ ምንም ብዘይ ገባር ክንነብር ዘይንኽእል። ንሕና ዘለና ኣማራጺ ብዘይ ገባር ክንነብር ኣይንኽእልን። ያ፣ ግዴታ። ኣብዑር ገባራት ኢሎም እዮም። ሕጂ ናይ መጨረሻ ኣርዑትን ነዊትን ይቃጸል ስለ ዘሎ፣ ካብዚ ዝሓረነ ቃል ብቃሉ ሕነ ፈዳይ ተቋቂሙ ኣሎ። ሕነ ፈዳይ እዚ እንታይ እዩ ክሰርሕ ኢና ክንብል ዘለና ሕጂ? እንታይ እዩ ክሰርሕ? እንታይ እዩ ክሰርሕ? ቃል ብቃሉ ሕነ ፈዳይ ተቋቂሙ ኣሎ። እንታይ እዩ ክሰርሕ? ኣርዑትን ነዊትን ብዕራይን ተሓሪዱ። መን እዮም እዚኣቶም? ደቂ ኤርትራ መን እዮም? ኣደታት ኤርትራ ደቅኽን እዮም። ኣቦታት ኤርትራ ደቅኹም እዮም። ስለዚ ሕነ ፈዳይ ቀውዒ ምስ ኮነት እተን እኽሊ ናይ ኤርትራ ጥዒንካ ንትግራይ ምስጋር እዚኣ እታ ተሪፋ ዘላ። እዚኣ ክትፈልጥዋ ክትክእሉ ኣለኩም። ንሕና ኩሉ ግዜ ንሕና ናብ ረመፅ ተቐይርና ኢና ብምሉእና ተጋሩ። እዚ ክትፈልጡልና ኣለኩም። ደለይቲ ፍትሒ ለኣኹሎም ንኤርትራውያን። ንገርዎም፣ ንገርዎም። ንሕና ተጋሩ ሕማቅ ክንሰርሕ ኣይንደልን። ኮይኑ ግን ናይ መጨረሻ ሕጂ እውን ኣርዑትን ነዊትን ይቃጸል ኣሎ። ኣርዑትን ነዊትን ይቃጸለና ኣሎ። ኣርዑትን ነዊትን እንድሕር ተቃጺሉ፣ ብዕራይ እንድሕር ተሓሪዱ ገባራይ ተወዲኣ ማለት እዩ። ስለዚ ቀውዒ ሕነ ፈዳይ ከይዱ ካብ ኤርትራ ተን ዝሓረስኩመን እኽሊ ምውሳድ ከኣ እዚኣ ተሪፋትና ዘላ። ስለዚ እዚኣ ቅድሚ ምትግባራ ምናልባት ክትከላኸልዋ ትኽእሉ ንስኻትኩም ብኸመይ መልክዑ ኢኹም? እስኻ ደኣኒ ኣብ ተስፋ ኣለኻ ማለት እዩ። ከምኡ ኢሎም ከብፅሑልካ ትደሊ ኣለኻ። ወስኽዎም፣ ደምስስዎም፣ ኣጥፍእዎም እንዳበሉ ሲ። እወ፣ ንሕና እንታይ መስልኩ? ኣነሲ እቲ ትግራዋይ ሲ ኣብዚኦም ብጣዕሚ ተስፋ ምግባሩ ሲ ብጣዕሚ ዝገርመኒ፣ ኣይተሓዘለይ ክቡር ሓወይ። ምክንያቱ ከምኡ ዝገብር፣ ከምኡ ተዘይገብሩ ነይሮም ክነግረካ፣ ኣዴታቶም ኣብ ባድመ ከይደን ክሰኣላ ኣይምወዓላን ነይረን ክነግረካ። እወ፣ ሕጂ እንታይ ድዩ? ምናልባት ኣብዚ ሰባት ኣብዚ ጥዑያት ክህልዉ ይኽእሉ፣ ንዕኡ ዝቃወሙ ሰባት ኣለዉ። ንዕኡ ዝቃወሙ ሰባት እንተሃልዮም የመሓላልፍዎ፣ እንተዘየመሓላሊፎም ከዓ ንሕና ዝኸልአና የብላን እኮ፣ እታ ስራሕና ዝኸልአና የብላን። ሕጂ እኮ ንዓና ደንጊፁ ዝሓገዘና ምስሊም ይኹን ክርስትያን ይኹን ኣብ ሙሉእ ዓለም ዘሎ ዝሓገዘና ሰብ ርኢናዮ ኢና፣ ዘይሓገዘና ሰብ ርኢናዮ ኢና። ሕጂ ግን ሃለዋትና ኣረጋጊፅናዮ ዘለና ብቅልፅምና ኢና። በቃ ከምኡ ድማ ክቕፅል ዘለዎ። ሕጂ እውን ርኢኻ እቲ ኣገዳሲ እንታይ ክኸውን ዘለዎ? ትግራዋይ ንትግራዋይ ክደጋገፍ ኣለዎ። መስመሩ ሓደ ክኸውን ኣለዎ። ዕድል ክህብ የብሉ ንኻልእ ፀላኢ። ክንወፆ ኢና፣ እዚ ሽግር እዚ ክንወፆ ኢና። ግን ርህርህና ኣብ ቦትኡ ተኾነ ዳ እምበር ኣብ ዘይቦትኡ እንድሕር ኮይኑ ርህርህና እውን ኣይሰርሕን እዩ። ኣብቲ ርህርህና ዝግብኦ ቦታ ርህርህና፣ ኣብቲ ዘይግብኦ ድማ ንሕና ክንዛረብ እኮ ግድን እዩ፣ ክንዛረብ ግድን እዩ። እዚ ሚድያ ኣብ ዓለም ዝሰምዖ ሚድያ ስለ ዝኾነ ንሕና ክንዛረብ ግድን እዩ። ኣርዑትን ነዊትን ከይተረፈ ብዕራይ ተሓሪዱ ይቃጸለና ኣሎ። ብመን? ብደቅኹም። ስለዚ ንሕና እቲ ዝኸፍአ ስጉምቲ ኣብ ዝባንኩም ከም ዝውሰድ ፍለጡልና ኢና ንብል ዘለና እምበር የተግብርዎ ኣየተግብርዎ ናህና ስራሕ ኣይኮነን። ያ። ተረዲእኽኒ ዶ? ያ፣ ተረዲአካ። ንሕና ምስኻ መልእኽቲ ብፂሕና ኣለና። እወ። ንሕና ግን መልእኽትና ነመሓላልፍ ኣለና። ያ፣ ብጣዕሚ ለዋሃት ስለ ዝኾንና ኢና እዚ መልእኽቲ እዚ እውን ተመሓላልፍ ዘለኻ እስኻ። ናይ ልውህና እዩ። እወ፣ ምኽንያቱ ነቲ ዝለዓለ ስጉምቲ ንምውሳድ ሲ ምንም ተዛሪብካ ኣጠንቂቕካ እንተወሲድካዮ ንዓኻ የናስሐካን እዩ። ቲፎዞ እውን ትረክብ ኢኻ ማለት እቲ ማሕበረሰብ እውን ይድግፈካ። እቲ ማሕበረሰብ እውን ፈሊጡልካ ይጸንሕ እኮ ዘሎ። ምንም ካሊእ ትርጉምስ የብሉን። እንተዘይተግቢሮሞ ኣነ ተዛሪበ ንዓይ ምንም ዝቕነሰኒ ነገር የለን። ንሕና ከዓ ንዕኦም ከም ንበልፆም ክንሰርሕ ክንክእል ኣለና። ንበልፆም ኢና ከዓ ኢና ዘለና። ብኣተሓሳስባ እውን ንበልፆም ኢና። ናይ ብሓቂ። ስለ ንበልፆም ኢና፣ ስለ ንበልፆም ንዛረብ ኣለና። ሰሚዖሞ ንባዕሎም ይጥቀሙ፣ ኣይሰምዕዎን ፅባሕ ንግሆ ምስ ተዘበጡ ክፈልጥዎ እዮም። ንሕና ግን ረመፅ ኮይና ኢና ኣብ ውጭን ኣብ ውሽጥን፣ ሮማይ ብኸመይ ከም ነምልሶም ንብረትና ንፈልጥ ኣለና፣ ንጠናኸር ኣለና። ግን ሕማቕ ስራሕ ክንሰርሕ ስለ ዘይንደሊ ኣገዲዶም ዘእትውና ምህላዎም ግን ንዛረብ ኣለና ኣብ ቅድሚ ዓለም። ኦኬ፣ ፅቡቕ። ወያነ ብጣዕሚ እየ ዘመስግን። ዕቑባይ ከዓ ኣሎ፣ ዕድል ክንህቦ ንዑ ምሳኻ ኣሎ። ሓራይ። ያ፣ ተዛረብ። ሓራይ። የቐንየለይ። ሓራይ። እሺ፣ እንድሕር ተወሳኺ ኣለካ ኮይኑ ንዕቑባይ ስምዓዮ እሞ ትውስኽ ድሕር ኣለካ ትደሊ። እሺ። ኣሎ፣ ኣሎ፣ ኣሎ። ኦኬ፣ ጓል ኣንስተይቲ ኢኺ። እሺ። ጓል ኣንስተይቲ። እሺ፣ ደሓነ። እንኳዕ ኣብፅሓኪ። ሓራይ መዓረይ። እንኳዕ ኣብፅሓኪ ክብል ኢለ እየ። ኩሉ ሰነ ወይንተ ጠይባ። ወንተ ጠይባ፣ ሽክረን። السنة الجاية إن شاء الله يا ربي في بلدي ومع أهلي. ኣሚን፣ ኣሚን። كل شيء تعري إن شاء الله يا رب. ኣሚን፣ ኣሚን። ኩሉ ዝከኣለ ጎይታ መጠረሽትኡ ይበለና። ያ፣ ብጣዕሚ እየ ዝፈትወኪ፣ ብጣዕሚ እየ ዘድንቐኪ። ብፍላይ ከዓ ብትግራውነትኪ ሕብንቲ ስለ ዝኾንኪ ብጣዕሚ እየ ዝፈትወኪ። ሓቢብቲ፣ ኩሉ ትግራዋይ ከምኡ ይመስለኒ። ሕልፊ ናተይ ደልኪ ኢኹ። ኩሉ ትግራዋይ ስ ከምኡ እዩ፣ ብትግራውነቱስ ኣይደራደርን እዩ። እዚኦም ናይ መንነት ቅልውላው ዘለዎም ገዲፍኪ። እወ፣ ንስኺ ከዓ እምበር፣ ንስኺ ከዓ ብጣዕሚ ኢኺ ንፍዕቲ። በቃ ብትግራውነትክስ ወላ ንሓንቲ ሳንያ በቃ ቀልበስ ዘይትብሊ ሰብ ኢኺ። ያ፣ ፅቡቅ ኣለኺ። عشان كده بتكيف فيك يعني ما شاء الله. ሓቢብቲ። إن شاء الله عيد مبارك. ኣላህ ይባርክ። ውሽጢ እኳ ንግሆ ሰዲደልኪ እየ፣ ዒድ ሙባረክ ኢለ። ሓራይ፣ ብዙሕ ሰብ ሰዲድለይ፣ ኩሉ ይረኣኽዎን ክሪኦ እየ እንሻላ። ሓራይ ሓቢብቲ። ያ፣ ይርዳእኒ እዩ፣ ትርእየኒ ኢኺ፣ ለኣኑ ግዜ የለን፣ ዒድ እዩ፣ ይርዳእኒ እዩ። እንኳዕ ኣብፅሓካ ሓቢብቲ። ሓራይ መዓረይ፣ ሽክረን፣ ሽክረን ሓቢብቲ። ሰላም የምፅኣልና እግዚኣብሔር። ኣሚን፣ ኣሚን፣ ኣሚን ዝሓፍተይ፣ ኣሚን። ሓራይ መዓረይ፣ እሺ፣ እሺ። ሓራይ፣ مع السلامة። ወያነ ኣለካ ድዩ ዝውሰኽ? ኣጠቓልል። ላላ፣ ምናልባት ኣነ ንዓይ ካሊእ ሓሳብ እንትረክብ ተኮይነ ሓድሽ ኢለ እምበር ኣነ መልእኽተይ ወዲአ፣ ንሳ እያ መልእኽቲ። እሺ፣ እሺ፣ ሓራይ በል ዝሓወይ። እሺ፣ የቐንየለይ። እሺ፣ እሺ፣ ቻው። ኦኬ፣ መን እዩ ደውለይ እስከ? ኦኬ፣ ሕጂ ዝደወልኩም ኣብዚ እኮ የለን። ክነጠቓልል ኢና ክቡራት ኣሕዋት። እስኪ ከም ዝበለቶ ንዓመታ ረቢል ዓለሚን ጽቡቕ ንርእየሉ፣ ጽቡቕ ንሰምዓሉ፣ ሃገርና ኣብ ጽቡቕ ደረጃ ዝበጽሕ ረቢ የብጽሓልና። ኣሚን፣ ኣሚን፣ ኣሚን። ኩሉ ዝከኣሎ ጎይታ። ኢሞ ደዊልካ እንድዒ ናብዚ መስመር ዲኻ ወላ ናይ ፕራይቬት ኣይፈለጥኩን። ኦኬ፣ ትድውል ኣለኻ እስከኒ። ሕፅር ኣቢልካ መን እዩ? ሃሎ፣ ናብ ላይቭ ዲኻ ደዊልካ? ናብ ላይቭ ኣይኮንኩን ሰዓት። ኦኬ፣ ኦኬ። እሞ ሓንሳእ ክውድእ ኣብ ላይቭ፣ ዳሕራይ ክድውለልካ እየ። ኦኬ፣ እሺ። ስለዚ ክነጠቓልሎ፣ ካልእ ኣብዚ ደውልለይ ዝበልኩም እንተነይርኩም ኣይትሓዙለይ። እንታይ? ከተኽብሮ ኣለካ። ሰላም የውርደና ይባል። ኦኬ። ወርቅነህ ደውልለይ ኢልካ ነርካ። ኦኬ፣ ሕጂ ርእዮ። ወርቅነህ። ወርቅነህ በላይ፣ ወርቅነህ በላይ ኣበይ ኣሎ? ኦኬ። ሓንሳብ ትድውል ኣለኻ ወዲ ኢብራሂም። ወርቅነህ በላይ፣ ወርቅነህ በላይ ንስኻ ኣይኮንካን መስለኒ። ኖ፣ ኖ። ካልእ ወርቅነህ በላይ ማለት እዩ ኣብዚ ዘሎ። ኦኬ። ካልእ ሰብ ኣትዩ ኣሎ መስለኒ። ኦኬ። እዋ፣ እንተ ደኣ ኣይተዓጸወ እንዲ ኮይኑ? ኣባ ትድውሊ ኣለኺ? ኦኬ። እስከ ኣበባ ሕጂ ተረኺባ ኣላ ተመሊሳ። ወዲ ኢብራሂም እውን ክድውለልካ እዩ ጽናሕ። ኦኬ፣ ቢዚ ኮይና ማለት እዩ። እስኪ መን እዩ ወዲ ኢብራሂም? ሃሎ። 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 ሄሎ። ሰላም። ሃሎ ማማ ስዑዳ፣ ከመይ ኣምሲኽን? ከመይ ኣምሲኻ? ኣነ ዓብደልሃዲ እብራሂም ይበሃል። እንኳዕ ኣብፀሓና ክብል እየ ደዊለ። ኣህለን ወሳህለን። ኣሜን፣ ኣሜን። እወ፣ ንፈለማ ግዜ ኣትየ ፍርሕ ፍርሕ ይብል ኣለኹ፣ ግን ኣጆኻ፣ ወላ ሓንቲ የብሉን። ያ፣ ንፈለማ ግዜ። ጽቡቕ ንዓይ ይኽእል እዩ። እወ። ሰላማይ መጠን ማለት እዩ። እወ። ሓደ ሓደ ክጸርፉኺ ገለታት ይርኢ እንድየ፣ ሓደ ሓደ ሰባት ኣለዉ። ብዙሓት እዮም እምበር፣ እቲ ሓደ ሓደ። ያ፣ ያ፣ ደሓን። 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 ያ። ለሚድናዮ ኢና። ኣብ ማስ ሚድያ ጥራሕ ዘይኮነስ፣ ወላ ኣብ ገዛይ መጺኦም ንዓኺ ዝጸርፉ ሰባት ኣለዉ። ወላሂ በል። ባባ። ጉድ ረኺብካ እሞ፣ እንታይ ኣብ ክትዕ ደድዮምኻ? ያ፣ ከመይ ድመሲልክን ማማ፣ ሓደ ኣሎ ኣብዚ፣ ካብዚኦም እንዲሁ ሕጂ ናይ ኣብ ሮመዳን መዓልቲ። እወ። ኣብ ገዛይ መጺኡ ዓዲመዮ ማለት እዩ። እወ። ተጸቢኻ ወርቅነህ። እወ። ነቲ ኣጅር ማለት እዩ ብሓጺሩ። እወ። ያ፣ ሕጂ ገዛ ምስ መጸ እዚ ወዲ እዚ፣ ማማ ስዑዳስ ማራ ዝፈትዋ ነይረ ይብለኒ። እወ። ሕጂ ኸ ኢለዮ። ሕጂስ ማራ ጸሊእ። እሺ። ድሕሪኡ ኣነ ኣብ ገዛ ክመጸካ ከሎ ሕማቕ ትዛረቡ። ኩሎም ግን ማለት በቲ ገለ ይብሉ። ወላ እዞም ንኣብነት ገብረላ። ማለት እዩ። ንዓና ንነብር። ሕውን ስለዚ እዚ ወሪሩ እርዳታ እኳ መፂና ዝኽልክል ኤርትራዊ፣ ፋብሪካ ዘዕነወ ኤርትራዊ፣ ሆስፒታላተይ ትምህርቲ ቤተይ ክንቃወም። ንላዕሊ እንታይ ከምዚ ዝገብር ዘለኹ ምክንያቱ እንድሕር በቲ ጌርናሲ ድምፂ እንዳጠፍአ እንዳተሓተ። እወ፣ ሕጂ ብከምዚ ይገብር። ከመይ ዓንቶ ሪእኪ፣ ዒድ ሙባረክ እንዳበልኪ ብናትኪ ላይፍ። ሽኩረን። እወ። ጸብቐልኪ ተኸዲንኪ። ሕጂ ከማን ደጊመ ዒድ ሙባረክ ክብለኩም ይፈቱ። ሓቢብቲ፣ ሽኩረን። ኣሕዋትና፣ ኣንሕና ኣብ ትግራይና ኣስላማይ ኣይንብል፣ ክርስትያን ኣይንብል፣ ኩለና ሻሂ ለበን ኢና፣ ተሓቋቒፍና ተሓዋዊስና ንነብር ሰባት ኢና። እዚኦም ሓደ ሓደ ኣብ ሶሻል ሚድያ ክፈላልዩ ናይ ትግራይ እስላማይን ክርስትያናይን ድብሉ ዕድል የብሎምን እዮም። ስለዚ ኣነ ዒድ ሙባረክ ክብለኪ ይፈቱ ክብርቲ ሓፍትና። ኣበባ፣ ኣበባ እውን ንባዕላ እውን ኣክቲቭ እያ። ወፂኣ ብዙሕ ትሰርሕ ዘላ ስራሕ እያ። ብጣዕሚ እየ ዘመስግነኪ። ንዓኺ እውን ደዊለ ነይረ እውን ከምኡ ክብለኪ። ብዙሕ ብዙሕ እቶም ቀጽሊ። እቶም ትግራይ ሚድያ ሃውስ ከዓኒ ከምዚ ዝብሎ ዝጸንሐ ክቡር ሓውና ቅድመይ ዝነበረ ማለት እዩ። ኣነ ከማን ትማሊ ክዛረበሎም ጸኒሐ ማራ ተናዲደ ወረገይ ጸሪፈ እዮም። ኣነ ንምንታይ መሲልኪ ነቲ ሮቤል ድዩ ወላ ሜሮን እዮም ዝብልዎ ተካል ሜሮን ኣምጺኦም ረኣይዎ፣ መን ሽምካ ካበይ መጺኻ ዋ ብሳምረ ገይረ ኢልኪ ብጭላ ገይረ በዚ ገይረ ዋ ትግራይና ሲ ኣጸቢቑ ቆጺሩ ፈሊጥዋ መጺኡ ንምንታይ ክቀትል እዩ ከሪምዋ። ሰብ ክንደይ ወዲኡ እኮ እቲ ዓድታት ሲ ክዛወር ኣይመጸን እዩ። ሰብ ክቀትል እዩ መጺኡ ፈሊጥዎ። ንጭላ ድዩ ንሳምረ ድዩ ንብሙሉእ ትግራይ ማለት እዩ። ነዚ ሲ ኣብ ትግራይ ኣብቲ MH ድመጽእ ሲ ግንባሩ ኣፍሪሶም ኮፍ ድያ ብልዎ ጓለይ። ኣነስ ማራ ተናዲደ። እንታይ ፈሊጥና ንሕና ከማን ጨኒቑና ዘሎ እኳ ንምንታይ እዮም ከምኡ ዝገብሩ ዘለዉ ኣነ ኣይርድኣንን ዘሎ። ዋይ ኣነስ ሕጂስ ተጠራጢረ። እቲ ሃይለ ሚካኤል ድብልዎ ኢሎምኺ ኣነ በጺሐዮ እየ። ሕጂ እኳ ሰብ ነጊርኒ እሱ ንባዕሉ ኢሎምኺ ዲቓላ ናይ ኤርትራ ኢሎሞ ንኸምኡ እዩ ተረቢሽና ዘለና። ስለዚ እቲ ሃይለ ሚካኤል ድብልዎ ንዕኦም እዩ ድመስል ንዞም ፋሕጋጻት ኤርትራውያን። ተካል ኤርትራዊ ስለ ድኾነ ነቶም ኤርትራ እንታምጸአ ኤርትራ እንታምጸአ ኤርትራ ድሓር ከኣ ርህራሄ ንኤርትራ ኣለዎ ናታቶም ስጋ ስለ ዘለዎ። ንሕና እቲ ትግራይ ሚድያ ሃውስ ንትግራዋይ ጠጠው ከም ዘይበለ ኣረጋጊጾም። እቶም እንታይ ክትብልዮም ደደቢት ደም ገለሰቶም ከዓ፣ ኢሳያስ ኣፈወርቂ ሲ ሓጊዝና እዩ፣ እታ ግመል እያ ጥራሕ ዘይተድልየና እምበር፣ ጽቡቅ ገይሩ ሓጊዝና እዩ፣ እታ ሴራ ሂብና እዩ ድብሉ እዮም እቶም ደደቢት ከማን። ኣነ ሓደ ክርዳእና ኣይከኣለን። ከመይ፣ ናይ ምንታይ፣ እታ ሴራ ሂቡና ማለት ደኣ? ዋ፣ እንታይ ዶም ኢሎም እሲ ኢሳያስ ኣፈወርቂ ኒ በዓል ጽቡቅ ውለታና እዩ። ኣይሰማዕክን ዲኺ? ደመይ እንዲ ፈሊሕኒ። ኣይሰማዕክዎምን፣ ኣይሰማዕክዎምን። ዋ፣ እቲኦም ደደቢት ትበሃሉ ሓደ ኣሎ፣ ምስኡ ክልተ ኮይኖም ኣብ ደደቢት ሚድያ ኢሳያስ ኣፈወርቂ ንዓና በዓል ወለታና እዩ፣ እታ ሴራ ይዕድል ዘሎ፣ እታ ሴራ እዮም ድብልዎ ነቲ ማስታወቅያ። እሺ። ዝዕድል ዘሎ ሲ እታ ግመል ጥራሕ እያ ክትለቀቕ ዘለዋ እምበር፣ እቲ ካልእ ዝገብሮ ዘሎ ጽቡቅ ተግባር ኢሎም ደጊፎሞ። እግዚኣብሔር ማለት እንታይ እቶም ዝዛረቡ ዘለዉ ኤርትራውያን ድዮም? እቶም ደደቢት ባዕሎም፣ ትግራዋይ በሃልቲ እምበር። ኣሃ፣ እሞ እንታይ እዮም ሓሳቦም? እታ ግመል ጥራይ ኣልጊሶም እስቲ ሓንቲ እዛ ትግራይ፣ ዓባይ ትግራይ፣ ትግራይ ትግርኝ ዝብልዋ ወይ ድማ ኣግኣዝያን ዝብልዋ ማለት ድዮም? እዋ፣ ከምኡ እዮም ዓይነቶም፣ ከምኡ እዩ ድብል ዘሎ። ምክንያቱ እቲ ናይ ኤርትራ ማስታወቅያ ሲ ተቐቢሎም ኣለዉ ማለት እዩ። እቲ ዝዛረብ ዝነበረ ቀይሕ ናይ ትግራይ ባንዴራ ኣንሱግ ምሽ ኣሎ፣ ጆኪንግ ሆዘ ላዕልን ታሕትን ተኸዲኑ እዩ፣ ትግራዋይ እዩ። ክልቲኦም ተጋሩ እዮም፣ ግን እቲ ኢሳያስ ኣፈወርቂ ድብሎ ግን ደጊፎም ኣለዉ። እቲ ታሴራ ሲ ግመል ጥራይ እያ ዘይፈተናያ እምበር፣ እቲ ታሴራ ምዕዳሉስ ፈቲናዮ ኣለና። ዋ፣ እሞ እዚኣቶም፣ ኣነ ክሰምዖ እቲ ታእሽሙ ሊንክ ስደድለይ እሞ ሕማቅ ከይተዛረብኩ፣ ኣመሓይሾም እዮም ይብሉ ልኩም። ደደቢት ሲ ኣመሓይሾም እዮም ሕጂ ይብሉ ከለዉ፣ ተመሓይሾም እዮም ሕጂ። ኣነ ጠሪፈዮም እየ፣ ቅድሚ ሕጂ ግን፣ ቅድሚ ሕጂ ግን ኣባ፣ ኖ፣ ኖ፣ ቅድሚ ሕጂ ክልተ ግዜ ሓደ ቀሺ ማርቆስ ኣምፂኦም፣ ሓደ ግዜ ከዓ ሓደ ወዲ ኣምፂኦም፣ ኣስላም ቀተልቲኦም፣ ሓረድቲኦም፣ ቅድሚ ሕጂ ከምዚ ኢሎም ሓደ ኣስላማይ ኣብ ኣክሱም ከምዚ ተዛሪበሉ ነይረ እየ ብዛዕባኡ ወፂአ ከማነይ። ከምኡ ኢሎም ረኣዮም ተካላት እዮም፣ መባኣስቲ እዮም ኮብለክ ኣለኹ፣ ጥዕና የብሎምን። እወ፣ ኖ፣ ኖ፣ እዚ ሜድያታት ትኽክል ተዘይኮነ መቸም፣ እቲ ቀንዲ ኣበባ እንታይ መስለኪ፣ እቲ ኣብ ትግራይ ዘሎ ህዝቢ እዩ። ኣብ ትግራይ ህዝቢ ዘሎ ከዓኒ በቃ ኣብ ዓንቀሩ በፂሕዎ እዩ። ዝቕበሎ ነገር ኣይኮነን፣ ፍጹም ዝቕበሎ ነገር ኣይኮነን። ስለዚ እወ፣ እሱ ደኣኒ ከም ድበልክዮ፣ እዚኦም ግን ኡስታዝ መዓረይ፣ እዚኦም ተመሲልኪ ኣብ ሶሻል ሚድያ ኮይኖም፣ እታ ብደገ ዘሎ ምሽኪናይ ትግራዋይ ንዕኡ ንምዕብላል እዩ። እታ ውሽጢ ዘሎ ትግራዋይ ክንደይ ናይ ሓሪኑ ኣይኮነን። ንሶም ኣነ እኳ ብዓቕመይ ኣነ ጥራሕ ትውረር ከይደ ዓደይ ኣብ ኤርትራ ከይደ ዘሎ ንብረተይ ክመልስ ድልውቲ እየ። እነመን ኣዲኦም እዞም ኣብዚ ዘለዉ ግን ኣብቲ ሶሻል ሚድያ ዘሎ ሰብ ካዳኽሙ ቅድሚ ሕጂ ቅድመይ ድነበረ ሰብኣይ ይብለኪ ነይሩ። ያዳኽሙ እዮም ደለዉ። ድምፂ ትግራይ ከማን ኣብ ሶሻል ደሎ ድምፂ ትግራይ ክኸውን ዝደለየ ሰብ ናይ TMH እንዳረኣየ ናይ ደደቢት እንዳረኣየ እንታይ ዓይነት እዩ ተስፋ ደይብሉ። ኣነ ሕጂ ተስፋ ቆሪፀ እየ ካብቲ ሓቅኺ፣ ትግራይ ሚድያ እሱስ ወዲ ኣይሪኦምን። እሱስ ክዝረበሉ ኣለዎ። ሓቅኺ፣ ከምኡ ተስፋ ዘቑርፁ እንድሕር ኮይኖምማ እዚኣቶም ይሰርሑልና። ኣማ ስምዒ እንዶ ክነግረኪ ኣባ ተሓሰብክዮ ሲ ንሕና ሕጂ ኣብዚ ጦርነት ዝኣተው መሲሉና ዘሎ ኤርትራውያን። ኤርትራውያን እኮ መዓንጣ ህዝቢ ትግራይ ካብ ዝኣትዉ ነዊሕ እዮም ገይሮም። ብዙሕ ዓመታት እዮም ገይሮም። ካብ 15 ዓመት ንላዕሊ ኣትዮም ሲ ብፕላን ዝገበርዎ እዮም ሕጂ ዝሰርሕዎ ዘለዉ። ስለ ዘይተመሰለሎም እዩ እምበር፣ ስለቲ ህዝቢ ትግራይ ርኢኽዮ እቲ ተኸላኻላይ ትግራዋይ እውን ጀጋኑ ስለ ዝኾኑ እዮም እምበር፣ ከምቲ ንሳቶም ሓሲቦሞ ዝነበሩ እኮ ኣብ ሰለስተ መዓልቲስ ደምሲሶሞ ህዝብን ዓድን ሃገርን እዮም ሓሳቦም ነይሮም ምስ ኣብይ ኣሕመድ። ግን ኣይተመሰለሎምን። ከመይ ገይሮም እዮም ግን ተዓዊቶም ርኢኺ? ብጣዕሚ ኣብ ውሽጢ ኣትዮም ትግራዋይ ስነ ልቦንኡ ፈሊጦም። ሕጂ ከይተረፈ ርኢኽዮ ብቐዳማይ ሰልጠነ ኣብ ዴሞንስትሬሽን ወፂኡ እንታይ እዩ ዝብል ነይሩ? ባንዴራ ናይ ኤርትራ ሒዙ፣ ንሕና ኣሕዋት ኢና፣ ጸላኢና ሓደ እዩ፣ እንታይ ዶ እንታይ ዶ ፈጠረ ኢሉ ይዛረብ ነይሩ። በቃ ትግራዋይ ኣብ ሓደ ወዲ ከኣ ወፂኡ እንታይ ይብል ነይሩ? ሕነ ክንፈዲልኩም ከይትሓስቡ። ዋ። ወይለ ጉድ ረኺብና እኮ ንዓ ክነግረኪ። እወ፣ እንታይ መሲልኪ ሕጂ ኡስታዛ? እዚኦም ወላቶም ደደቢት ኣነ ክነግረኪ። ደደቢት ማለት እኮ ናይ ትግራይ ሚድያ ሃውስ ከምዚ ደደቢት ማለት ሕጂ ልዕሊ ክንደይ ሽሕ ሰብ ፈሪሙ ሓደ ትካል ከፊቶም እዮም እምበር፣ እዚኦም እኮ ትኽክለኛ ተጋሩ ድዮም ዘጻረናዮ ነገር የብልናን። ግን ደደቢት ማለት ኖርማል ሚድያ እዮም ከፊቶም። ክንከፍት ንኽእል ኢና ሕጂ እንድሕር ደሊና፣ ኣብዚ ዘሎ ሰብ ብምሉኡ ክኸፍት ይኽእል እዩ። ናይ ብዙሕ ፊርማ ወሲድካ ሓደ ትካል ማለት እዩ። ስለዚ እዚኦም ዲቓሉ እዮም። ኣነ ኣጸቢቐ ክነግረኪ ነጊረዮም እየ። ደደቢት ትበሃሉ ደደባት ኢኹም ኢለዮም እየ። እስኻትኩም ግመል ደለዎ ገለመለ ትብሉ ስነ ስርዓት ዘይብልኩም። ኣንሕና ናይ ኤርትራ ኣይኮነን ታሴሮም ይብለኪ ኣለኹ። እቲ ሰቦም ኣብ ትግራይና ኣይረግጾን ይብለኪ ኣለኹ። ኣሰሮም እዮም ካብ ትግራይ ሲ 1000 ኪሎ ሜትር እዮም ክጠፍኡ እዞም ኤርትራውያን ማለት እዩ። እንታይ ድዮም ከዋጥዩ? ታሴሮም ሲ መን ይክሕዞ? መን ትግራዋይ ናይ ቀታሊ ሰብ ታሴራ? ስለዚ ንኤርትራ ብለኪ ኣለኹ ግንባሮም ኣፍረስክዎም ኣነ። እዞም ምሩኾም ኣምፂኦም ካብ ደርእዩኒ ትግራይ ሚድያ ሃውስ ኣነ ኣይሪኦምን እየ። ባይዘወይ ትማሊ ከማን ጠፋሕፋሕ ክብሉ ኣብኡ ኣብቲ እንታይ ሽሙ ሸር ገይሮም እዮም ኣይሪኦምን እየ ደመይ ስለ ዝፈልሐኒ። ንሕና እኮ ንሕና ርኢኽኒ ትግራይ ሚድያ ሃውስ ሲ ንትግራይ ኢንፎርሜሽን ዝመፆ ዝበፅሖ ስለ እሳ ኣብ ሳተሊት ስለ ዘላ እታ ቲቪ ስለ ዝኾነ ዳኢ እምበር ብዙሕ ቅሬታታት ኣብፂሕናሎም ኢና። ብዙሕ ቅሬታታት እውን ኣሎ እዩ። ሕጂ እውን ኣይንቕየርን እንተኢሎም ግን ያዊ ካልእ ስጉምቲ ሰብ ክወስድ ኣለዎ እምበር ንሕና ሕጂ ሓገዝ ግበሩሎም ንTMH ንብል ዘለና ንምንታይ ድና ደኣ? ንህዝብና መታን ክጠቕሞ ኢልና እንዲና ደኣ። ወላ ሓንቲ ጥቕሚ የብሉን። ተሓዝለይ ጥራሕ ኤርትራውያን እዮም ዝቀርቡ። ከም በዓል ሰልጠና እዚ ስዲ ሕጂ ረኣዮሞ ሕውነት ይብል ከም ኢልና ምስ ኤርትራውያን ሕውነት እዩ። ህዝብና እንዳሃለቁ እንዳቀተሉ እንዳጥመዩ ምስ ኤርትራዊ ሲ ከመይ ዓይነት ሕውነት እዩ ዝቕፅል? ኣነ ኣይተረዳኣንን እኮ። ምስ ኤርትራዊ መቸም ሕውነት የብልናን። ትግራዋይ ሕኑኡ ክፈዲ፣ ትግራዋይ ብኸመይ ገይሩ ሃገርና ሰላም ትኹን፣ ምስ ኤርትራዋይ ከመይ ገይርና እንታይ ዓይነት ሕነ ክንፈዲ ኢና ንፅበይ ዘለና እምበስ ምስ ኤርትራውያን ሕውነት የብልናን ኢና። ያ ከም ዝበልክዮ ሃይለ ዓዶም ንህዝቦም እዮም ሓልዮም። ኩሉ ሰብ እኮ ስምዒ እንዶ ተዋሊዱ እኮ ክህሉ ይኽእል እዩ። ሃይለ ፍርቂ ጎኑ ኤርትራዊ ክኸውን ይኽእል እዩ። ሰበይቱ እውን ኤርትራዊ ሰሚዐ ኣለኹ ትኸውን ይኽእል እዩ። ኣይፈልጥን፣ ርግፀኛ ኣይኮንኩን። ግን በንስቶምን ብሰብኡተን እንዲዮም ንትግራይ ህዝቢ ትግራይ ክሸጥዎ። ዋ ፕራይቨት ፕራይቨት እዩ። ምስ ድላይካ ተመርዖ ዋላ ምስ ጅኒ ይመርዐዎ ኣይግድሰናን እዩ። ግን ህዝቢ ትግራይ ግን ብሓደ ሰብኣይካ ብሓደ ሰበይትኻ ኢልካ ኣሕሊፍካ ክትቦ ንሰብኣይካ ክትሕጉስ ንሰበይትኻ ክትሕጉስ ተባሂሉለይ ምስ ኤርትራዊ ስለ ዝኾንካ እዚ ኣይሰርሕን እዩ። እዚ ኣይሰርሕን እዩ። ኔቨር ኔቨር። ናይ ንውላድካን ንሰብኣይካ ንውላድካ ወይ ንሰበይትኻ ታዳሉ ተኾንካ እዚ እንታይ ማለት እዩ? እዚ ካብ ልቢ ደይኮነ ካብ ሓቂ ደይነቀለ ስለ ዝኾነ ሶሪ ኣነ እዚኦም ትግራይ ሚድያ ሃውስ እንታይ ኣሽሚ እዮም እዚኦም ዲቃላ ዲቃላ ሃይለ ሚካኤል ዲቃላ ኤርትራዊ ኣፀቢቐ ክነግረኪ ስለ ዝሰማዕኩ ስለ ዝፈለጥኩ ሰብ ነጊርኒ። ስለዚ ኤርትራዊ ስለ ዝኾነ እዩ ኣሕዋትና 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 እንዳበለ ዝቕርቦም። ዋ ኣይተርፉና ቀተልቲ። ሓደ መዓልቲ እንታይ ኢሉ መስለኪ እቶም ኤርትራውያን ባንዴራ ሒዞም ዝወፁ ናብ ዴሞንስትሬሽን ሲ ነቶም እቶም ኣምባሳደር ድዮም ዝኾነ ኮይኑ ተኸላኺሉሎም። ብጣዕሚ ገሪምኒ በቃ ኣነስ ብጣዕሚ እዩ ዝሕመኒ። ምክንያቱ ንህዝብና ዝመውት ዘሎ ዝውዳእ ዘሎ ዘይምሕዛኖም እዩ ዘርእየካ። ብጣዕሚ እዩ ዘጉህየካ። ኣነ ሕጂ ነዊሕ ገይረ እየ ኣነ ትግራይ ሚድያ ሃውስ ኣይከታተልን እየ። ንምንታይ እንድሕር ኢልክኒ እንተረኣኹ ኤርትራ ይመፅእ እንተረኣኩ ኤርትራዊ ይመፅእ ቃለ መጠየቅ እሞ ኻኒ ይሓዝንሎም በቃ ኣሕዋትና በዚ ዶ ገለ መለ ብእውነት እመን ኣይትእመኒ ፀልማት ኣይታውግሐለይ። ኣነ ትግራይ ሚድያ ሃውስ ኣይከታተሎምን እየ። ስለምንታይ ደመይ ስለ ዝዕክረኒ ካብ ሓንቲ ትግራወይቲ ነግነግ ድብለና ነርእሰይ ደይተርፈኒ ናይዚኦም ድሪ። ትማሊ ከዓኒ ነዚ ሙሩከኛ እሶም እዮም ኣውፅኦሞ ግን ሰብ ሸር ኢልዎ ሰብ ዝረኣኮ ማራ ተራዲደ። ስለዚ እቲ ትግራይ ሚድያ ሃውስ ናይ ተጋሩ ኣይኮነን እዩ ናይ ኤርትራውያን እዩ። ሽሙ ቀይሩ እዩ ወፂኡ እምበር መፂኡ ዘሎ ኣብስሉት ናይ ኤርትራ እዩ። ስለዚ ብጣዕሚ ድሕዝን ግን ድሓነይ ብኸመይ ገይሮም ከዓኒ ኖ ኩሉ ሰብ ድምፁ የብፅሕ፣ ኩሉ ሰብ ክዛረብ ኣለዎ፣ ክፍለጥ ኣለዎ፣ ሓደ መፍትሒ ክግበረሉ ኣለዎ። ግድን እዩ ናይ ግድን እዩ። እና ምስ ኤርትራ ሕውነት የብልናን እና ሕውነት ዝበሃል የለን ምስ ኤርትራን ምስ ኣምሓራይን ሕናና ክንፈዲ ኢና። ዝኩሉ ኣሕዋትና ሜቶም ዓድና ፈሪሱ ምስ ኤርትራውን ሕውነት ሽሩሩ ማለት ኣየድልየናን እዩ። ሽሩሩ ድብሉ ድቓሉ እዮም ወይ ዝደቀሉ ወይ ከዓኒ ሰብኣዮም ዝደለያ ገለመለታት እዚኣተን ከዓኒ ኻላስ ንሰብኣየን ንደቀን ኣዳልየን ኣፎም እግሮም ይሓዙልና ተጋሩ ኢና ኢሎም ከዓኒ ግን ኣይዝረጉልና ስራሕና። ካብ ልቦም ክቃለሱ ኣለዎም ወይ ካብ ልቦም ክዛረቡ ኣለዎም ካብ ልቦም ክሰርሑ ኣለዎም። ተወዲኣ ሓሚምና እኮ። ያ ኻላስ እና ብጣዕሚ እየ ዘመስግነኪ። ሓራይ ኣባይ ብጣዕሚ እየ ዘመስግነካ ኣነ እውን የቐንየለይ። ሓራይ ቻው ቻው። እንታይ እዩ ዘሎ ጓል ሃገር እንታይ እዩ ዘሎ ጓል ሃገር? ኣነ ዋላ ሓንቲ ክርዳእኒ ኣይክእልን ዘረባ እዩ ትዛረብ ዘላ። እቶም ሰባት እዛ ጓል ጸላኢት ሚድያ እምበይ እንታይነት ትንተና ኣይኮነን። እንታይ ኣይተረድአክን እሞ ንኢ ጓል ሃገር ብዙሕ ሰብ እዩ ተቃዊሙ፣ ብዙሕ ሰብ እዩ ተዛሪቡ ብናይ ሜድያ ሃውስ። ምናልባት ሕጂ ኣቲኺ ከይትኾኒ ንቐደም እቲ ናይ መጀመርታ ዘረባ ተሰሚዕኽዮ እንታይ እዩ ኮይኑ ዘሎ መስለኪ? ብዙሕ ኤርትራዊ ተንታኒ የምፅኡ ኣለዉ። ድሓር ነቶም ተማሃሮ ከዓ የቀባጥረሎም ይውዕሉ ኣለዉ። በዝታት በዝታት እዩ ተላዒሉ። ናይ ደደቢት ከዓ ናይ ኢሳያስ ዝሃቦም ናይ ታሴራስ ፅቡቅ ገይሩ ገለ ኢሎም። ስምዒ ኣቲኺ። ኦኬ፣ ጀማል ክንበካ። ሕጅስ ክንወፅእ። ያ። ሃሎ። ሃሎ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ጓል ሃገር ኡስታዛ፣ ዒድ ሙባረክ። ኩሉ ዓም ወአንቱም ብኸይር። ዓለይና ወዓለይኩም። كيف الحال؟ ኩሉ ዓም ወአንቱም ብኸይር፣ ኣኽባርኩም? الله يسلمك። ኣልሓምዱሊላህ፣ ደሓን ኢና። ከመይ ዓፍያ፣ ደሕና ዶ፣ ሰላም ድዩ? ደሓን እዩ፣ ኣልሓምዱሊላህ ዓላ ኩሊ ሓል። ኣልሓምዱሊላህ ረብል ዓለሚን። ማሻኣላህ፣ ዒድከ ጽቡቕ ዶ ውዒሉ? ደሓን እዩ። ደሓን እዩ። ኣልሓምዱሊላህ። ማሻኣላህ፣ ማሻኣላህ። ብጣዕሚ ጽቡቕ መደባት፣ ጽቡቕ መደባት ተሕልፍ ኣለኺ። እንሻኣላህ ጀዛከላህ ኸይር። ወያኩም። ብጣዕሚ ጽቡቕ ሓሳብ እዩ። እቲ ብፍላይ እቲ ናይ ደደቢትን ናይ ትግራይ ሚድያ ሃውስን ተሕልፎ ትዛረቦ ዝነበርክ ንስሪ። ያ። ብጣዕሚ ብስሩ ልቢ ክበሃሎ ዝግብኦ እዩ ማለት እዩ። እዚኣቶም ሲ፣ ንሕና ካብ ምስ ኤርትራ ሓደ ንኸውንስ፣ ምስ ኢትዮጵያና ሓደ ኮይንና እንሓይሽ ዶ ተንነብር ኣይሕሸናን? ካብ ናይ ኤርትራ ዝኸፍእ በደል ኣይኮነን ዝብድሉና ዘለዉ። ያ። ዝኸፍአና ዘሎ ናይቶም ኤርትራውያን በደል እዩ። ኣብ ህዝብና ብጣዕሚ ኣሕዛንን ኣስካሕካሕን በደላት ዝፍጽሙ ዘለዉ ማለት እዩ። እዚኣቶም ከዓ ኩሉ ግዜ እቲ ህዝቢ እንዳፈላለዩ፣ ሓደ ኮይኑ ተቓሊሱ ዓወት ከየምጽእ እዮም። ኩሉ ሻዕ መዓንቀፍቲ እዮም በቃ። ያ። ሓደ ሻዕ ብሃይማኖት፣ ሓደ ሻዕ ብብሄር እናፈላለዩ፣ እወ። በቃ እቲ ህዝብስ ሓደ ኮይኑ ተቓሊሱስ ህዝቢ ትግራይ ነጻነቱ፣ ሰላሙ ንኸየረጋግጽ ዝገብርዎ ዘለዉ እዩ እምበር፣ ናይ ህዝቢ ትግራይ ፈተውቲ ዘይኮኑስ ናይ ህዝቢ ትግራይ ጸላእቲ እዮም። ኣብ ላይፍ ተዘለዎ እንታይ? እወ፣ እወ፣ ኣብ ላይፍ እዩ። ስማዕ ኣሎ፣ ቀጽል። እና ብጣዕሚ በቃ ንሕና እዞም ሚድያታት እዚኦም ብጣዕሚ እዮም ዘሕዝኑና። ያ። ዞሮ ዞሮ ግን ነዚኣቶም ኢሉ ዘይኮነ ዝቃለስ ህዝቢ ትግራይ ንናጽነቱን ንመሰሉን ኢሉ እዩ ዝቃለስ። ሕጂ እውን እንሻኣላህ ኣሕዋትና እውን ይኹኑ ኣብ ኤርትራ ንሕና ዘእትወና ነገር የለን። ኣሕዋትና እውን ይኹኑ በቃ ካብ ሕጂ ንደሓር ብጣዕሚ ተሰሚዕናን ሓዚንናን ሓሪቕናን ኢና ማለት እዩ። ካብ ድሕር ሕጂ ኣሕዋት ኮይና ንኸደሉ ኢና ምስ ኤርትራ ዝበሃል ነገር ተሃልዩ መቸም፣ እቲ ጦርነትናስ ምስኣቶም ምስቶም ኣሕዋት ንኹን፣ ምስቶም ንተዓረቕ ዝብሉ ሰባት እዩ ክኸውን ዝኽእል። እወ፣ በቃ እሱ እዩ፣ እንታይ ደኣ? ህዝቢ ብጥሜትን ብጽምኣትን ንኽውዳእ፣ ብጦርነት ከይኣኽሎ ጥሜትን ጽምኣትን ንኽውዳእ። ኩሉ ዋ፣ ናይ ዓለም ጸገም እዩ እምበር ብምሉኡ። እንታይ ከ ተዛሪብካ፣ እንታይ ከ ክትገድፍ ወደይ መዓረይ? ከምዚ ዓይነት በደል እኮ ይወርዶ እዩ ሰብ። ግን ኣብ ጦርነት ኮይኑ እውን ኣለዎ፣ ኩሉ ቅጥዒ ኣለዎ። ኣብ ኩሉ ዓለም ርኢና ኢና፣ ክንደይ ጦርነት ሓሊፉ እዩ። በዓል ክንደይ ዓድታት ኢልና ኢና እሞ ክንጽዋዕ ጦርነት ዘሕለፋ። ግን ከምዚ ተራእዩ ይፈልጥን እዩ። ከምዚ ተራእዩ ይፈልጥን እዩ። እሞ ብናይ ዓድኻ መንግስቲ፣ እሞ ካልእ መንግስቲ እትዩ እሞ ኣሕዋተይ ትብሎም ዝነበርካ ድማ እቶም ጎረባብቲ ፈጺሞም ከምዚ ዓይነት የውርዱልና ዘይተባሃለ ብዙሕ እዩ። በቃ ኣይውዳእን እዩ። ኣይውዳእን እዩ፣ እዚ ጸገም እዚ ይውዳእን እዩ። ብጣዕሚ ተዛሪብካ ኣይውዳእን። ወላሂ ይውዳእን እዩ። ኣብ ሓጺር ግዜ ክንድዚ ዘይበሃል በደላትን ግፍዕታትን ህዝቢ ትግራይ ከስተኣናግድስ ብጣዕሚ ዘሕዝነካን ብጣዕሚ ዝኸብደካን እዩ። ያ። ትኽክል። እዚኣቶም ከዓ ብስሩ ነዞም ደደቢት ሚድያን ትግራይ ሚድያ ሃውስን ዝበሃሉ ሲ ኣይኮነን ዶ ክሕገዙስ ብስሩ ክኹነኑን ክውገዙን እዩ ዘለዎም ብስሩ። እዋ። ክሰምዖም እውንስ ኣይግባኣናን ብስሩ። ኧረ። ናይ ብሓቂ ዘረኛታት እዮም። ኣነ ብምንታይ ብውልቃውነት ጥራሕ እዮም ዝጓዓዙ ብስሩ። ናይ ውልቀ ጥቕሞም በስተቀር ስለ ናይ ህዝቢ ክንዲ ፍረ ጣፍ ትኣክል ኣይሓስቡን እዚኣቶም። ስለዚ ናይ ህዝቢ ሜድያ ክነቋቋም ኣለና እያ እሞ፣ ከምኡ እንድሕር ኮይኑ፣ በቃ ናይ ህዝቢ። ከምኡ ተኮይኑ ከዓ ጽቡቕ። ያ። ተመራሕኹምና፣ ክእለት ዘለኩም ሰባት ናይ ህዝቢ ሚድያና ክነቃቁምን በቃ። እዚኣቶም ክነውግዝን ብስሩ ይግባኣና እዩ። መብትና እዩ። ኩሉ ግዜ ፈላላይ ሓሳብ ኣብ መንጎ ሃይማኖት ዘምጽዎ ኩሉ ግዜ ሓሶት እሞ ሓቂ ዘይብሉ ሓሶት እዮም ዘምጽኡ ኩሉ ግዜ። ቀሱ እዩ። ሓንቲ ሓቂ ተዛሪቦም ዘይፈልጡ ብዘይካ ሓሶት። ሕጂ ከዓ ካሊእ ዘረባታት ዘሕልፍዎ ዘለዉ ከምዚ ሓፍትና ዛረቦ ዝነበረት ብሓቂ ተሰሚዕዋ። ያ። ስሩ ትኽክለኛ እዩ። በቃ ኸላስ እዚኣቶምስ ክነውግዞም እዩ ዘለና እምበር ክንከታተሎምን ክንሕግዞምን ኣይግባኣና። በቃ ንሕና ደኣ ወፂና ንህዝቢ ስለ ካልእ ኣማራፂ ስለ ዘይብሉ ትግራይ እሳ ስለ ትበፅሕ እታ ቲቪ ሓግዙ ኢና ንብል ዘለና ወደይ። ወላሂ ንሕና ሰሚዕናዮ፣ እዛ ሳኖ ክትዛረብ ሰሚዐያ ትማሊ። እወ። ሎማዓንቲ ሰማዕዋ። መቸም እቲ ነገራት ነቲ ህዝቢ ወላ እኳ ዘብፅሕሉ እንተኾነ፣ እቲ ዘብፅሕሉ ዘለዉ በደላት እውን ግን ወይ ክእረሙ ኣለዎም ወይ ከዓ ጠቕሊልካ ምግዳፎም እዩ። በቃ ሓላስ እቲ ናይ ዓድና ጉዳይ እኮ እንደምንም ኢልና ህዝቢ ትግራይ ተቓሊሱ እኮ ከብፅሖ እኮ እዩ። ያ፣ እሱ ንሳቶም ጥራሕ ኣይኮኑን ተቓለስቲ። ኖ፣ ኣይኮነን። እኮ ድሕር ንሳቶም ኣብቲ ፅኑዕ ቃልሲ ዘይቕፅሉ ተኮይኖም እዞም ሰባት እዚኣቶም፣ ህዝቢ ትግራይ ከዓኒ መጀመርቱ ኣይኮነን፣ እቲ ቃልሲ መጀመርቱ ዝዕወተሉ መገዲ ምሂዙ ንዕኡ ዘዋፅኦ ሚድያ ኣቑሙ ክሰርሕ ይኽእል እዩ። ምንም እዙይ ኣነ ጥርጥር የብለይን መቸም። ያ፣ እሱ እዩ። ሕጂ ርኢኻ ንኩሉ ናይ ኩሉ ድምፂ ክኸውን ዝኽእል ሜድያ እዩ ዘድልየና ዘሎ። ናይ ሓደ ጥራይ ዘይኮነስ ንኩሉ ዘብፅሕ ሜድያ እዩ ዘድሊ ዘሎ። እስኪ ተስፋ ገብር ክሰምዕዎ ሓደ ነገር ክፍጠር። የቐንየለይ። እንድሕር ሓሳብ ኣለካ ቀፅል፣ ተዘየለ። ተኮይኑ እኳ ዝሰምዖ ኣይኮንን። ዞሮ ዞሮ ግን ንሕና በዓልትና ኢና ንዓኣቶም ክነስምዐሎም ንኽእል ንሕና ኢና። በቃ ኸላስ ንሳቶም ነስምዐሎም ንኽእል ንሕና ኢና። ኣብ ብፍላይ ሚድያት ዝሳተፉ ሰባት፣ ዓበይቲ ሰባት ዓነ ከም ዝሰምዑ ክትገብርዎም ግድን እዩ። እንድሕር ዘይሰምዑ ኮይኖም ከዓ ኩሉ ሻዕ ፈላላይ ሓሳብ ዝኾኑ ዘምፅኡ ተኮይኖም ንዓኣቶም ገዲፍካ ካሊእ ሚድያኻ ምጥያሽ እውን ወላ ሓንቲ ሽግር የብሉን። እወ፣ እሱ ዝሓሸ እዩ። ኢንሻላህ ኡስታዛ ረቡና ይሕፈዝክ። ኢንሻላህ ኩሉ ዓም ወኣንቱ ብኸይር። ወእንተ ብኸይር። ሹክረን፣ ሹክረን። ኣብ ዓዲ ዘለዉ፣ በረኻ ዘለዉ ኩሎም። ኣሜን። እወ፣ እቶም ኣብ በረኻ ዘለዉ ንኩላቶም። እወ፣ እሲ እንታይ ደኣ። ናይ ለብዘበን ዒድ ከዓ ያው ፍልይ ዝበለ ኣብ ብዙሕ ሽግርን ፀበባን ኮይኑ ክኽበር ዘሎ ኣብ ትግራይ ማለት እዩ። ትኽክል። ኢንሻላህ ናብ ፅቡቕ ተቐይሩ ኣብ ቀፃላይ ዒድ ሓጒስና ንኽንውዕል ድማ ተስፋ ንገብር ክብለኪ ይፈቱ። ኣብሽሪ። ሰላም ዓለይኩም ወረሕመቱላህ። ወዓለይኩም ሰላም። ሽክረን ጀማል፣ ባረከላህ ፊክ። ኦኬ፣ ሙና ከእትወኪ እየ። ክልተ ሰለስተ ሰብ እቲና ክንውድእ። ትኽክል እዩ። ሙና ኢብራሂም ተመፂኺ እስከ ንርእየኪ። እወ፣ ኣብዚ ኣላ። ያ፣ ክድውለልኪ ኣለኹ። ድሓር ከዓ ጓል መን እያ? ክድውለልኪ እየ፣ ጓል ሃገር ከዓ፣ ጓል ሃገረ ሰብ። ሃሎ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። እስከ ከላ። ዒድ መባረክ። ኣላህ ይባሪክ ፊክ። ከመይ ቀኒኺ? ከመይ ቀኒኺ? ኣልሓምዱሊላህ። ረመዳን ኮይኑ ጠፊእና። እወ፣ ኩላህና ተጠፋፊእና። ይርእየኪ ኣነ እኮ ሓደ ትሕልፍ ኢለ። እወ ሓቢብቲ፣ ከመይ ቀኒኺ? ብጣዕሚ ደስ። ደሓን፣ ኣልሓምዱሊላህ፣ ጽቡቕ ኢና፣ ኣልሓምዱሊላህ። ደሓን ዲኹም? ጽቡቕ፣ ኣልሓምዱሊላህ። ከመይ ሓሊፉ ረመዳን? ረመዳን ጽቡቕ ሓሊፉ። እዚ ከና ኣጎቴ ኣውሪአ ይርእየኪ። ኦ፣ እሳ ሰዳ እያ ክድ ኢላ። እሺ፣ እንታይ ሓሳብ ኣለኪ? ሰሚዕኺ ነርኪ ዶ? ብዙሕ ኣይሰማዕኹን፣ ግን ኣብቲ ናይ TMH ይብል። እወ። ያ፣ TMH ክንዲ ኣፍሊ ተጋሩ ለቕርቡ። እወ። ኤርትራውያን እናቕረቡ፣ ኤርትራውያን እቶም ዓጋዝያን ዝበሃሉ። እወ። ዓጋዝያን ከዓ ንኣና ኣንጻር ዝኾኑ፣ ንእስላም በተለይ ኣንጻር ዝኾኑ ተጋሩ ዘይውክሉ እዮም ዘቕርቡ ዘለዉ። እወ። እና ኣይ ዊሽ ክሰምዕዎ ኣለዎም። እንድሕር ዘይሰምዑ ኮይኖም ድማ ንህዝቢ ትግራይ ዝጠቅምና ንህዝቢ ትግራይ ዝሓስብ ኣስላማይ ክርስትያን ከይበለ ትግራዋይ ብቻ ዝብል ሃይማኖት ገዲፍካ እወ። ዘቕርብ ሚድያ እንደምንም ኢልና ክንፈጥር ወይም ደግሞ እሳቶም ኣብ ዘለዎ ፅቡቕ ገይሮም ንከቕርቡ ደስ ይብለኒ። ግን ንሶም ቅድሚ ሕዚ እውን ኣቕሽቲ፣ 42 ኣቕሽቲ ኣብ ኣዳቦ ገሪማ ተቐቲሉ፣ ዝቐተልዎም ገፆም ሽላኽ ኢሎም ሓሊፍናዮስ። ብቕድሚኡ እውን ሓደ ከምኡ እስላም ኣብ ትግራይ የለ ኢሎም፣ ሕዚ እውን እናበኣሱ እዮም ዝኸዱ ዘለዉ። እታ ትግራይ ናይ በይኖም ይገብርዋ ኣለዉ እታ ትግራይ። ግን ካብቱ ሓደ መስራቲ ኣነ እየ ነይረ ምስኦም። እወ። ኣነ ግን ገዲፈዮም ኣለኹ። ክገድፈሉ ከኣልኩ ሃይማኖተይ እንድሕር ዝነኽእዎ ኮይኖም ኣነ ብትግራውነተይ ደኣ እየ እምበይ ሃይማኖተይ ዝነኽየለይ ሰብ ኣይደልን። እቲ ሃይማኖተይ ኣኽቢረ እየ ናይ ሰብ ሃይማኖት ከኽብር ዝኽእል። እቲ ሃይማኖት ከምኡ ኢሉ እቲ ናተይ። ልበለ ይበሉ ክትሰምዖም ክቕበሎ ዶ ይቕበሎ ናቶ እዩ። ግን ክትሰምዖ ማንም ሓው ስለ ናይ ረቢ ዓለም ስለ ናይ እግዚኣብሔር ፅቡቕ ለውግዕ እንድሕር ኮይኑ ትሰምዖ ሰሚዕኻ እቲ ፅቡቕ ትሕዞ ትልኻፍአ ድማ ስቕ ኢልካ ትሓድጎ። እወ። ናየ ፅቡቕ እዩ፣ ናየ ይበልፅ፣ ናይኻ ይበልፅ ግን ዝበለ የለ ረቢ ዓለሚን። እወ። እሶም ግን ዳርጋ ከምኡ ገይሮም እዮም ዘቕርብዎ። እወ፣ ሰሚዖም ናቶም ኣለዉ ብዙሕ ግዜ። ናቶም ዝበልፅ ሃምልኮነ ገይሮም እዮም ዘቕርብዎ። እዞም ኣቦና ድማ ኣቦ ኩልና እዮም። ያ። ብሃይማኖት ከይኮነስ ኣነ ከም ሓንቲ ትግራወይቲ ብሃይማኖተይ ከይኮን ከም ሓደ ትግራወይቲ ትግራዋይ ስለ ዝኾኑ ኣቦይ እዮም። ኣቦይ ስለ ዝኾኑ ድማ ኣብቲ ናቶም ጥቕዓት ጠጠው ንክንብለሎም ማንም ኩሉ ትግራዋይ ብሃይማኖትና ከይኮነስ ብትግራይነትና እወ። እቶም ሃይማኖት ኣሕዋተይ ደሞ እቶም ኦርቶዶክስ ዝኾኑ ድማ በቲ ሃይማኖቶም ወፂኦም ንክኩንኑ ፅቡቕ እዩ። ግን ኣብ ኣስላም ለለዎም ርእይቶ ንምንታይ? ዋይ? ኣነ ኩሉ ግዜ ጥያቄ ልመላለሰኒ እዚ እዩ። ኣነ ኣሕዋተይ ተጋደልቲ እዮም። 29 ሰብ ካብ ሓደ ሰብኣይ ኢና ወፂኦም እቶም ኣሕዋተይ። ያ። ንሃይማኖት ኢሎም ድዮም ተጋዲሎምስ ወይ ንትግርና ተጋሩ ኢሎም? ንትግራይ ኢሎም። ንትግራይ ኢሎም እዮም ተጋዲሎም። ፍርቆም ሞይቶም፣ ፍርቆም ኣለዉ፣ ፍርቆም ሓንኪሶም፣ ፍርቆም ዓይኖም ዒሮም፣ ፍርቆም እግሮም ተቆሪፆም ኣብ ገዛ ኣለዉ። ያ። ደቂ ሓትነይ፣ ደቂ ሓወቦይ፣ ደቂ ሓትነይ፣ ደቂ ሓወቦይ ጥራይ ዝኾኑ፣ ርሑቕ ደይኮኑ። ያ። እና እዚ ክኾን ተሎ ብስም ትግራዋይ ደኣ ክኾን ኣለዎ እምበር ኣብ ሃይማኖት ለለየ ክኾን የብሉን። ፕሊስ፣ ኣነ ከሕልፎ ዝደሊ ኣንቱም ኣሕዋትና ኦርቶዶክስ ዝኾንኩም፣ ካቶሊክ ዝኾንኩም፣ ካሊእ፣ ፕሮቴስታንት ዝኾንኩም ብሃይማኖት ኣይትኽዱ እዩ። ብትግርነትና ንኽድ። ብትግርነታታ ትግራይ ብሓደ እግራ ጠጠው ንክትብል ኩልና ሓደ ንኹን። ሃይማኖት ኣብ ልቢ እምበር ሃይማኖት ኣብ ኣፍ ኣይኮነ። ያ። እዚኣ እየ ክብል ደሊ። እቶም ኣቦና ድማ ናይ ማንም ናይ ኦርቶዶክስ ጥራይ ኣቦ ይኾኑ። ናይ ካቶሊክ ኣቦ እዮም። እንታይ እዮም ብዛዕባኦም ብዛዕባኦም ሕል ዝኾነ ነገር ተዛሪቦም ድዮም ብዛዕባኦም? ኣይ፣ ኣነ ስቶም ኣይተዛረቡን። ልክንሕግዝ እንድሕር ድብሉ ኮይኖም ሰላማዊ ሰልፊ ኣለና እንድዮም ድብናቶም። እወ። ልዖም ተባሂሎ እና ኩልና ኣፍ ኩሉ ክንኾኖም ንኣቦና ግድን እዩ። እወ፣ ኣብ ትዊተር ኩሉ ንካፈል ኣለና ንሕና። ንሕና ሕማቅ ከወርዶም ኣይንደልንና ንሶም ከማነ። እወ፣ ምክንያቱ እሶም እውን ሪስክ ወሲዶም ንህዝቢ ትግራይ ድምፂ ኮይኖሞ ሃገራዊ ስለ ዝኾኑ ዳ እምበር ብሃይማኖት ኢሎም ኣይኮኑን ንሶም እውን ተዛሪቦም። ዳስ ዋይ እኮ ኣነ ከማን ድብሎ ኣለኹ። ንሶም ብካሊእ ብካሊእ ክብሉ ድሕር ኮይኖም ተስኣይ ግን እስላምን ንክርስቲያን ከይበሉ ሪስክ ወሲዶም ኣብ መንጎ ፀላእቲ በዚ ተኸቢቦም ሽንቲ ቤት ክኸዱ ተኸቲሎም ከፍ ክብሉ ተኸቲሎም ምግቢ ተሓሪሞም እንዲዮም እቶም ሰብኣይ እዚኦም። እወ። ኣፍ ንክንኾኖም ግዴታ እዩ። ያ። ግን ንሃይማኖት እንዳይኮና ኣፍ ንኾኖም ኣለና። ያ። ኣቦና ምዃኖም ጥራይ ስለ ዝኾነ እየ ያ። ከም ኣነ ማለት እዩ። ያ። እና ናይ TMH ነገር ተናጊርካ ይውዳእ። ያ፣ በቃ ክነብፅሓሎም ኢና፣ ሱቕ ኣይንብልን፣ ክንቅፅል ኢና። ሓደ መዓልቲ፣ ኩሉ ሰብ ተተዛሪቡ፣ ኩሉ ሰብ ድምፁ ተሂቡ፣ TMH እውን ካብ ማንም ሜድያ እኳ እዩ፣ ካልእ እንደገና ኢኻ ትፈጥር እምበር ፀገም የብሉን። ንሶም ኣይንሰምዕ እንተኢሎም፣ ካልእ ሰብ ከዓ ተኣሽሙ ይገብር። ማንም ከማዝ እኮ፣ እቲ ዘምፅእዎ ዘረባ ሲ ገርመኪ፣ በቃ ዝኾነ ነገር ዳሕራይ ንክናገሩስ ኣነስ ገሪሙኒ። ኣብ ትግራይ እናሃለኹ እቲ ኩላይ ጦርነት ዝሃለየስ ደጉዕዎ ካሊእ፣ ኣብኡ ለሎ ካሊእ። ያ። መን ይድቦም ዘሎ ኢንፎርሜሽን ዘይረድአኪ። ኣብኡ ኮይንኩ እኮ ብዙሕ ልሪኦም፣ ብዙሕ ልኽተሎም እኮ የለን። እወ። ንምንታይ መጀመርያ ነይሩ እምበር፣ ኣፍተር ዳት ብዙሕ ኣይኮነ። ግን ናይ ሽግር እንታይ ትገብሪ? ያ፣ እሱ እዩ። እታ ትክክለኛ ወረ ኣይረኽቡን እዮም፣ እታ ትክክለኛ ወረ ድማ ኣይውፅኡን። እዚ እቲ ሽግሮም። ሓደ ዘይምስምዕማዕ እዩ ሓቢብቲ ኣነ። እሱ እዩ። هم يعني ما يتفقوا. يعني هم يعني مفاكين بالقروش እወ፣ እወ፣ እሳተው እሱ እዩ። ናይ ውልቀ ተኣሽሙ እንዳግበርዎ። ደሓር ከዓ ሓደ ሓደ ፅሑፉ ዘለዉ እቲ ናይ ምሩኻት ሲ ነቶም ትሕቲ ዕድመ ዘምፅእዎም ዘለውስ መታን ነቲ መንግስቲ እውን ነቲ ናይ ዓለም ንኽርእዩ እዮም ኢሎም ዝብሉ ዘለዉ። ኦኬ፣ ክኸውን ይኽእል እንድዩ። ረቢ የኽእለና ዝኾነ ኮይኑ። ብዙሕ ንረአ እኮ እኒኦ። እሱ ፅቡቕ፣ ወላ ሓንቲ ችግር የብሉን። እወ፣ ነቲ ቃልሲ እዩ፣ ነቲ ቃልሲ ሲ ኣድላይ ስለ ዝኾነ እዮም ከምኡ ዝገብሩ ዘለዉ። ኣድላይ ስለ ዝኾነ እሱ፣ እዛ ግን እንትን ችግር የብሉን። ያ። ኮይኑ ግን ግን እዚ ትብልዮ ዘለኺ ግን ኣብ ሓደ ሃይማኖት ኣትኪሮም፣ ኣብ ናይ ሃይማኖት ኣትኪሮም ምፍልላይ ዝገብሩ ግን ኣቲኺ እኳ ኣለኺ ጓል ሃገረሰብ። ተዛረቢ፣ ዕድል ሃብያ እስከ ንዓ ተዛረቢ በሊ ኣለኺ ኣቲኺ። ተዛረቢ። ኣለኺ ዶ? ኣነ ኣለኹ። ኦኬ፣ ኣነ ምሳኺ እትየያ እኳ እየ ግን ኣትወትን ማለት ድዩ ደኣ? እስኪ ካልኣይ ክድውለላ እንደገና። እሺ። ኣነ ከዓ ምሳኺ ዝኣትወት መሲሉኒ። ኦኬ፣ ቀጽሊ እሞ እስኺ ኣጠቓልሊ ሓሳብኪ ንበይና ዋላ ክድውለላ ኣይኣትወትን። ያ፣ ኣነሲ ግብርሲ እቲ ዝዛረብዎ ዘለዉ ዘረባ ትክክል ኣይኮነን። ዘረባኦም ክስተኻኽሉ ከም ተጋሩ ክሓስቡ ኣለዎ እምበር ኤርትራውያን ዝበሃሉ ኣሕዋት ኮይና ክንኮን ኣይንኽእልን ኢና። እወ። በፍጹም። እንኳን ድሕዋትሲ ካብ ድሕሪ ሕዚ ምስ ኤርትራውያን ሽንቲ እኳ ሓቢርካ ኣይሽወን። ያ። እታ ዝኸፍአት እታ ሽንቲ እንድያ። እታ ሽንቲ እኳስ ኣነ ብኻም ኣነ ማለት እዩ። ሽንቲ እኳ ሓቢረ ክሸን ኣይደልን እየ ምስኦም። እንኳን ኣሕዋት ኢና ኣላ። መን መን እዮም? ንሶም ድዮም ኣሕዋት? ንባዕሎም ዝምድና ኣለዎም ኣብኡ? ወይስ ናይ ብምሉእ ትግራይ? ዓዲ ትግራወይቲ እናሰቃይዋ እናወዓሉ፣ እናሰቃይዋ፣ እናሓረድዋ እናወዓሉ፣ እናደፈርዋ እናወዓሉ፣ ንኤርትራውያን ኣሕዋት ኢና ክብሉ? ኖ፣ ክኾን የብሉይ። ክኾን የብሉይ። ያ። እቶም ኣምሓሩ እኳ፣ እቶም ኣምሓሩስ ስቲል ኢትዮጵያውያን ስለ ዝኾንና ይሐሽ። ኢሊት እዮም እምበር፣ እቶም ካልኦት ኣምሓሩ ዝገበሩ ነገር። ኤርትራውያን ካብ ሓደ እስካብ ቆልዓ 3 ዓመት ትግራዋይ ክትሓትት እቶ ዓጋመ እዩ። ያ። ኣምሓራይ ግን እቲ ወዲ 20 ዓመት ምንም ዘይፈልጥ ኣብ ሃገር ሰብ ከምኡ ኣይብለክን እዩ። ኤርትራውያን ግን ኣብ ሃገረሰብ ከይድክ ወላ ሃም ገለ፣ ሃምቲ ኣታኽልቲ ተኺልኩም ሽማይላ ስትዮም ተዕብዮም። እወ። ዓጋመ ላዕሊ እዮም ኣዕብዮም። ከማያ። ስለዚ ጸላእትና እዮም እምበር ጎድንና ኮይኖም ክኸዱ ኣይክእሉን እዮም ኤርትራውያን። በፍጹም። ያ፣ ትኽክል እዩ። በፍጹም። ኣነ እዚኣ ኣይኩሎም ዝኽእል። TMH ዝበሃሉ ዝሰምዑ ኣለኹም እንተኮይንኩም፣ ከም ኣዘር ትግራወይቲ፣ ትግራወይቲ ምስ ኤርትራውያን እኩል ኢና፣ ኣሕዋት ኢና ኢልኩም ኣይትበሉ፣ ኣይተሕልፉ፣ ይጋገ ኣለኹም። ጸላእን ፈታዊ ክፍለጡ። ኣደይ ዝደፈረ፣ ኣደ ትግራወይቲ፣ ኣደ ጅግና ዝደፈረ ኤርትራዊ ሓወይ ክኾን ኣይኽእልን። በፍጹም። መስመርና እምኒ፣ ጨርቂ፣ ላስቲክ ዝገበረ ኣብ ማህፀን ትግራወይቲ ኤርትራዊ ሓወይ ክኾን ኣይክእልን። ያ። ኣቦይ ቀቲሉ ኣብ ገደል ዘፅደፈ ኤርትራዊ ሓወይ ክኾን ኣይክእልን። እቲአን ኣምሓሩ ሕለፉ ክብልዎም ከለዉ ወታደራት ኤርትራውያን ኣይነሕልፍ ኢሎም ዝመለስዎም ይኹድ ኣኽሱም ጠምያ ቆልዓ ከመይ ኮይና እኒኣ ብስንኪ ኤርትራውያን እዩ። ያ። TMH ተስተኻኸሉ። ፕሊዝ፣ ኣብ ሃይማኖትን ኣብ ኤርትራውያንን ተስተኻኸሉ። ኣነ እዚኣ ከሕልፈሎም ዝደሊ። ያ። ኣብያ ዕድል ስፓርት ክሰምዐኪ እየ። ቀኒየለ ሓፍተይ። ሓራይ ዝሓፍተይ፣ የቐንየለይ። እሺ፣ ኦኬ፣ ባይ። በቃ ደዋወል፣ ደውሊ ኢኺ። ሓራይ። ኦኬ፣ መጨረሻ ንጓል መን ሽሙ ክድውለልኪ፣ ይድውለልኪ ኣለኹ፣ መልስለይ። ጓል ሃገረ ዋይ፣ ስኢነኩ እኳ። እስከ ብውሽጢ ዶ ደዊልኪ ትኾኒ? ኦኬ፣ ኣቢኒ እኮ ናትኪ እንታይ ኮይኑ ደኣ? ኦኬ፣ ሕጂ ድውለልኪ ኣለኹ። መጨረሻ ንዓኺ። ሓቢብቲ ኡሚ፣ ከመይ ኣለኺ? ይድውለልኪ ኣለኹ ጓል ሃገረሰብ። እንታይ ኮይኑ ዳ ዘይበጽሐኪ ዘሎ? ፍሬንድ ስለ ዘይኮንና ኢና ርኢኺ። ኦኬ፣ ሕጂ እስከ። ኣይትቕበልያን ዘለኺ፣ ይድውለልኪ ኣለኹ። ጓል ሃገረሰብ ደውልለልክን ይድውለልኪ ኣለኹ። ኦኬ፣ ካልኣይ ክድውለልኪ እየ። ኣይበፅሕን ዘሎ። ኦኬ፣ እሞ ንምንታይ ፍሬንድ ተቐበልኒ? እዎ ሓቅኺ። ንምንታይ ዘይበፅሐኪ? ሪኩወስት ሰይደልኪ ኣለኹ። ኣክሰፕት ግበርዮ እቲ ምሕዝነትና እሞ ድሕሪኡ ክትቕበልኒ ትኽእሊ ኢኺ። ንዑ እዩ። ኣነ ሰይደልኪ ኣለኹ፣ ኣክሰፕት ግበርዮ። ሰይደልኪ ኣለኹ። ድሕሪኡ ክትድውሊ ትኽእሊ ኢኺ። እንድሕር ኣክሰፕት ጌርክዮ ባዕልኹም ክትድውሊ ትኽእሊ ኢኺ። ፈትን እስከ። እስከ በዚ እሞ ከዓ ቪድዮ እንድሕር ኮይኑ እስከ፣ ቪድዮ እሞ በዚ ክሰደልክ እስከ። በዚ ሰይደልክ ኣለኹ ቪድዮ፣ ቪድዮ ትኣትዊ ኢኺ ማለት እዩ። ሰይደልክ ኣለኹ ቪድዮ በዚ። ኣይተቐበልክዮን። ኦኬ። ክልቲኡ ሰይደልኪ ተቐበልክዮም። ዌልካም ሓቢብቲ፣ ሹክራን። እንደ ዕላል ሓሊፉኪ ኡሚ ሓቢብቲ፣ ኣበይ ደኣ ጠፊእኺ ውዒልኪ? ኦኬ፣ እሞ ኸላስ ኣብየኪ ማለት እዩ። ኣብየኪ፣ ትነርኪ ኣለኹ። ኣክሰፕት ይገበርክዮ እንዲኺ እቲ ናይ ፍሬንድ ሰይደልኪ ኣክሰፕት ከ ኣይገበርክዮን። ድምፂ የለን። ኦኬ፣ ድምፂ ርኢኺ ሕጂ ከይዱ። ኦኬ፣ በቃ እሞ ክንዓጹ ኢና። ኦኬ፣ ማፊ ሶት፣ በቃ ኸላስ ክንውድእ ኢና እሞ።